مستوعبني عدلنا ጸጋ መንፈስ ቅዱስ ይሕድረልና ዓይንተ ልቦናን ኣይዛነ ልቦናን ናይ ሊድያ ዝኸፈተ ኣምላኽና ዓይንተ ልቦናን ኣይዛነ ልቦናን ክኸፍተና ንሰናይ ቅዱስን ፈቃድ ይሆነልና መንፈስ ቅዱስ ይወርደልና ጥበቡን مستوعبني عدلنا ዘመኑ ናይ ሰላም ናይ ፍቅር ናይ ንስሐ ዘመን ይግበረልና እግዚአብሔር አምላክ ቅዱስ ቃሉ ሰሚዕና ህይወትና ክንልውጥ 30 60 ሚእትን ከዓበ ዘሎ ፍረ ክንፈሪ ናይ አምላኽና ናይ እግዚአብሔር ቅዱስ ሰናይ ፈቃድ ይሆነልና ንስኻትኩም ዝኽጽልይ ከለኹም ከምዚ ኢልኩም ጸውዑን ከም ዝበለና ከምዚ እንዳበለና ተያውን ቅዱስን ዘለዓለማዊ ዝኾነ ስሙ ብናይ ውልድነት መንፈስ ከምዚ ኢልና ክንጽውዖ ብቕዓት ይበረና ንበል አቡነ ዘበሰማያት አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዘመንሶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ መእግዚአብሔር ጸባኦት ሰላም ለኪ ቡሩክተ አንቲ እምአንስት ወቡሩክት ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ለነ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ ብኪ ኃይለ እግዚአብሔር አቢ ናይ እግዚአብሔር አብ ጸጋ ናይ እግዚአብሔር ወልድ ፍቅር ናይ እግዚአብሔር መንፈስ ቅዱስ ቸርነት ናይ ኩሎም ቅዱሳን በረኸትን አማላድነት ምስኩላትና ንዘላለም ጸኒዓት እምበር አሜን ነበሩ አሜን ዲያቆን ቀጥሉ ዲያቆን እሺ ቀጥልና ባሁን እሺ حرام ምናልባት ከመተው ያው የብዙሕ ለኹ መስለኒ ሬታ ግን حساب እንታይ ለም ከም ዝመሃሩ ብቀዳማይ ብትማሊ ክተንከፍና ማሓንቲ ተኻይሉ ጽቡቕ ነው ያ ለማዓንቲ ሓድሽ ኪዳን ትማሊ ጽቡቕ ጌርና አክሳይ ገበርና ይመስለኒ ልክ ተገሊጹ ነይሩ ግን ኣይተወደም ማለት እዩ ጽባሕ ይኹን ኢልና ዝሕደርና ሓሳብ ኣለሞኒ ሎሚ ናይ ሓድሽ ኪዳን መጽሓፍትን ናይ ቦታ ትምህርትን ከም ፋል አምላክ ክንርኢ ማለት እዩ ከም ሓድሽ ኪዳን ከምኡ ካብ ቦታት ሓደ ተኸልተና ጠቀስና ስለ ቅዱስ ቁርባን ማለት እዩ ምናልባት ቅዱስ ቁርባን እና ጥምቀት ብጣዕሚ መሰረታዊያን ጉዳያት ናይ ቤተክርስትያን ትምህርቲ ምስጢራት ስለ ዝኾኑ ዶግማ ስለ ዝኾነ ናይ ቤተክርስትያን ማለት እዩ ያው ዶግማ ማለት ዘይልወጥ ዘይመሓይሽ ትምህርቲ ናይ ቤተክርስትያን ወይ ካብ መሰረት ናይ ቤተክርስትያን ስለ ዝኾነ ሰብ ዶግማ እንድሕር ደኣ ፈሊጡ ያው ካብቲ ካልእ ክሕደት ወይ ካብ ካልእ መንፈቅና ክሕሎ ስለ ዝኽእል ማለት እዩ መሰረታዊ ዝኾነ ናይ ቤተክርስትያን ትምህርቲ ክፈልጥ ኣለዎ ተባሂሉ ስለ ዝእመነሉ እሱ ንክንፈልጥ ኢና ኩላትና ማለት እዩ ወይ ዝተኻለና ዓቕሚ ወይ ካብ ዝተኻለና መጠን ዶግማ ናይ ቤተክርስትያን ፈሊጥና ማለት እዩ ቤተክርስትያን ካብ ጥፍኣት ክንሕሉ ንሕና ገዛ ርስናውን ካብ ምጥፋእ ካብ እምሮ ዘይኮነ ፈላሊና ክንፈልጦ ኣብ ዘምፅኦ ወይ ከዓ ኩፋኣት ሰባት ኣብ ዘምፅኦ ኣርእስታት ኣቲና ጊዜና ወይ ከዓ ዘለና ነገራት ኩሉ ክንውዳእ ይግባአናኒ ማለት ልክ ይሁዳ ምዕራፍ 1 ቁጥሪ 3 እንታይ ዝብል በቲ ሓንሳእን ሓዋርን ዝተዋህበት ሃይማኖት ጸኒዕኹም ክትጋደሉ ክምዕደኩም ግዲ ኮይኑሎ ይብል ማለት እዩ ስለዚ ሓንሳእን ሓዋርን ቅዱሳን ዝተዋህበት ሃይማኖት ወይ ከዓ ኣስተምህሮ ዶክትሪን እንታይ እንድሕር ዳኢልና ኮይንና ሐዋርያት ካብ ሐዋርያት ጀሚሮም ዝተዋህብዎ ብጎይታን ሐዋርያት ካብ ሐዋርያት ክሳብ ሕጂ ዝበፅሐ ትምህርቲ ኣሎ ማለት እዩ መሰረታዊ ዝኾነ ትምህርቲ ስለ ዝኾነ ኩሉ ሰብ ነዚ ክፈልጥ ኣለዎ ነዚ ኢኻ ክመውዝ ዘለዎ ማለት እዩ ክሳብ መጨረሻ ክሳብ ሞቱ እንተኾነ ትምህርቲ እዚ ክምስክሮ ዝግባእ ቤተክርስትያን ክርስቶስ ንቤተክርስትያን ዝሃባ ትምህርቲ ኣሎ ማለት እዩ ንሱ ከዓ ሃይማኖት ዶግማ ዶክትሪን ክንብሎ ንኽእልና ማለት እዩ ስለዚ ትኾንካ ከዓ ክትፈልጦ ኣለካ ማለት እዩ ኣብ ምስጢራት ዘለዋ ትምህርቲ ኣብ ነገረ እግዚአብሔር ዘለዋ ትምህርቲ ኣብ ምስጢረ ስላሴ ኣብ ነገረ ቤተክርስትያን ዘለዋ ትምህርቲ ኣብ ነገረ ቅዱሳን ዘለዋ ትምህርቲ ብዝግባእ ፈሊጥና በቃ ቤተክርስትያን ከقوم ዝኽእል ወይ ከዓ ቤተክርስትያን ጸኒዓትሉ ዘላ መሰረታ ከዓኒ ክንሕልዎ ይግባአና ኩላትና ብዘልና ብናቱ ፍቃድ ወይ ከዓ ብናቱ ስምዒት ትርጉም ሰብ የለን ኩሉ ቤተ ክርስቲያን እንታይ ትብል ናይ ቤተክርስትያን ኣቦታት እንታይ ምሂሮም ኢሉ ተዘይኮይኑ ንዓይ ከም ዝመስለኒ ጌጋ ኣኽላል
ምክንያቱ ቤተክርስቲያን ክንሕልዎ ዝሃበትና እምነት ሃይማኖት ትምህርቲ ስለ ዘሎ ማለት እዩ እዚ ትምህርቲ ዝኽፈልጦ ኣብዚ ትምህርቲ ዝኽህሉ ንዕኡ ክንፈልጥ ግዴታ እዩ ማለት እዩ ነዚ ትምህርቲ ዘይቅበል እንድሕር ደኣ ኮይኑ በቃ ክርስቲያን ኣይኮነን ወይ ከዓኒ ሰብ ካብ እምነት ክርስቶስ ዝረሓቐ ሰብ ስለ ዝኾነ ካብ ሰብ ክንርሕቕን ንዕኡ ክነርሕቕን ይግባኣና እዩ ማለት እዩ ስለዚ ትምህርትና መጀመርያ እንታይ ዝብል ክንፈልጥ ይግባኣና ማለት እዩ ነዚ ክንገብር እግዚኣብሔር ፀጉ ይደግፈና ምናልባት ሰሙኑ ያው ካብቲ ዓበይቲ ናይ ቤተክርስትያን ትምህርትና ዝኾነ ምስጢረ ቁርባን ኢና ንምሃር ዘለና ምስጢረ ጥምቀት ኣብ ዝሓለፈ ብጣዕሚ ደስ ብዘብል ኣካይዳ ወይ ከዓ ደስ ዘብል ዓይነት ናይ ትምህርቲ መንፈስ ንሓደ ሰሙን ዝኣክል ያው 4-5 መዓልቲ ተማሂርና ነርና ምስጢረ ቁርባን ከዓ ሎሚ ሳልሳይ መዓልትና እዩ ማለት ከም ፍቃድ ኣምላኽ ስለዚ ብዝግባእ ተደጋጊሙ ክመሃር ከሎ ክትሓዝ ይኽእል እዩ ሰሉስ ዘይመፀ ሰሉስ ዘይመፀ ካብ ረቡዕ ሰሚዑ ቢያንስ ትምህርቲ ቤተክርስትያን እንታይ ይብል ፈሊጡ ማለት እዩ ብትምህርቲ ቤተክርስትያን ገዛ ርእሱ ክዕቢ ማለት እዩ ካብ ዝወፃእ ዘሎ ትምህርቲ ከዓኒ ከውግዝ ካሊእ ወንጌል እንተሰበኸልኩም ንሕና ዘቐበልናኩም ክርስቶስ ካልእ ዘቐበልናኩም መንፈስ ቃል ዘይንኽእል ዘይትኽእል ቤተክርስትያን ናይ ምግባር ጉድለት ክህልዎ ክእል እዩ ሓደ ሰብ ሓጢኣት ክሰርሕ ክእል እዩ ክወድቕ ክእል እዩ ሽግር የለን ቤተክርስትያን ደቃ ኩሉ ንስሓ ማለት እዩ ብሃይማኖት እንድሕር ደኣ ኮይኑ ግን በቃ ምንም ምድርዳር እውን ኣይከኣልን እዩ ማለት እዩ ወይ ክንዛረብ ኣይትብልኒ ኢኻ ማለት እዩ ኣይኮነን ዲያቆን ሃይማኖት ስለ ዝኾነና ሃይማኖትና እምነትና ፅኒዕና ክንሕዝ ይግባአና ትምህርትና ማለት እዩ ሃይማኖት ነበር ኣይኮና ንዛረብ ዘለና ወይ ከዓ ስለ ዝኾነ ቦታ ዘሎ أبيت وقت يتاني حمش ما بيزنا جبريل كقتل ولا يسوس سجاب كونكشن تستخدمه ناس ما علم برجنا داتا قرار تخينا مانجو عايش مثلني هو قرارة حاجة اسمع له نيتورك يا أي حبرها لي ولا مهلا maybe ዲያቆን ዜና ገብርኤል ቆጽሎ ሆለ እሺ ደሃን ጸገም የለን ከቀጽል ሞኒ ምናልባት ናፍተም ሐዋት ከበው ማለት እዩ አራሽ ከቀጽል ይሆለም አዜና ሐወይ በቃ ሽግሪ ዳንም ሐሳቢ ወዲስ ስለዝኾነ خلخ ተቃለልኩሞ ናብ ዜና ኸይድ ዜና ሐውና ከቀጽል ምናልባት አን ኔትወርክ ክሳዕ ዝመለስ ማለት እዩ እና ዘሎ ሐሳብ እንታይ እዩ ምስጢረ ቁርባን ትምህርትና ሳምንት ዝገበረ ትምህርቲ ክንቀጽልና ማለት ከም ፈቃድ አምላክ ካብ ሓድሽ ኪዳን እና ካብ ናይ ቦታ ትምህርቲ ማለት እዩ እዚ ናይ ቤተክርስትያን ትምህርቲ ብዝግባእ ፈሊጥና ክንሕልዎ ይግባአና ማለት እዩ ካብ ወፃን ዘሎ ሰብካ ክንመክሮን ክንምዕዶን እንድሕር ዳ የምለስ ኢሉኻ ካብ ቤተክርስትያን ክንፈልዩ ዝተነገረና ትምህርቲ ስለ ዝኾነ ማለት እዩ ንስኻትኩም ክትከዶ ትደልይኹም ትማል ተጣይስ ነይሩ ንስኻትኩም ክትከዶ ትደልይኹም ተባሂሉ ዝተነገረ ትምህርቲ ንዶግማ ትምህርቲ እዩ እንጂ ንስርዓት ኣይኮነን ወይ ከዓ እቲ ዘሎ ትውፊት ኣይኮነን ማለት እዩ እና ዶግማ ዝኾነ ቤተክርስትያንና ብዝግባእ ናይ ትምህርቲ ናይ ቤተክርስትያን ፈሊጥና ክንሕልዎም ቆም ዝግባአና ዶግማ ዝኾነ ትምህርትና እዩ ማለት ኢና ነዚ ክንገብር እግዚአብሔር ብፀጉ ይደግፈና ምስጢሩን ጥበቡን ከዓ ይግለፀልና ማለት ምስጢረ ቁርባን ብጣዕሚ ሰፊሕ ዝኾነ ትምህርቲ ሰፊሕ ዝኾነ ሓሳብ ዘለዎ ዓሚቕ ዝኾነ ምስጢር ዝሓዘ ትምህርቲ ማለት እዩ ብዓቢኻ ናይ ሂወት ትምህርቲ ማለት እዩ ምስጢረ ቁርባን ንዛረበሉ ጥራሕ ዘይኮነ ብተግባር እውን ዝፍፀም ስለ ዝኾነ ወይ ከዓ ብሂወት ንነብሮ ማለት እዩ ብሂወት ንነብሮ ምስጢር ስለ ዝኾነ ወይ ከዓ ብሂወት ንነብሮ ትምህርቲ ስለ ዝኾነ ኩላትና ልብና ከፊትና ክንሰምዖ ሰማዕት ጥራሕ ዘይኮነ ከዓ ፈፀምቲ ክንከውን ኩላትና ቅዱስ ጉና ክቡር ደሙ ክንበፅሕ ካብኡ ከዓ ክንጥቀም እግዚአብሔር ይሓግዘና እግዚአብሔር ይደግፈና ምናልባት መፅኦም ኣለዉ ኣሕዋት እውን ቃና ሓውና እንኳዕ ብሰላም መፀኻ ዜና ሓውና ቀፅሉ ሞ ድሓን ተመሊሰ ክመፅእ ኣነ እሺ ቃል ይወጽማና ዲያቆን ሀይ ከምዚ ዲያቆን ክለና ፀንሐ እቲ ትማሊ ክመሃር ዝወዓለ ትምህርቲ እዩ ግሩፕ ኣርእስቲ ክገልፀልና ፀኒሑ ማለት ካብ ዝተምሃረ
ሓሳባት ቁርጽሙ ኣቢሉ ይገልጸልና ጸኒሑ ናይ ሎማዓንቲ ትምህርትና ከዓ ቅዱስ ቁርባን ብሓድሽ ኪዳን እዚ ብላ ርእስቲ ከም ምዃኑ ብሓውና መሰረት ገለጸልና ክንዛረብ ኢና ማለት እዩ። እግዚአብሔር መንፈስ ቅዱስ ናቱ ጥበቡን ምስጢሩን ይግለጸልና ማለት እዩ። ከምቲ ኣብ ዝሓለፈ እዋናት ዝረኣናዮ ቅዱስ ቁርባን ክንብል እንከለና ኣብ ቅድስቲ ቤተክርስትያንና ማእከል ናይ ኣምልኾና ማእከል ናይ ስርዓትና ማእከል ናይ ኣገልግሎትና እዩ። እዚ ዝኾነሉ ምክንያት ከዓ ቤተክርስትያን ኣብ ክርስቶስ ስለተሰሪታ ዘላ ክርስቶስ ከዓ ነታ ቤተክርስትያኑ ዝሃባ ናይ ድሕነት ኪዳን በቲ ስጉእ እንዶምና ኣቢሉ ይሂብዋ ማለት እዩ። ምክንያቱ ኣብቲ ወንጌል ማቴዎስ ምዕራፍ 26 እንተዳሪእናዮ እዚ ምእንቲ ሓድሽ ኪዳን ዝፈስስ ደም እዩ እንኩመ ካብ ዝስተ ኢሉ ተፅዋዒዎም እዚ ምእንቲ ሓድሽ ኪዳን ዝቁረስ ደም እዩ ስጋ እዩ ንሕድገት ሓጢኣት ኢሉ ከም ዝሃቦም ኢና እንርኢ ማለት። ስለዚ ናይ ሓድሽ ኪዳን እቲ እግዚኣብሔር ኣምላኽ ምስ ደቂ ሰባት ዝኣተዎ ኪዳን ብስጉእ እንዶሙን ኣቢሉ እዩ። ምክንያቱ እቲ ምሕረት እቲ ኪዳን እቲ ተስፋ ዝተፈፀመሉ ጎይታናን ኣምላኽና መድሓኒና ኢየሱስ ክርስቶስ ኣብ መስቀል ዝተሰቐለ ማለት እዩ። ስለዚ በዚ ምክንያት እዚ ቅዱስ ቁርባን ማእከል ናይ ስነ ኣምልኾና ስርዓት እዩ ኢልና ኢና ንኣምን ማለት እዩ። ቅድሚ ናብ ሓድሽ ኪዳን ምእታውና ኣብ ብሉይ ኪዳን ብዛዕባ ክርስቶስ ዝተዛረቡ ወይ ብዛዕባ ክርስቶስ ዝተነበየ ትንቢት ክንፍትሽ ኢና። ንሱ ከዓ ኣብ ትንቢት ዘካርያስ ምዕራፍ 9:9 ከምዚ ይብል ኣሎ። እንታይ ይብል? ኦ ህዝቢ ጽዮን ኣዝዮም ተሓጎሱ፣ ኦ ህዝቢ ኢየሩሳሌም ብታሕጓስ እልል በሉ። እነሆ ንጉስኩም ናባኻትኩም ይመጽእ ኣሎ፣ እወ መድሓኒ ዓወት ልቢሱ ብግርማ ይመጽእ ኣሎ። ግናኸ ትሑት እዩ፣ ኣብ ኣድጊ ኣብ ጻዕቢ ኣድጊ ተወጢሑ ይመጽእ ኣሎ። እግዚአብሔር ኣነ ንሰረገላታት ውግእ ካብ እስራኤል ነፍራስ ውግእ ከዓ ካብ ኢየሩሳሌም ከጥፍኤ ቀስታት ውግእ ከጥፍኤ ንጉስኩም ኣብ መንጎ ኣሕዛብ ሰላም ከም ዝኸውን ክገብር እዩ። ግዛኣቱ ከዓ ካብ ባሕሪ ክሳብ ባሕሪ ካብ ፈለግ ኤፍራጥስ ክሳብ ወሰን ምድሪ ክኸውን ይብል። እግዚአብሔር ከምዚ ይብል ኣሎ፣ ብሳላ እታ ብደም መስዋዕትታ ዝተገብረት ኪዳን ይብል። ሕጂ ኣስተውዕሉ፣ ንህዝብኩም ናብፃ ከውፅኦም እየ፣ እወ ካብቲ ማይ ዘይብሉ ጉድጓድ ስደት ሓራ ከውፃእኩም እየ። ኣቱም ተስፋ ዘለኩም ናብ ዕድኹም ተመለሱ። ኣነ ዕፅፊ እቲ ዝተሰቐኽምዎ ገይረ በረኸት ከም ዝመሰልኩም ሎሚ ነገረኩም ኣለሁ። ንይሁዳ ከም ቀስቲ ንእስራኤል ከዓ ከም ፍላፃ ክገብሮም እየ። ንሰብ ግሪክ ምእንቲ ክዋግኦም ድማ ንደቂ ጽዮን ከም ሰይፈይ ክገብሮም እየ ይብል። ኣብዚ እንሪኦ ዘለና እንታይ እዩ ዝብል? ሓደ ጎይታና ኣምላኽና መድሓኒና ኢየሱስ ክርስቶስ ናይ መድሓን ዓወት ለቢሱ ብግርባ ከም ዝመጽእ እዩ። እሱ ከዓ ብትሕትና ማለት ስጋ ሰባት ለቢሱ ኣብዚ ምድሪ እዚ ከም ዝመላለስ ባህርን ኣብቲ ድኹም ዝነበረ ባህርና ኣትዩ ንዕኡ ከም ዘተወስኦ እዩ ብትንቢት ዝገልጽ ዘሎ ማለት እዩ። ትሑት እዩ፣ ኣዝዩ ትሑት እዩ። ምክንያቱ እቲ ኣምልኻዊ ክብሪ ከም መመዛዕ ኣይረኣዮን። ስጋ ብምልባሱ እቲ ኣምልኻዊ ክብሪ ከም መመዛዕ ኣይረኣዮን። እንታይ ደኣ ብኩሉ ትሕትና ንዓና ብኩሉ እንተና ንዓና ክመስል ፈተዎ ማለት እዩ። ዘይካ ብሓጢኣት ብኩሉ እንትኑ ንዓና መሰለ ማለት እዩ። ካልእ ብኩሉ እንትኑ ከማና መሲሉ ተጓዒዙ ኣብዚ ምድሪ ተመላሊሱ ከዓ ብክብሪ ኣብ ደብረ ዘይትን ኣብ ኢየሩሳሌም ከም ዝኣተዎ ንፈልጥ ኢና ማለት እዩ። ስለዚ ኢየሩሳሌም ክብል ከሎ እቶም ወይ ከዓ ንደቂ ጽዮን ክብል ከሎ ደቂ ጽዮን ተባሂላ ዘላ እታ ቤተክርስትያን እያ ማለት እዩ። ንሕና እቶም ናይ ሓድሽ ኪዳን ውሉድ ናይ እግዚኣብሔር ዝኾንና ክርስትያን ዝኾንና ንሕና ኢናቶም ደቂ ጽዮን ተባሂልና ዘለና ደቅታ ተስፋ ደቅታ ቤተክርስትያን ደቂ እግዚኣብሔር ተባሂልና መሰል ውሉድነት ዝረኸብና ማለት እዩ። ስለዚ እቲ ሓድሽ ኪዳን ብሳላቲ ብደም መስዋዕትታ ዝተገብረ ኪዳን ንህዝብኩም ነፃ ከውፅኦም እየ ዝብሎ ዘሎ ከዓ እቲ ጎይታናን ኣምላኽና መድሓኒና ኢየሱስ ክርስቶስ ኣብ ዕለተ ዓርቢ ዘፍሰሶ ስጋን ደም ናይ ስጉኡን ደሙን ብኡ ገይሩ ካብ ስደት ማለት ካብ ኣርዑት ናይ ዲያብሎስ ካብ ኣርዑት ናይ ሞት ሓራን ናፃን ስለ ዘውፅአና እዩ እዚ ትንቢት ዝገልጽ ዘሎ ማለት እዩ። ስለዚ እዚ ትንቢት እዚ እንድሕር ዳሪእናዮ ትንቢት ዘካርያስ ምዕራፍ 9 ካብ ፍቕሪ 9 ዘሎ እንድሕር ኩሉ ኣንቢብናዮ ብልክዕ
مستي قويتانا أملاحنا مدحنا يسوع كريستوس جبرون هيد إحنا السرح وين هيد إحنا الكيدان زتها حاجة ونياتو عب وانجيل ماتيوس كم دي تلاقى عامل كنبوة الغننا أحكي مراف إسلام شدشتن إسلام شعات تنزله كان نحب علينا يو كم زيبل كوالو كله يسوس سنجير على عالم مسكين أورسون وتملك مزامرته زي سجاي إنكم بالعنا بلهاو صوّع على الجماعة مسكين وزي من أنتم بجحات من حلقة حاتيات زفسس زلو حدش كيدان دمي نا حدش كيدان دمي أمه كابزو كلهم ستين لا بلهاو بيبل لذي إتانا حدش كيدان እግዚአብሔር ምስ ደቂ ሰባት ዝኣተወ ኪዳን ብስውእ ሎምናቢል እዩ ማለት እዩ በዛ ኣብ ወንጌል ማቴዎስ ምዕራፍ 26 ዘላ ብምልእታት ምዕራፍ ከነብባ ንኽእል ኢና በዚ ምክንያት እዩ ማለት ስለዚ ጎይታና ኣምላኽና መድሓኒና ኢየሱስ ክርስቶስ ምሳና ሓድሽ ኪዳን ኣትዩ ስለምንታይ ሓድሽ ኪዳን ከኣቱ ኣድልይዎ እንድሕር ኢልናኻ ከምቲ ትማሊ ክንዛረቦ ፀናሕና አዳም ብዝወደሎ መት ዘይብላዕ በሊዑ ሞት ኣምፅኡ ክርስቶስ ከዓ ዝብላዕ በሊዕና ህይወት ንኽንረክብ ንዓና ስጉእ እንደውን ሂቡና ማለት እዩ ስለዚ እቲ ኣብ ቅድስቲ ቤተክርስትያንና ዝስዋዕ መስዋዕቲ ፍጹም ስጋን ደምን ናይ ክርስቶስ እዩ ከምቲ ጎይታ ኣመስጊኑ ባሪኹ እዚ እንኩመ ስጋይ እንኩመ ደመይ ዝበሎ ልክዕ ከዓ እቲ ካህን ነቲ ቅዱስ ቁርባን ነቲ ህብስትን ወይንን ክባርኾን ከሎ ክጽልዮ ከሎ ብስራሕ መንፈስ ቅዱስ ብምስጢር ኣምላኽ ንሕና ብክንበጽሖ ዘይንኽእል ብናይ እግዚአብሔር ስራሕ እንታይ እዩ ናብ ስጋን ደምን ናይ ክርስቶስ ይቕየር ማለት እዩ እቲ ናይ ወይኒ ባህርያቱን ናይ ህብስት ባህርያቱን ከይተለወጠ እንትኾነ ግና ብስራሕ መንፈስ ቅዱስ ብምስጢር ኣምላኽ ናብ ኣመናዊ ስጋን ደምን ናይ ክርስቶስ ይቕየር እሞ ብድሕሪኡ ወሲድና ንሕና ተኻፈልቲ ኣምላኻዊ ባህሪ ንኸውን ወይ ከዓ ከምቲ ክርስቶስ ኣባና ኣባ ንሕና ኣብ ክርስቶስ እንነብር ማለት እዩ ወንጌል ዮሐንስ ምዕራፍ 6 ፈሊ 48 ጀሚሩ ገልጾ ዘሎ ማለት ስለዚ ኣብ ሓድሽ ኪዳን ክሪኦም ከለና ቤተ ክርስቲያን እታ እንኮ ንቤተ ክርስቲያን ዝሃባ ስርዓት እንታይ ኢልና ቅዱስ ቁርባን እዩ ንቤተ ክርስቲያን ዝሃባ ቅዱስ ቁርባን ሐዋርያት ኣብ ግብረ ሐዋርያት ኣብ ዝተፈላለዩ ምዕራፋት እንተዳሪኹሞ ንምንታይ እዮም ዝእከቡ ነይሮም እንተዳልና ማዕዱ ጎይታ እዩ ዘእክቦም ነይሮም ሐዋርያ ጳውሎስ ናብ ሰብ ቆሮንቶስ ብዛዕባ እቲ ስጋና ደም ናይ ክርስቶስ ወይ ከዓ ማዕዱ ጎይታ ዝግበር ዝነበረ ኣብቲ ናይ ሰብ ቆሮንቶስ ፋሉልነት መታን ክግስጾም ኢሉ ዝፀሓፈ መልእኽቲ ኣሎ ንስኻ እንታይ ዝብል እቲ ንሕና ንቆርሶ ምዕራፍ 11 ፍቅዲ 24 እንታይ እዩ ከምቲ ንኣኻትኩም ዘመሓላልፈኩም ነቲ ካብ ጎይታ ዝተቐበልኩ እዩ ጎይታና ኢየሱስ ክርስቶስ ዝተታሕዘላ ለይቲ እንጌራ ኣልዓለ ኣመስጊኑ ቆረሰ እሞ ውሰዱ ብልዑ እዚ ምእንታኹም ዝውሃብ ስጋ እዩ እዚ ንመዘከርታ ይግበሮ በለ ከምኡ ከዓ ድሕሪ እቲ ድራር ነቲ ፅዋዕ ኣልዓለ እሞ እዚ ፅዋዕ እዚ ብደመይ ዝኸውን ሓድሽ ኪዳን እዩ ብትሰትይዎ ኩሉ ግዜ ንመዘከርታ ይግበሮ በለ ማለት ነዚ እንጌራ እዚ ብትበልዕዎ ነዚ ፅዋዕ እዚ ብትሰትይዎ ኩሉ ክሳዕ ጎይታ ዝመፅእ ሞት ኢኹም እትነብሮ ስለዚ ከይተገቦ እንጌራ ጎይታ ዝበልዕ ወይ ፅዋዕ ጎይታ ሰቲ ኣብ ናይ ጎይታ ስጋን ደምን እዩ ዝዕግብ ይብል ራይ ወሕጂ እቲ ከይተገቦ እንጌራ ጎይታ ዝበልዕ ወይ ፅዋዕ ጎይታ ዝሰቲ ኣብ ናይ ጎይታ ስጋን ደምን እዩ ዝዕግብ ስጋን ደምን ናብ ላይ ዝገልጾ ነቲ ሕብስትን ነቲ ወይንን ማለት እዩ ነቲ እንጌራን ነቲ ፅዋዕን ማለት እዩ እምበኣር ሰብ ካብዚ እንጌራ ዝቅድመ ምብልዑን ካብዚ ፅዋዕ ዝቅድመ ምስታይን ብእሱ ይመርምር ከመይ ስጋ ጎይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣገዛ ርእሱ ይፍርድ ዘምፅእ ይብሉ ኣሎ ሕጂ ከመይ ስጋ ጎይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣገዛ ርእሱ ይፍርድ ዘምፅእ በዚ ምክንያት እዚኦም ኣብ ማእከልኩም ብዙሓት ትኹማትን ሕሙማትን ዘለዉ ዝሞቱ ብዙሓት እዮም ኣገዛ ርእስና እንተንፈርሲ
عيم تقننا نرنا قويتك فرنا كله جنا قد عنا أي زلوا سلذي خامس عالم أنت كين كنا نيجي بالعالتي سلذي حواتين مع قويته تأكب كلكم من نحلحكم دعاء تصابي نأكابكم نفرد من تخيكو جلسة بنت تأمي عبيتي بلا تتصرفنا مش مزعكو كسرعين نابله بزعوا زي سرعات زي جلس مالتي حجي بيت كريستيان أبتي قدامي ዋና ወይ ከዓ ኣብቲ ናይ መጀመርታ እዋን ናይ ክርስትና እቶም ክርስቲያን ዝእከብሉ ዝነበሩ ምናልባሽ ኣብቲ ግዜ እቲ ከምዚ ሕጂ ዘለናዮ ዓበይቲ ቤተክርስትያናት ኣይነበረን ሰባት ዝእከብሉ ዓበይቲ ህንፃታት ናይ ቤተክርስትያን ኣይነበረን ብዙሕ ግዜ እቶም ሃዋርያት ኣብ ስደት ኣብ መከራ ኣብ ከርተ ስለ ዝነበሩ ሓደ ሓደ እዋናት ኣብ ኣባይቲ እቶም ኣመንቲ ዝእከብሉ እዋናት እዩ ብዝሕ ነይሩ ማለት እዩ أجل أوانات كا أبعتتاتهم كي تعرفوا أم كذا كان بتحرارنا أبعتتات كي تعرفوا يكوني رأي مالتي أب عبرات قبل أواناتون يري بسدة ساعة بمكرا ذاك مالتي مهنياتهم من النتون حبيهم يستعيون يقتلون يقرفون سلز نقول مالتي بيت كريستوس بيت كريستيان ذا حدا قال لعجل أتي مسيرة هاو نجر قدوس قربان سلز وخنا كل شيء كون كله معدو بيتان مخبار ويكا معدو بيتان مستافيو مبزحتو جيدي ويكا معدو بيتان ولو زلنا تي قدس قربان ويتك داسن ولو زلنا مالتي نشيت معدو بيتان تواعي زلو مالتي سلازي نعو يتي مسارة هاوي ناي ناتوم عقل قلوس نبرا مالتي متحاف قدس نبعلو أبتي معدو ناي بيتان غلبب تواعي لستتحفظ صحفاتي فلايتنا 4 وانجلات أفتي معدنا قويتها توم كريستيانات كأقوم كله كل سكران كسرعوا كله كل سكران كأربو كله أو نخنبه تفاهيلي تزحفوا تيم الأخطاء على بالوس تحافوا مثلا بدي كريستيان ويتم هارياتهم تحافوا أفتن بدي كريستيانات نبرش الجير ويكع النقطات المجلاج حد شأن متبع كون نتيجة نبروم شجرات مفتاح كون نمتصنع كون بستفعل عليه مهنيات ملختات يجوفون يرون عب بيتكشاناتن أو الكسبات الصحف نيري كالونت يونيفرسال إبيستلس بالو وكاتهم عالم لخاو ملختات توايلم تقولوا تلو هم ناي كلش بيدرو خالا بيدروس ناي يعقوب ناي يهودا ناي ملختات ناي يوحنس توايلهم زين يونيفرسال توايلم نخلو نتهم كريستيان توايلم تتحفظ على رأي يوحنس كا خابو فيليوز ولها بزعواتي بيتي كريستيان مسك جاري زلوا حبرت بيتي كريستيان تحالفوا مكراز جلز النبره مالت سلازي ذو كل صحفات نمتاي تصحيفتنا مسرتاو ملهتو ወይ ከዓላሙ ኣብቲ እዋን ቅዳሴ ነቶም ክርስቲያን ንኸንብብዎ እዩ ስለዚ መጽሓፍ ቅዱስ ድሕሪ ዝመፀ እዩ መጀመርታ ዝመፀ ንቤተ ክርስቲያን መሰረታ ዝኾነ ግን ቅዱስ ቁርባን እዩ ማለት ስለዚ ኣብ ሓድሽ ኪዳን እንድሕር ደኣ ታሪክ ናይ ክርስትና بطلق زبالة كتنع انتهى حدا سفتين واي كيلو مجمرتا زرهبو انتهايو انت عاقد داس زنبرا أبهي وتتوم نعم مجمرا كريستيان كلش قربانين مالتي سلازي كلش قربان انتهى إسلام تاكو مخوين اندحر دائما مسارتنا بيتي كريستيان سوزخونا بيتي كريستيان ع كريستوس اللي تسرتت كريستوس كأنه تابيتي كريستيانو بسوقو اندوم جيريز واسع مالتي كريستوس واسع بيتي كريستيان كريستوس حلا بيتي كريستيان سلازي كريستوس نعنا زواسينا بسوقو اندوم نابيلي مالتي مهنياتو مسو فتشون حادنة حبرة زولونا بسوقو اندوم كريستوس أبيلي كمتي أو انجيل يوحنس مراب شدشته تجليتو ذنبنا يا مالتي مهنياتو شعون تايزول أبتي 4 شمونتن اندحر أرينايو أب ناي هو تنجير عني أبطاتكم أبرخام نابلعمو تخونو موتو اتي كاو زبل من تكاي موت كاب سماي زورده انجيرازي اتي كاب سماي زورده هي انجير عني كاب زنجيراز زبل انزل عالم كنبريزي عالم انت هيوت عالم زهبون انجيرها سغايو نابله يزارب مالتي ስለዚህ እቲ ናይ ሓድሽ ኪዳን ኣማናዊ ዝኾነ ኪዳን ናይ ጎይታና መድሓኒትና ኢየሱስ ክርስቶስ ስጋን ደምን ከምቲ ኣብ ወንጌል ማቴዎስ 26 ተገሊጹ ዘሎ ማለት እዩ
ስለዚህ ብመሰረት ሓድሽ ኪዳን ድሕሪ ኣሪእናዮ ነዚ ይመስል ማለት እዩ። ስለዚ ካብዚ ጀሚራ ቅድስት ቤተክርስትያን ኣብ ቅዱስ ቁርባን ዘለዋ ኣርኣያ ፍሉይ እዩ። ምክንያቱ ጎይታ ስጋን ደምን እዚ ኢሉ ስለዝሃበና ሊትራሊ ንሕና ከዓ ቃል ብቃሉ ስጋን ደምን ናይ ክርስቶስ ኢና ኢልና ንኣምን ማለት እዩ። ስለዚ ቅዱስ ቁርባን ኩሉ ሻዕ ቤተክርስትያንና ንቅዱስ ቁርባን ኣኽብሮትን ቦታን ስለትህቦ ኩሉ ሻዕ ምእካብና ሕብረትና ቤተክርስትያንና ብቅዱስ ቁርባን እዩ ዝፍፀም ማለት እዩ። ሕጂ ቅዱስ ቁርባን ሓደ ምስ እግዚኣብሔር ከም ንሓብር ይገብረና፣ እቲ ካልኣይ ከዓ ኣብ ነንሕድሕድና ሕብረት ከም ዘለዎና ንገብረና ማለት እዩ። ምክንያቱ ንሕና እንዲናቶም ቤተክርስትያን ንበሃል ኣብ ቤተክርስትያን ትበሃል ዘላ እቲ ሕብረት ናይ ምእመናን እዩ። እቲ ኣክሌሻ ዝብል ወይ ከዓ ኣክሌስያ ንብሎ ሕብረት ናይ ምእመናን እዩ ወይ ትዕዱማት። እዚ እቲ ሕብረት እቲ መሰረቱ ኣበይ ወይ እቲ ርእሲ ናይቲ ሕብረት መን እዩ ንሕዳልና ክርስቶስ እዩ። ስለዚ ክርስቶስ ነታ ቤተክርስትያን እትሓብረሉ ብስጉንዶም ናቢልያ ተሓብር ማለት እዩ። ስለዚ ማእከል ናይ ሕብረትና፣ ማእከል ናይ ህላወና፣ ማእከል ናይ ቤተክርስትያንና ስጋን ደምን ናይ ክርስቶስ ስለዝኾነ ቅድስት ቤተክርስትያን ንስጋን ደምን ናይ ክርስቶስ ዓብይ ቦታ ትህቦ ማለት እዩ። ስለዝኾነ እየ ከዓ ከምቲ ሃዋርያ ጳውሎስ ኣብ ቀዲሙ ክንበልኩም ፀናሕኩ ኣብ ናይ ቀዳማይ ቆሮንቶስ 11 ክገልፆ ዝፀናሕኩ 24 ዝብሎ ሓደ ሰብ ቅዱስ ቁርባን ክወስድ እንድሕር ደኣ ኮይኑ ኣብ ሓድሽ ኪዳን መጀመርታ ክገብሮ ዘሎ እንታይ እዩ? ሓጢኣቱ ክእመን ኣለዎ፣ ሓጢኣቱ ክናዘዝ ኣለዎ። እዚ ዝናዘዝ ከዓ ተጠሚቁ ኣካል ቤተክርስትያን ዝኾነ ማለት እዩ። ኣካል ቤተክርስትያን ምስ ኮንካ ሓጢኣትካ ተናዘዝ ማለት እዩ። ምክንያቱ ሓደ ሰብ ሓጢኣት የብለይን ዝብል ድሕር ደኣ ኮይኑ እሱ ሓሳብ እዩ ኣብ መልእክቲ ዮሃንስ ሓቀዮስ ሓደ ሰብ ሓጢኣት የብለይን ክብል ኣይክእልን እዩ። ሓጢኣትና ምስተናዘዝና ኢና ምሕረት ንረክብ፣ ሓጢኣትና ምስተናዘዝና ኢና ስሬት ሓጢኣት ንረክብ ማለት። ስለዚ ሓጢኣትና ምስተናዘዝና ናካን ቀሪብና ኣብቲ መጀመርታ እዋናት ናይ ክርስትና ነታ ቤተክርስትያን ብምልእታይ እዮም ዝናዘዙ ነይሮም። ሓደ ሰብ ንካህን ጥራይ ዘይኮነሲ ኣብ ቅድሚቶም ካህናት፣ ኣብ ቅድሚ ካህኑን ኣብ ቅድሚት ቤተክርስትያን ሓጢኣቱ ዝነግር ነይሩ። ድሓር ግን ምስቲ ምብዛሕ ኣገልግሎታት ምስቲ ምዕባይ ናይ ቤተክርስትያን ግን እንታይ ገይሮም ኣቦታትና ነቲ ካህኑ ጥራይ ሓጢኣቱ ይናዘዝ ማለት እዩ። እዚ ሓጢኣትካ ምስተናዘዝካ እግዚኣብሔር ካብ ማእሰርቲ ሓጢኣትካ ይፍታሕካ ኢሉ እቲ ካህን ጸሎት ምስ ገበረልካ ከምቲ ኣብ ምድሪ ዝኣሰርኩሞ ኣብ ሰማይ ኣሰርኩ ኣብ ምድሪ ዝፈታሕኩሞ ኣብ ሰማይ ፍቱሕ ክኸውን ዝብል ዝሃቦም ትእዛዝ ጎይታና ኣምላኽና መድሓኒትና ኢየሱስ ክርስቶስ ናይ ሓድሽ ኪዳን ኣገልገልቲ እቶም ካህናት ስለዝኾኑ እግዚኣብሔር ይፍታሕካ ካብ ሓጢኣትካ ምስ በለካ መጀመርታ ክትገብሮ ዘለካ ነገር እንታይ እዩ ድሕር ኢልና ቅዱስ ቁርባን ክትወስድ ኣለካ። ምክንያቱ እቲ ሓጢኣትካ ኣብሶሉሽን ወይ ከዓ እቲ ስርየት ሓጢኣት ወይ ምንፃሕ ናይ ሓጢኣት ዝረክብ ፍፅምና ዝረክብ ብምንታይ ብስጋን ደምን ናይ ክርስቶስ ኣቢሉ እዩ ማለት እዩ። ስለዚ ካህን ናብ ምንታይ እዩ ዘሕልፈካ? ሓጢኣትካ እግዚኣብሔር ይቅረበለልካ ኢሉ ጸሎት ምስ ገበረልካ ብድሕሪኡ ዘሎ ስቴፕ እንታይ እዩ? ስጋን ደምን ናይ ክርስቶስ እዩ። ምክንያቱ ስጋን ደምን ናይ ክርስቶስ ዝኾነሉ ምክንያት ከዓ እንታይ እዩ? ብዘይ ምፍሳስ ደም ሕርገት ሓጢኣት የለን እዩ እግዚኣብሔር። እሱ ስለዝኾነ ክርስቶስ ከዓ ምእንታና ክብል ካብ ሰማያት ወሪዱ ካብ ኣደና ቅድስት ድንግል ማርያም ተወሊዱ ሰብ ኮይኑ ኣብ መስቀል ተሰቂሉ ስጉኡን ደሙ ዘፍሰሰ ማለት እዩ። በዚ ስጋን ደምን ናይ ክርስቶስ ኣቢልና ንሕና እንታይ ንገብር? ስርየት ሓጢኣት ወይ ከዓ ሕርገት ሓጢኣት ንረክብ ማለት እዩ። ስለዚ ነብስና ናብ ቤተክርስትያን ብቑዓት ንገብር ምስ እግዚኣብሔር ፍጹም ሕብረትን ሓድነትን ዘለና ንኸውን። ካልኣይ ከዓ ንገዛእ ርእስና እውን ካብ ዓለም ንስውእ ማለት እዩ። ምክንያቱ ቅዱስ ቁርባን ክንወስድ ከለና ስጋን ደምን ናይ ክርስቶስ ክንቅበል ከለና እንታይ ኢና? ካብ ዓለም ርሒቕና ናብ እግዚኣብሔር ንቐርበሉ ምስጢር እዩ ማለት እዩ። ስለዚ እዚ ምስጢር እዚ ምስ እግዚኣብሔር ፍጹም ሓድነት ከም ዘለና ዝገብር ናብ እግዚኣብሔር ዝያዳ ዝቐርብ ምስ እግዚኣብሔር እቲ ውልድነትና ንኸይጠፍእ ዝሕልወና መን እንድሕዳሉ ስጋን ደምን ናይ ክርስቶስ እዩ። ምክንያቱ ኣብ ክርስቶስ ንነብር ክርስቶስ ከኣባና ስለ ዝነብር ማለት እዩ።
ምናልባሽ እቲ ዘረባ ኸይኑ ውሑድ ሓሳባት እውን ኩሉ ትንክፍ ኣቢላ ክሳይ ከይገብሮ እቶም ኣሕዋት እውን ዕድል ረኺቦም ነታን ክገልፁ ንዕኦም ዕድል ክህብ ምናልባሽ ተጋግፎን ድሕሪ ከዓ እግዚአብሔር በአፈ መላእክቱ ገይሩ ያድነለይ። አሜን። ቃለ ሕይወት ይስማዓልና፣ ቃለ ሕይወት ይስማዓልና። ኣስፊ ናይ ቅዱሳን እግዚአብሔር ኣምላኽ ይኽፈለልና። ብእውነት ብጣዕሚ ደስ ዘብል ትምህርቲ ቃለ ሕይወት ይስማዓልና። ምናልባት ተመሊስካ ዜና ሓውና ካብ ናይ ኣቦታት ትምህርቲ ወሲሕካ ክትምህረና ተስፋ እንዳገበርኩ ማለት እዩ። ምናልባት ካልኦት ኣሕዋት እውን ዕድል ክቦም ስለ ዝግባኣና ማለት እዩ። እሺ ከከም ኣመራፅኣኹም ተኾነ ይሓይሽ መስለኒ። ምናልባት መርጌታ እንኳ ኣብ ሰላም መፁ፣ ሰላም ብሉና። አሎ መምህር ሰላም ኒ መርጌታ። እሺ በቃ ሓመላ በስራሕ እንድሕር ኣሎ ኮይኑ ሽግር የለን። እሺ ወልዩ ስሓቡና ቀፅሉ በቃ ስማዕ ኣለኹ ኣሕዋት ኣነ ስማዕ ኣለኹ ፅቡቅ ኣሎ ዲያቆን ፅቡቅ ስማዕ ኣሎ። ካብቲ ናይ ዓንተ ወይ ሕጂ ሓይሽ ተኽኢልካ ከማና ሕጂ ተትቕፅል ፅቡቅ ነይሩ ትምህርቲ ወዲ የሱስ ተዝቐፅል ኢለ ነይረ ኣነ እታ ኮኔክሽን ፅቡቅ ኮላ ማለት እዩ ክንከስበላ። እሺ በቃ ችግር የለን። ኣነ ክቐፅል ኸሊ ሓራይሽ ይስማዕ ኣለኹ። በቃ ኣነ ክቐፅል ችግር የለን ሓራይ ናብዚኣ ክንዕርያ እሞ። እሺ አንዴ እሺ ብድጋሚ ቃለ ሕይወት ይስማዓልና፣ ቃለ ሕይወት ይስማዓልና። እግዚአብሔር ኣምላኽ በረኸት ናይ ቅዱሳን ይኽፈለልና፣ ንኹላትና ከዓ ዝተምሃርና ኣብ ልብና ይሕድረልና። ብድጋሚ ብእውነት ብዘይ ቃል ዓለም ቃለ ሕይወት የስማዓልና። ፅቡቅ ዝኾነ ትምህርቲ ኢና ተማሂርና። ምናልባት ብዛዕባ ቅዱስ ቁርባን ብዙሕ ተባሂሉ እዩ፣ ብዙሕ እውን ክበሃል ይኽእል እዩ። ነገር ግን ሓንቲ ማል እውን ስለዝተምሃርና ካብቲ ናይ ትማል ዝነበረ ለተደገምኩ ፀገም ዘሎ ይመስለኒ ብስፍሕ ዝበለ ሓደ ነገር ያው ምዕራፍ 6 ዮሃንስ ወንጌል ክንሪኣ ኢለ ሓሲበ ነይረ ትማሊ እንድሕር ዕድል ተዋሂብን በቃ ክቐፅል ተገሊፁ ስለ ዝኾነ ያው ማቴዎስ ወንጌል ዓንተ ተንኪፎ ነይሩ ናይ ቀዳማይ ቆሮንጦስ ስለ ዝተንከፎ ሓንቲ ካብ ናይ መፅሓፍ ቅዱስ ትምህርቲ ሓንቲ ካብ ናይ ኣቦታት ትምህርቲ ክንቀፅል ማለት እዩ ከም ፈቃድ ኣምላኽ። ያው ብዛዕባ ቅዱስ ቁርባን ዘሎ ትምህርቲ ግልፂ ስለ ዝኾነ ግን ያው ተተደጋገመ ፀገም ዘለዎ የብሉን ካብ ዝብል እዩ ማለት እዩ። ሓራይሽ እምበኣር ብዛዕባ ቅዱስ ቁርባን መተለይ ዮሃንስ ወንጌል ምዕራፍ 6 ትማሊ ሓውና ዲያቆን ኣቤል ተንኪፋ ነይሩ። ምናልባት ሶማ ስለ ዝብል ያው ንስጋው ደሞ ኣይውክልኒ ዘምፅኦ ብዙሕ ግዜ ተቃወምቲ ማለት እዩ። ሶማ እንታይ ምዃኑ ትርጉሙ ሪኢና ነይሩ ማለት ካብ ዲክሽነሪ ሶማ ዝብል ያው ቦዲም ፍሌሽም ክኸውን ይኽእል፣ ስለዚ ኣካልም ስጋም ክኸውን ይኽእል ኢሉ ተርጉሙና። ስለዚ ዮሃንስ ወንጌል ምዕራፍ 6 ዘሎ ማቴዎስ ወንጌል ምዕራፍ 26 ቁፅሪ 26 ዘሎ ተመሳሳሊ እዩ፣ ሓደ ዓይነት ሓሳብ እዩ ዘለዎ ማለት እዩ። ያቱ ስለ ስጋ ደምን ወይ ከዓ ስለ ቁርባን ይዛረብ ማለት እዩ። ብጣዕሚ ዝገርም ካኒ ወላ ተመሊስና ክንሪኢና ማለት እዩ። ጎይታ ስጋይን ደመይን ክብል ከሎ ካብ ቁርባን ወፃ ተዛሪቡ ይፈልጥኒ ማለት እዩ። ስጋይን ደመይን ኣብ ዝጠቐሰሉ ቦታ ኩሉ ስለ ቁርባን እዩ ማለት እዩ። ዮሃንስ ወንጌል ምዕራፍ ሉቃስ ወንጌል 22 ክትሪእዎ ትኽእሉ ኢኹም 19 ስጋይን ደመይን ዝበሎ ቁርባን እዩ። ማቴዎስ ወንጌል ቆሮንጦስ ምዕራፍ 11 ቁፅሪ ስጋይን ደመይን ኢሉ ጎይታ ካብ ቁርባን ወፃኢ ካብ ስጋው ደሙ ወፃኢ ወይ ካብ ቁርባን ካብ ምስጢረ ቁርባን ወይ ካብ ኣኮቴተ ቁርባን ወፃኢ ተዛሪቡ ይፈልጥኒ ማለት እዩ። ስለዚ ስጋይን ደመይን ኣብ ዝበሎ ቦታ ብምሉእ ከይድኩም ተሪኹም ስለ ቁርባን ይዛረብ ማለት እዩ። ስለዚ ካብቲ ስጋይን ደመይን ኢሉ ዝመሃረሉ ትምህርቲ ሓደ ዮሃንስ ወንጌል ምዕራፍ 6 እዩ ማለት እዩ። እንድሕር ሪኢኹም ኮንኩም እንታይ ዝገብር ዮሃንስ ወንጌል ምዕራፍ 6 እቶም ህዝቢ ምሉኦም ናብኦም ምስ ተኣከቡ ወይ ከዓ ናብኦም ምስ መፁ ኣብ ወሰን ባሕሪ ከለዎ ማለት እዩ ላዕሊ 5,000 ዝኣኽሉ ህዝቢ ነይሮም ማለት እዩ። ህፃናትን ኣንስትን ከይተቆፀሩ ማለት እዩ። ስለዚ ምሉኦም ምስ ተኣከቡ እዞም ሰባት እዚኦም ከዓ 3 መዓልቲ ዝኣክል መግቢ ይበልዑ ነይሮም ማለት እዩ። ስለዚ ጎይታ ብጣዕሚ ሓዚኑሎም ማለት እዩ። ጎይታ ሓዚኑሎም ስለዚ በቃ ጥሙያቶም ክኸዱ ወይ ከዓኒ ከምዚ ኢሎም ክገድፎም ኣይክእልኒ ኢሉ ሓቲትዎም ማለት እዩ። በተለይ ምስ ፊልጶስ ዝገበሮ ዝርርብ ነይሩ ማለት እዩ። ንፊልጶስ ኢሎ ሽዑ ኢየሱስ ትቋሕ ኣቢሉ ብዙሕ ህዝቢ ናብኡ ክመፅእ ከሎ ርኢዩ ንፊልጶስ እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና በሎ። እዚ ዝበሎ ምእንቲ ክዕዘቦ እዩ፣ ምክንያቱ ነቲ ክገብሮ ዘለዎ ባዕሉ ይፈልጦ ነበረ እዩ ማለት እዩ። ንፊልጶስ እንታይ ኢልዎ እዚ ህዝቢ እዚ በቃ ጾም እዩ ዘሎ እንጀራ ካብ ዘይበልዕ 3 መዓልቲ ገይሩ እዚ ህዝቢ እዚ ማለት እዩ። ስለዚ ብጥሙይ ክኸይድ ኣይሓድጎን እዩ።
እዚ ካበይ ክነምፀሉ ነዚ ህዝቢ ዝብላዕ ኢልዎ ማለት ምናልባት ካብ ፊልጶስ እንታይ ክገብር ክዕዘቦ ስለ ዝደልየ ማለት እዩ ኣብዚ ሎሞኒ ከዛ ኣበርኪት ክሃቦም ይብሎ ዳ ይብሎም ክዕዘቦ ስለ ዝደልየ ቅድሚውን እንጀራ ኣበርኪት ይሂብዎም ስለ ዝነበረ ናይ ሃዋርያት እምነት ምፍላጥ ጎይታ ማለት እዩ ፊልጶስ ሽዑ ካብ ቀፂሉ እንታይ ዝብሎ እዚ ዝበሎም እንት ክዕዘቦ እዩ ምስ በለ ምክንያቱ ነቲ ክገብሮ ዘሎ ባዕሉ ይፈልጦ ነበረ ይብል ማለት እዩ ጎይታ ክገብሮ ዘሎ ባዕሉ ይፈልጦ ነበረ ፊልጶስ ካ ናይ 200 ዲናር እንጌራ እኳ ቆቁራስ ኣይምበፅሖምን ኢሉ መለሰሉ ሓደ ካብቶም ደቂ መዛሙርቱ እንድርያስ ሓዊ ስምዖን ጴጥሮስ 5 ጉጉ ስገም 2 ዓሳን ዘለዎ ሓደ ቆልዓ ኣብዛ ኣሎ እዚኣተን ግን ነዚ ክንዲ ዝኣክል ሰብ እንታይ ይጠቕሞ በለ ማለት እዩ ናብ ብጣዕሚ ዝገርም ደጋጊም ተኣምራት ክገብር ከሎ ጎይታ ሪኦም እዮም ኣብ ቃና ዘገይላ ማይና ወይኒ ክልውጥ ከሎ ግን ቅድሚ ዝውን እንጀራ በርኪት ክህብ ከሎ ሪኦም ነይሮም ማለት እዩ ግን እምነቶም ያው ኣታ ወፃ ስለ ዝነበሩ ወይ ድኹማ ስለ ዝነበሩ በእምነት ሃዋርያት ማለት እዩ ሕጁም ተጠራጢሮም ማለት እዩ 5 እንጀራን 2 ዓሳ ነዚ ክንዲ ዝኣክል ህዝቢ ከመይ ገይሩ ክኣክል ተቆራሪሱ ከማ ንባዕሉ ክኣክል ኣይክእልኒ ከም ዝበልዎ ኣብዚ ቦታ እዚ ተኣምራት ከም ዝገበረ ማለት እዩ ጎይታ ተኣምራት ከም ዝገበረ ኣብዚ ቦታ እዚ 5 እንጀራን 2 ዓሳን ኣበርኪቱ ከም ዝመገበ ህዝቡ ከም ዝመገበ ብሙሉኦም ተም ህዝቡ ከዓ በሊዖም ተሓጊሶም ደስ ከም ዝበሎም እንዲያም ድሕሪ እንታይ ዝብለና ከንግስዎ ደለ ይብል ማለት እዩ እዚ ከምዚ ንሕራ ዝገብር ኮይኑ ጠሚና ዘብላዓና ፀሚና ዘስየና እንተ ሓሚምና ዝፍውሰና እንተሞይትና ዘተንሳኣና ንሕርዳ ኮይኑ ክነግስ ይግብኦ ከምዚ ዓይነት ሰብ እንተንገስናሲ ፅቡቅ ኢሎም ከንግስዎ ደለ ይብል ማለት እዩ ጎይታ ግን ካብኦም ተሰዊሩ ወይ ካብኦም መሊኡ ሃዲሙ ናብ በረኻ ገፁ ኸደ ይብል ማለት እዩ ምክንያቱ ንምንታይ ዓላማ ይኸይዱ ንሳቶም ዘየንግስዎ ንጉስ ስለ ዝኾነ ማለት እዩ እግዚአብሔር ሰባት ተኣኪቦም ዘንግስዎ ንጉስ ዘይኮነ ናይ ባህሪ እዩ ንግስንኡ ማለት እዩ ንግስና ካብ ማንም ኣይደልየኒ ወይ ካብ ማንም ኣይፅብየኒ ማለት እዩ ስለዚ ንጎይታ ንግስና ከም ዘይድልዮ ወይ ከዓኒ ናይ ሰባት ጭብጨባ ወይ ናይ ሰባት ድጋፍ ከም ዘይድልዮ ንኸረድኦም ኢሉ ብዓብይኻ ንዓና ትምህርቲ ክኾነ ናይ ማለት እዩ ከንግስኹም ወይ ከዓ ክሸሙኹም ኣብ ዝበሉ ግዜ ሃዲምኩም ተሰወሩ ወይ ከዓ ጥፍኡ ንምባሊ ማለት እዩ ምክንያቱ ሽመት ኣነ ኣለኹ ኢልካ ዘይኮነ ተገዲድካ ትሽየመሉ ሽመት ክኾን ኣሎ መንፈሳዊ ሽመት በተለይ ዓለማውን ከምኡ ክኾን ኣሎ ዝረዝሮትና ዮ ናይ መንፈሳዊ ስለ ዘገድሰና መንፈሳዊ ሽመት ክኸውን ከሎ ወይ ከዓ መንፈሳዊ ስልጣን ክወሃቦ ተኮይኑ ሓደ ሰብ ደልይዎ ደስ እንዳብሎ ክሽየም የብሉ ምክንያቱ ኣብ ርእሱ እሳት እክባል ወይ ከዓ ሓላፍነቱ ብጣዕሚ ከቢድ ስለ ዝኾነ ተሓታትነትም ስለ ዘለዎ ነዚ ነገር እዚ ክምህሮም ስለ ዝደልየ ጎይታ እዩ ማለት እዩ ብድሕሪ ሽዑ እንታይ ዝብለና ካብኦም ምስተሰወረ ንደቂ መዛሙርቱ ግን እንታይ ኢልዎም ኬድኩም ባሕሪ ተሳገሩ ኢሎም ማለት ናይ ጌርጌስን ባሕሪ ክሳገሩ ሓንቲ ባሕሪ እያ ዘላ ኣብ እስራኤል ማለት ሓንቲ ባሕሪ ያው ደጋጊማ ስለትጥቀስ ሓንሳ ጌርጌስን ሓንሳ ገሊላ እናተባሃለ ስለትግለጽ እምበር ሓንሳ ዮርዳኖስ እናተባሃለ ስለትግለጽ እምበር ሓንቲ ባሕሪ እያ ዘላ ዝሮ ማለት እዩ እና ነቲ ናይ ጌርጌስን ባሕሪ ክሳገሩ ኣዚዝዎ ማለት እዩ ምስተሳገሩ ካ ጎይታ በእግሩ በባይ ወይ ከዓ በባሕር እንዳኸደ ከም ዘርከቦም ማለት እዩ ተኣምራቱም ዝገልጽ ኣሎ ማለት እዩ ሃዋርያት ብመርከብ ክኸዱ ከለዉ ጎይታ ብባሕሪ ከም ዝመፀ የሐዋርያ ቅዱስ ጴጥሮስ ሲሆን እንዲያም ጎይታ ሆይ ስኻ ድሕር ዳኣ ኮንካ ክመፅእ ኣዝዘኒ ዝበሉ ሓሳብ ማለት እዩ ክንርዳእ ንኽእል ኢና ርእይዎ ማለት እዩ እሶም ግን ባሕሪ ተሳጊሮም ከይዶም ጎይታ ግን ብባሕሪ ብፀልማት ከም ዘርከቦም ማለት እዩ ህዝቢ ኩሉ ግን ኣብቲ ደሴት ወይ ከዓ ኣብቲ መሬት ዘሎ መሲልዎም ይፅበዩ ነበሩ ካብ ርሑቕ ቦታ ንባዕሉ ናይ ጎይታ ተኣምራት ንኽርእዩ መፂኦም ነይሮም ግን ክረኽብዎ ይከኣሉ ማለት እዩ እሶምን ብመርከብ ገይሮም ከም ዝተሳገሩ ይገልጽ ማለት እዩ ብመርከብ ገይሮም ናብኡ ከም ዝኸዱ ይገልጽ ማለት እዩ እና እንታይ ዝብለና ሸ ኣብቲ ስግድ ባሕሪ ምስ ረኸቦ ይብለና ዮሃንስ ወንጌል ምዕራፍ 6 ቁፅሪ 25 ይስማዕ ኣሎ ኣባ ሆይ ክቐፅል ቀይሕ ሕብሪ ሂልያ ኣለዉ ከመይ ምዃኑ ናይ ለማዓንቲ ጽባሕ ኣሎ ዲያቆን ቀፅል ኣሎ ጽባሕ ይስማዕ ኣሎ ሰናይ በቃ ሓራይ እሺ ሰናይ እና እንታይ እዩ ጎይታ ምስ ተሳገረ ትኽልተ ተኣምራት ገይሩ ናብቲ ባሕሪ ወይ ከዓ ናብቲ ኪንዮ ባሕሪ ዘሎ መሬት ምስ ተሳገረ እቶም ሰባት ኣርኪቦም ማለት እዩ ምስ ተረከቦ እንታይ ደሞ ኣብ ስግር ባሕሪ ምስ ረኸቡኻ መምህር መዓዝ ዳ ናብ ዝመፂኻ በልዎ ኢየሱስ ድማ እተናድዩኒ ዘለኹም እንጌራ በሊዕኹም ስለ ዝፀገብኩም ኢኹም እምበር በቲ ዝረኣኹምዎ ትእምርቲ ከም ዘይኮነ ብሓቂ ይብለኩም ኣለኹ ብል ማለት እዩ እና እንታይ እዩ እትደልዩኒ ዘለኹም ወይ ከዓ ድሕሪ ትኽተሉኒ ዘለኹም ሲ በቃ ተኣምርቲ ስለ ዝረኣኹም ወይ ምልክት ስለ ዝረኣኹም ወይ ከዓ ስለ ዝኣመንኩምኒ ስለ ዝተቐበልኩምኒ ዘይኮነስ እንጌራ ስለ ዝበልዓኹም ኢኹም ወይ ከዓኒ ከብድኹም ስለ ዝመልአኹም ትኽተሉኒ ዘለኹም እምበር ናይ ብሓቂ ደሊኹምን ይኮንኩን ግን ናይ እግዚኣብሔር ፍቃድ ግን በቲ ዝለኣኾ ብወዱ ክትኣምኑ እዩ ይብሎም ማለት እዩ ሽዑ ብጣዕሚ ዝገርም ማለት እዩ ኢየሱስ ከዓ ኢሉ 32 ኬድኩም ተንቢብኩም ኢየሱስ ከዓ ነቲ ናይ ሓቂ እንጌራ ካብ ሰማይ ኣቦ እዩ ንሳቶም ከዓ እንታይ ብልዎ ንሳቶም ከዓ ርኢና ክንኣምነካስ እንታይ ትእምርቲ ትገብር እቲ ትገብሮስ እንታይ እዩ
ከምቲ ክበልዑ ካብ ሰማይ እንጌራ ሃቦም ዝብል ተጻሒፉ ዘሎ ኣቦታትና ኣብ በረኻ መና በልዑ በልዎ ስለዚ በኣኻ ክነኣምን እንታይ ምልክት ትገብር በተለይ ሐዋርያ ቅዱስ ጳውሎስ እንታይ ይብል ናይ ግሪክ ሰባት ምልክት ወይ ከዓ ትእምርቲ ተኣምራት ይደልዩ ያሬታ ናይ ግሪክ ሰባት ጥበብ ይልምኑ ይብል ማለት እዩ ናይ ኣይሁዳውያን ከዓኒ ትምልክት ይደልዩ ይብል ማለት እዩ ንሕና ግን ነቲ ኣይሁድ ዕሽነት ንኣሕዛብ ዕሽነት ንኣሕዛብን ክስታይ ዝኾነ ወንጌል ንሰብኻልና ይብል ማለት ሐዋርያ ቅዱስ ጳውሎስ ስለዚ ልክዕ ኣይሁዳውያን ብዙሕ ግዜ ዝሓትዎ ምልክት ማለት እንታይ ዓይነት ምልክት ተርኢ ማለት ብዙሕ ምልክታት እንዳርኣያ ከሎ ግን ብተደጋጋሚ ግዜ ክርእይዎ ዝደልዩ ዝነበሩ ምልክት ነይሩ ማለት እዩ እንዲያም ርኢና ምእንቲ ክንኣምን ሲሎም ከምቲ ክበልዑ ካብ ሰማይ እንጌራ ሃቦም ዝብል ተጻሒፉ ዘሎ ኣቦታትና ኣብ በረኻ መና በልዑ ብል ማለት እዩ ስለዚ ሙሴ ልክዕ ኣብ በረኻ ንእስራኤላውያን መና ይምግቦም ነይሩ ካብ ሰማይ እንዳወረደ ማለት እዩ ንስኻ ክንታ ክትገብር ትኽእል እዚ ተኣምራት ክትገብሮ ትኽእል ዶ ማለት እዩ ሙሴ ልክዕ ተኣምራት ገብር ነይሩ መና ካብ ሰማይ ይወርድ ነይሩ ስለዚ ስኻ ተኣምራት ካንታይ ወይ ከዓኒ ከምቲ ሙሴ ዝገበሮ ካብ ሰማያት መና ዘወረደ መና ውሪድካ ርኤና ኢሎሞ ማለት እዩ ሽዑ ጎይታ ቀፂሉ እንታይ ዝብሎም ኢየሱስ ካነት ናይ ሓቂ እንጌራ ካብ ሰማይ ኣቦዩ ዝሃበኩም በር ነቲ እንጌራቲ ካብ ሰማይ ዝሃበኩም ሲ ሙሴ ከም ዘይኮነ ብሓቂ ይብለኩም ኣለኹ ማለት እዩ ነቲ መና ዝሃበኩም መና ኣይኮነም ሎም ኣሎ ሙሴ ይኮነን ልክዕ ብሙሴ ኢድ ተኣምራት ይግበር ነይሩ መና ካብ ሰማይ ወርድ ነይሩ ማይ ካብ ከውሒ ይፍልፍል ነይሩ ነገር ግን እዚ ተኣምራት እዚ ንሙሴ ዝሃቦ ወይ ከዓ ተኣምራት ዝግበር ዝነበረ ብኣቦዩ ወይ ከዓ እግዚኣብሔር ይገብሮ ነይሩ እምበር ሙሴ ይኮነን ኢልዎ ማለት እዩ ምክንያቱ እቲ ካብ ሰማይ ዝወረደ ንዓለሙን ሂወት ዝህብ ናይ ኣምላኽ እንጌራ እዩ በሎም ሽዑ ንሳቶም ጎይታ ነቲ እንጌራ እቲ እንዶ ኩሉ ሳዕ ሃበና በልዎ ኢየሱስ ከዓ ከም ዝበሎም ናይ ሂወት እንጌራ ኣነ እየ እቲ ናባይ ዝመፅእ ኣይክጠምን እዩ ብኣይ ዝኣምን ድማ ከቶ ኣይክፀምን እዩ ማለት እዩ እቲ ናይ ሂወት እንጌራ ኣነ ይብል ማለት እዩ ስለዚ ናብቲ ዋና ትምህርቲ ይስሕቦም ኣሎ ማለት እዩ ምክንያቱ ኣቦታቶም ኣብ በረኻ መና ከም ዝበልዑ እስራኤላውያን ታሪክ ኣለዎም ይፈልጥዮም ማይ ካብ ከውሒ ከም ዝፈልፈለ እውን ይፈልጥዮም ማለት ስለዚ ነዚ ተኣምር እዚ ድገሞ ብልዎ ኣለዎ ማለት ጎይታ ግን እንታይ ይብሎም ኣሎ ኣበዊክሙ ሰ መና በልዑ በገዳም ወሞቱ ኣቦታትኩም ሲ መና ብገዳም በሊዖም ወይ ከዓ መና በረኻ በሊዖም ነገር ግን ኩሎም ሞይቶም እዮም ማለት ኩሎም ነቲ መና በሊዖም ነገር ግን ናፍታ ናይ ተስፋ ሃገር ወይ ከዓ ናፍታ ናይ ርስቲ ሃገር ክኣትዉ ዝኽኣሉ ግን ክልተ ሰባት እዮም ኢያሱን ካሌብን ጥራሕ እዮም ማለት ስለዚ ኩሎም መና በሊዖም ኩሎም ከዓ እንታይ ኮይኖም ሞይቶም እዮም ካብታ ኣነ ዝህበኩም እንጌራ ዝበልዕ ግን ንዘለዓለም ኣይክመውትን እዩ ማለት ካብታ ኣነ ዝህበኩም እንጌራ ዝበልዕ ግን ንዘለዓለም እንታይ ክኸውን እዩ ኣይክመውት ኢልዎ ማለት እዩ እቲ ናይ ሂወት እንጌራ ኣነ እቲ ናባይ ዝመፅእ ኣይክጠምን ይብል ማለት ናይ ሂወት እንጌራ ኣነ ናባይ ዝመፅእ ኣይክጠምን እዩ ትባይ ዝኣምን ድማ ከቶ ኣይክፀመን ይብል ማለት ስለዚ ናይ ሂወት እንጌራ ዝርከብ ናብ ጎይታ ብምምፃእ ብጎይታ ብምእማን ምዃኑ ይነግረና ማለት እዩ ቅዱስ ቁርባን እውን ዓንቶ እንታይ ይብል ነይሩ ነፍሲ ወከፍ ሰብ ኣሚኑ ገዛ ርእሱ ከዓ ሓኺኹ ወይ ከዓኒ ንስሓ ወሲዱ ርእሱ ወቂሱ ወይ ከዓኒ ገዛ ርእሱ ኣብ ክስቕሪቡ ማለት ተነሲሑ ተናዚዙ ቅዱስ ስጎን ክቡር ደሙን ክቕበል ኣለዎ እዚ ኩሉ ክገብር ግን ከኣምን ኣለዎ ማለት ብእምነት ገይሩ ናብ ጎይታ ስጋ ክቐርብ ዝኽእል ማለት እዩ ያው እምነት ንበይን ጥራሕ ክውስ ስለዘይኮነውን ኣብ እምነቱ ንስሓ ክውስኽ ኣለዎ ኣብ ንስሑ እውን እንታይ ክህልዎ ኣለዎ ፍቕሪ ክህልዎ ኣለዎ ኢሉ ብፍቕርን ብንስሓን ብእምነትን ቅዱስ ስጎን ክቡር ደሙን ክንቅበል ከም ዝግባአና የመላኽተልና ማለት እዩ ሽዑ ካብ ወፂኡ እንታይ ዝብል እቲ ኣቦይ ዝህበኒ ዘበለ ናባይ ይመፅእ እቲ ናባይ ዝመፅእ ከዓ ንወፃኢ ከቶ ኣይክድርበይን እዩ ማለት እዩ እቲ ኣቦይ ዝህበኒ ናባይ ይመፅእ እቲ ናባይ ዝመፅእ ከዓ ከቶ ኣይክድርበይን እዩ ስለዚ ብኣቦ ኣቢልና ናብ ወልዲ ከም ንመፅእ ማለት እዩ ለምሳሌ ጎይታ መንገድን ሓቅና ሂወትን ኣነ ይብል ምሽ ሓቂ ዮሃንስ ወንጌል ምዕራፍ 14 ዮሃንስ ወንጌል ምዕራፍ 6 ንሕሪኢኹም ግን ክንመፅእ ዝግባአና ከዓ ብኣብ ምዃኑ ይነግረና ማለት እዩ ናብ ኢየሱስ ክርስቶስ ክንመፅእ ዝግባአና ብኣብ ምዃኑ ይነግረና ዮሃንስ ወንጌል ንባዕሉ 6:42 ነዚ ዝገልፅ ሓሳብ ኣሎ 44 ያሬታ ዮሃንስ ወንጌል 6:44 እንታይ ይብል እቲ ዝለኣኸና ኣቦይ ዝሰሓቦ እንተዘይኮይኑ ናባይ ክመፅእ ዝኽእል ሓደ እኳ የልዎን ማለት እዩ እቲ ዝለኣኸና ኣቦይ ዝሰሓቦ ወይ ከዓ ዝፀውዖ እንተዘይኮይኑ ናባይ ክመፅእ ዝኽእል የለን ስለዚ እግዚኣብሔር ኣብ ንባዕሉ ኣፍ ደገይ ማለት እዩ ናብ ኢየሱስ ክርስቶስ ንኸደሉ ወይ ከዓ ናብ ኢየሱስ ክርስቶስ ንቐርበሉ ኣፍ ደገ እዩ እግዚኣብሔር ኣብ ንባዕሉ ማለት ስለዚ እቲ ዝለኣኸና ኣቦይ ዝሰሓቦ እንተዘይኮይኑ ናባይ ክመፅእ ዝኽእል ሓደ እኳ የልዎን ይብለና ኣነ ድማ በታ ድሕሪቱ መዓልቲ ከተንስኦ ይብለና ማለት እዩ ሽዑ ካብ ወፂሉ ኣብ መፅሓፍቲ ነቢያትን ኩሎም ካብ ኣምላኽ ዝተምሃሩ ክኾኑ እዮም ዝብል ፅሑፍ ኣሎ እቲ ካብ ኣቦ ሰምዐን ዝተምሃረን ዘበለኻ ናባይ ይመፅእ ብትንቢት ኩላቶም ካብ እግዚኣብሔር ዝተምሃሩ ክኾኑ እዮም ዝብል ፅሑፍ ኣሎ እውን ኩሎም ካብ እግዚኣብሔር ኣብ ተማሂሮም ወይ ከዓ ናይ እግዚኣብሔር ኣብ መልእኽቲ ሰሚዖም ኩሎም ናብ መን ክመፁ እዮም ናብ ክርስቶስ ክመፁ እዮም ማለት እዩ እንዲያም ክጥመቕ ከሎን ደብረ ታቦር ንሕዳት ዝክርዎ ኮንኩም እንታይ ዝብል ክርስቶስ ኣብ ዮርዳኖስ ክጥመቕ ከሎ ኣብ ሰማያት ድምፂ መፀ እቲ ብኡ ሰመርኩ ፍትዎ ደይዱስ እሞ ንዕኡ ስምዕዎ ማለት መንገዲ ይሕብረና ኣሎ ማለት እግዚአብሔር ኣብ ንባዕሉ ድንግል ማርያም ዝቃል ተዛሪባቶ ነይራ ቃና ዘገይላ ማለት ልክዕ እግዚአብሔር ኣብ እንታይ ኢልዎ ማለት
እትሰመር ክፎት ወደይ ካት ብባህ ዝብለን ወደይ ንስ ይሙንዑ ስምዑ ወይሉ ናመን ክንጥምት ወይ ካናመን ክንምልከት ከም ዘለና ነገርና ማለት ናብ እግዚአብሔር ወልድ ናብ ኢየሱስ ክርስቶስ ማለት ናፍትና እምነትና እንደምዳምን ጀማርን ፈጻምን ዝኾነ ኢየሱስ ክርስቶስ ክንጥምት ከም ዘለና ናው ክንከይድ ከም ዘለና እግዚአብሔር አቡን ይነግረና ኣሎ ማለት ስለዚህ ኩሎም ካብ እግዚአብሔር ዝተማሃሩ ክኾኑ እዮም ዝተባሃሉ እግዚአብሔር ተባሂሉ ዘሎ ያው እግዚአብሔር አቢ ማለት እዩ ብዘይካት ካብ አምላኽ ዝኾነ ነቦ ዝራእይ ሓደ እኳ የልቦ ንሱ እዩ ነቦ ዝራእዩ እቲ ባይ ዝኣምን ናይ ዘላለም ህይወት ከም ዘላቶ ብሓቂ ይብለኩም ኣሎ ብወል ዝኣምን ናይ ዘላለም ህይወት ከም ዘለዎ ማለት ምክንያቱ ህይወት ዘሎ ኣብ ኢየሱስ እዩ ብርሃን ዘሎ ኣብ ኢየሱስ እዩ ድሕነት ዘሎ ኣብ ኢየሱስ ክርስቶስ እዩ ማለት ስለዚህ ካብ ክርስቶስ ወፃኢ ድሕነት የለም ማለት ስለዚህ እግዚአብሔር አቡን ሰብኮ ስለ ኢየሱስ ክርስቶስ እዩ ማለት ኩላትና ኣብ ክርስቶስ ክንመጽእ በክርስቶስ ካና ኣብ እግዚአብሔር ክንቀርብ እግዚአብሔር አቡን ታይ ገብረና ይሰብከና ማለት ስለዚህ እቲ ባይ ዝኣምን ታይ ያላቶ ህይወት አላቶ ማለት ብወል ዝኣምን ናይ ዘላለም ህይወት ኣለዎ ከም ዝሉ ቦታት ማለት አቦታትኩም አበረኻ መናበልዑ እንተኾነ ሞቱ እቲ ካብኡ ዝበልዕ ዘበለ መንት ኸይመውት ካብ ሰማይ ዝወረደ እንጀራ እዚ ይብሎም ማለት አቦታትኩም ልክዕ ሙሴ ካብ ሰማይ መና ወሪድሎም በሊዖም ነይሮም ነገር ግን ኩሎም መና ዝበልዑ ኩሎም ታይ ኮይኖም ሞይቶም ይብላሉ ማለት ምክንያቱ እቲ ኣብ ብሉይ ኪዳን ዝበልዕዎ መና ናይ መን ምሳሌ ስለዝነበረ ናይ ሓድሽ ኪዳን ናይ ክርስቶስ ስጋ እንደምን ምሳሌ ስለዝነበረ ማለት እቲ ምሳሌ ህይወት ክህብ ኣይከኣለን ማለት ወይ ትጽላ ወይ ተጽላሎት ወይ ተአምሳል ትመርገፍ እንታይ ክህብ ኣይከኣለን ህይወት ክህብ ኣይከኣለን ኩላቶም መና በሊዖም ኩሎም ግን ሞይቶም ኣብ በረኻዮም ተሪፎም ኩሎም ማለት ክልተ ሰባት ጥራሕ ምታ ተስፋ ወሪሶም ማለት ካብታ ኣነ ዝህበኩም እንጀራ ዝበልዕ ግን ንሱ ንዘለዓለም ክወርድ እዩ እቲ ካብ ሰማይ ዝወረደ እንጀራ ኣነ ይብል ማለት ስለ ቃላቱ ናይ እግዚአብሔር አምላኽናስም ዝኸበረ ምስተመስገን ይኹን ብእውነት ካብ ዝቃል ዝንላዕሊ ግልጽ የለም ማለት ብግልጽ ብምሳሌ ገይሩ ብግልጽ ሪእዎ ማለት ሙሴ መቸም ምሳሌ ክንብል ኣይንኽእልና ማለት በተለይ ሓድሽ ኪዳን ምሳሌ ክኸውን ኣይክእልን ምሳሌ ክኸውን ተኾይኑ ባዕሉ ናይ ብሉይ ኪዳን ግን ምሳሌ ንባዕሉ ክገርመኩም ብሓሳብ ዘይኮነ ብተግባር ዝፍጽሞ እዩ መና ዝብላዕ ዳ እምበር ዘእመን ነገር ወይ ከዓ ዝስማዕ ነገር ኣይነበረ ማለት ተመና ይበልዕዎ ነቲ ማይካ ይሰትይዎ እዮም ነይሩ ማለት በሊዖም ሰትዮም ግን ክድሕኑ ይከኣሉን ምክንያቱ ኣማናዊ ስለ ዘይነበረ ማለት ኣማናዊ ስጋ እንደምን ክርስቶስ ግን ማዕረኽ ህይወት ከም ዝህበናኻ ይነግረና ከም ዝቀፂሉ ማለት እዩ እቲ ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጀራ እዚ እዩ እቲ ካብ ሰማይ ዝወረደ ህያው እንጀራ ኣነ ብግልጽ ማለት እቲ ካብ ሰማይ ዝወረደ ህያው እንጀራ ኣነ ካብዚ እንጀራ ዝበልዕ ዘበለን ዘለዓለም ክነብር እዩ እዚ እቲ ኣነ ምእንቲ ህይወት ዓለም ዝህቦ እንጀራ ስጋ እዩ ካብ ሰማይ ዝወረደ እንጀራ ኣነ ምስለ እቲ ዓለም ዝህቦ እንጀራ እንታይ ይብላሎ ስጋ ይብላሎ ማለት ክርስቶስ ንዓለም ዝህቦ እዩ እሱኻ ካብ ሰማይ ዝወረደ ይብለናል ማለት ሽዑ አይሁድ እዚ ስጉ ክንበልዕ ከመይ ገይሩ ክበና ይከኣሉና ወልና ሓድሕዶም ተኻትዑ ይብለና ማለት እዛ ብጣዕሚ ዝገርም ትምህርቲ ማለት ማንም አካል ወይ ከዓ ማንም ሰብ ቅድሚ ጎይታ ማለት ከምዛ ዓይነት ትምህርቲ ምሂር ዝፈልጥ የለም ማለት ንአይሁድ ሓድሽ ትምህርቲ እዩ ከስጋ ይብልዑ ደመይ ስተዩ ዝብል ብጣዕሚ ሓድሽ ዝኾነ ትምህርቲ እዩ ኣይተረድኦም ከይብል ተረድይዎም ምክንያቱ እዚ ነገር ብጣዕሚ ስለ ዝለነቆም እንታይ ክብሉ ኸሎ ነግሪ ይሽዑ አይሁድ እዚ ስጉ ክንበልዕ ከመይ ገይሩ ክበና ይከኣሉና ወልና ሓድሕዶም ተኻትዑ ማለት ከመይ ገይሩ ስጉ ክንበልዕ ወይ ከዓኒ ስጋ ናይ ወዲ ሰብ ተበልዕኻዮ ይቀትለካ ደሙ ተሰትኻይኻ ይመረካ ስለዚ ከመይ ኢልና ስጉ ክንበልዕ ዘና ዘሎ ኢሎም ንሕድሕዶም ተኻትዑ ብለና ማለት እዩ ሽዑ ካብ ቆፂሉ ስለዚ ድማ ኢየሱስ ከም ዝበሎም ስጋ ወዲ ሰብ እንተዘይበልዕኹም ደሙ እንተዘይተትኹም ህይወት ከም ዘይብልኩም ብሓቂ ይብለኩም ኣሎ ግልጽ ትምህርቱ ማለት እዩ ናይ ወዲ እግዚአብሔር ስጋ እንተዘይበልዕኹም ደሙ ከዓ እንተዘይሰቲኹም ብገዛ ርእስኹም እንታይ ይብልኩምን ህይወት ይብልኩም ምክንያቱ ህይወት ዝህልወኩም ካብ ክርስቶስ ዳንበር ብገዛ ርእስኹም እንታይ ይብልኩም ህይወት ይብልኩም ስለዚ ህይወት ክህልወኩም ተኾይንኻ ስጋይ ክትበልዑ ደመይ ክሰቲ ይለኩም ይብል ጎይታ ማለት እዩ ካብ ቆፂሉ ስጋይ ዝበልዕ ደመይ ሰቲ ስጋይ ዝበልዕ ደመይ እውን ሰቲ ናይ ዘላለም ህይወት አላቶ ኣነውን በታ ድሕሪት መዓልቲ ከተንስኡ ይለና ማለት ስጋ ወዶም ህይወት ዝህቢ ማለት እዩ ቅዱስ ስጉን ክቡር ደሙ እንታይ ህይወት ዝህቢ ማለት እዩ ተማሉን ካብ ናይ ሴንት ሴፕሪያን ወይ ካብ ቅዱስ ኮፕሪያኖስ ሪና የርና ምሽሓቀይ ስጋይ ዝበልዕ ደመይ ሰቲ ናይ ዘላለም ህይወት ኣለዎ ከም ዝበለ ስጉ ዘይበልዕ ደሙ ዘይሰቲ እንታይ ይብሉ ማለት ናይ ዘላለም ህይወት ይብሉ ማለት ባይ ዲፎልት ይብሉ ማለት ምክንያቱ ህይወት ዘሎ ስጋ ወደሙ ንሕዳ ኮይኑ ካብ ስጋ ወደሙ ሪሕቆም ዘሎ ሰባት እንታይ ይብሉሎም ማለት ህይወት ይብሉሎም ማለት እዩ ኣነኻ በታ ድሕሪት መዓልቲ ክገብረ ከተንስኡ ይብለና ማለት ስጋ ወደሙ ዝበልዕ ሰብ በስቢስ ፈሪሱ እንታይ ኮኒ ኣይተርፍኒ ቅዱስ ሄሬኒዮስ በዓልቱ ማለት ኢና አፖሎጂስቲክ ቡክ 5 ማለት ኣብታ ሓምሸይቲ መጽሓፉ እንታይ ኢሉ ነይሩ ቅዱስ ስጉን ክቡር ደሙ ናይ ጎይታ ተቀቢልና ግን ቅዱስ ስጉን ክቡር ደሙ ዝተቀበለ ሰውነትና አካላትና ይፈርስ ይብስብስ ይብሉ መናፍቃን ከም ዝብሉ ከዓ ስለዚ ኣምኑሉ ይብል ማለት ቅዱስ ስጉን ክቡር ደሙ ዝተቀበለ አካላትና ይፈርስ ይብስብስ ህይወት እውን የብሉ ንብሉ ነገር ግን ይብል እንድሕዳ ቅዱስ ቁርባን ዘይኣምኑሉ ኮይኖም እንታይ ይግበሩ ንኻምስ ኢሎም እንታይ ይገብሩ ኣይግበሩ ቅዱስ ቁርባን ነዳሊና ወይ ከዓ ቅዱስ ቁርባን ንህቢና ኢሎም ኣይዛረቡ ወይ መንዎ ወይ ከዓ ይግደፍዎ ማለት እዩ ሕፀር ዝበለ
እንጂ ቅዱስ ስጉን ክቡር ደሙ እንታይ ዝህብ ህይወት ዝህብ እንተ ሞትናውን ካብ ሞት እንተ ክገብረና ዝኽእል ከተንሳኣና ዝኽእል ማለት እዚ ቅዱስ ስጋን እዚ ክቡር ደሙ በሊዕ ሰብ እንተ ክኾን ኣይከልኒ ክመውት ኣይከልኒ ማለት ናይ ክርስቶስ ስጋ ዝተቀበለ አካል ናይ ክርስቶስ ደም ሰትየ ሰውነት ፈሪሱ በስቢስ ሓመድ ኮይኑ ይተርፍኒ ማለት እንተ ክኾኒ ምስ ክርስቶስ ክትንስኢ ማለት ከምቲ ሮሜ ምዕራፍ 8 እንታይ ዝብል በከመ አሬነ ህማመ ምስሊሁ በከመ አሬነ ህማመ ንየሪ ክብረ ምስሊሁ ማለት ንክርስቶስ ብሞቱ ብመከሩ እንድሕዳ መሲልናዮ ብትንሳኤው ብክብርኻ ክንመስሎ ኢና ከም ዝብል ሐዋርያ ቅዱስ ጳውሎስ ስጋ እንደም ናይ ጎይታ ዝበልዕ እንታይ የብሉን ሞት የብሉን ማለት ወይ ከዓ ኩነኔ የብሉን ናይ ዘላለም ህይወት እንተዘይ ኮይኑ ሞትን ፍርዲን የብሉን ማለት ስጋይ ዝበልዕ ደመይ ሰቲ ናይ ዘላለም ህይወት አላቶ ኣነም በታ ድሕረዊት መዓልታ ክገብረ ከተንሶየ ስጋይ ብልዕ ሓቂው ደመይ ከዓ መስተሓቂው ማለት እውነተኛ ወይ ከዓ ሓቀኛ ማለት ስጋይ ብልዕ ሓቂው መስተይካ ደም ሓቂው ማለት ልክ ከምቲ ካልኦ ዝብሎ ምሳሌ ወይ ከዓ ሜታፎሪክ ዘይኮነ ወይ ከዓ ሲምቦል ዘይኮነ አማናዊ ምዃኑ ነገርና ማለት ስጋይ ብልዕ ሓቂው ላለ ክርስቶስ ማለት ደመይ ከዓ መስተሓቂው እቲ ስጋይ ዝበልዕ ደመይ እውን ሰቲ አባይ ነብር ኣነ እውን ኣብኡ ነብር እና ብጣዕሚ ዝገርም ከዓ ደስ ዘብል ነገር ስጋው ደሙ ክርስቶስ ነብረሉ ማለት ካብ ስጋው ደሙ ወፃይ ክርስቶስ አባና ክነብር አይከልኒ ንክርስቶስ ክንቅበሎ ወይ ከዓ ናይ ክርስቶስ እንከውን ንኽእል ክርስቶስ አባና ነቢሩ ነጊሱ ክነብር ዝኽእል ብስጋው ደሙ ማለት ካብ ስጋው ደሙ ወፃይ ክርስቶስ ክንቅበሎ ይንኽእልና ማለት ካብ ቀፂል ከምቲ ያው ኣቦ ዝለኣኸና ኣነ ከዓ በቦ ህያው ዝኾንኩ ከምኡ ከዓ ነቲ እቲ ስጋይ ዝበልዕ ባይ ህያው ኮይኑ ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዖ መና ሞዝሞታ ኣይኮነን እዚ እንጌራ እዚ ነዚ እንጌራ ዝበልዕ ንዘላለም ክነብር እዩ ማለት ነዚ እንጌራ ዝበልዕ እንታይ ንዘላለም ብህይወት እንተኾኒ ክነብር እዩ ብምሳሌ ይኮነ ማለት ልክ እስራኤላውያን ስጋው ደሙ ክቕበሉ ከሎ ብምሳሌ ይኮነ ዝቕበሉ ነይሮም ይበልዑ ሰትዮ ነይሮም ሊትራሊ ማለት ይብላዕ ዝብላዕ ስተ ነይሩ መናን እቲ ማይን ማለት እዩ ስጋው ደሙ ካ ዝብላዕን ስተ ምዃኑ ልክ ብመናገር ይመስሎ ማለት ስለዚ እንተ ዘይበላዕኹም ዳበለ ደጋጊሙ ዛረብ ዘሎ ዝብላዕ ስለ ዝኾነ ማለት ኢየሱስ ካነ ዝኹሉ ተዛረቡ ኣብ ቅፍርናሆም ኣብ ቤት ጸሎት አይሁድ ክምህር ከሎ ይሉና ማለት ነዚ ሁሉ ትምህርቲ ዝመሃሩ ኣበይ ኣብ ቅፍርናሆም ኣብ ቤት ጸሎት ማለት እዩ ሽዑ እንታይ ይብሉ ብለና ማለት ካብ ዝቐፂሉ ቁጥር 60 እንታይ ይብል ብዙሓት ካብ ደቂ መዛሙርት ነዚ ሰሚዖም ዘረባዝስ ዕጹብ እዩ መንከ ክሰምዖ ይኽእል ደሉ ይብለና ማለት ደቂ መዛሙርት ተባሂሎም ዘሎ ብዙ ሐዋርያት ኣይኮኑን ማለት እዩ ደቂ መዛሙርት ኣብ ናይ ጎይታ ትምህርቲ ዝወዓለ ወይ ካብ ምስ ጎይታ ዝወዓለ ኩሉ ደቂ መዝሙር ምባል ልማድ ስለ ዘሎ ደቂ መዝሙር ተባሂሎም ዘሎ ትምህርቲ ዝሰምዑ ማለት እዩ ኢየሱስ ድማ ደቂ መዛሙርት በዓዚ ከም ዘግሮምሮሙ ብልቡ ፈሊጡ በዚ ዲኹም ተዓንቂፍኩም ወዲ ሰብ ናብቲ ቀደም ዝነበሩ ከዓርግ ከሎ እንተ ትሪእዎ ወዳ እንታይ ምበልኩም ሕያው ዝገብር መንፈስ ይምበር ስጋ ገለኳ አይጠቀምን እዩ እዚ ኣነ ዝነገርኩም ቃላት ግን መንፈስን ህይወትን ለና ማለት እንታይ ብለና ወዲ ሰብ ናብ ሰማያት ከዓርግ ከሎ እንታይ ትሪእዎ እንታይ ምገበርኩም ነርኩም ስለዚ ሕያው ዝገብር መንፈስ ይምበር ስጋ እኳ ገለ አይጠቀምን እዩ እዚ ኣነ ዝነገርኩም ዘለኹ እዚ ኣነ ዝነገርኩም ዘለኹ ቃል ካንተ ህይወቲ መንፈስ ይብለና ማለት እና ብዙሕ ግዜ መናፍቃን ዘምጽኦ ሓሳብ ኣሎ ማለት ስጋው ደሙ ወይ ከዓ ስጋይ ዘይበልዕ ደመይ ናይ ዘላለም ህይወት ኣለው ትብሉ ግን ኣብ ታሕቲ ወሪዱ ጎይታ እኮ ስጋ እኮ ገለ እኮ አይጠቅምን እዩ ይብል ኣሎ ስለዚ ስጋ ገለ ይጠቅምን እንዳበለ ከመይ ጌርኩም ናይ ጎይታ ስጋ ህይወት ይህብ እዩ ኢሎም ዝሓቱ ሰባት ኣለውና ብጣዕሚ ካብዚ ምስተዋዓል ኮይኑ ይስማዓና ተማሉን ተነይባ ስለ ዝነበረት ተነገርኩም ፀገም ዘሎ ይመስለኒ ወላ ተተደገመ ማለት ዕብራውያን ምዕራፍ 10 ክነንብብ ንኽእልና ዕብራውያን ምዕራፍ 10 ብሓቂ ዲ ጎይታ ስጋ ይጠቅምን ዝብል ዘሎ ስጋ ይጠቅምን ዲ ዝብል ዘሎ ወይ ከዓ ስጋ ይጠቅምኒ ስለተባለ ናይ ጎይታ ስጋ ይጠቅምኒ ማለት ዲ ብእውነት ናይ ጎይታ ስጋ ይጠቅምኒ ክንብል ንኽእል እዚ ብጣዕሚ ድፍረት እዩ ማለት ካብዛ ዓብ ምንፍቅናውን ዘሎ ይመስለኒ ማለት ስጋ ገለ ይጠቅምኒ ክብል ከሎ ጎይታ ናተይ ስጋ ይጠቅምኒ ማለት ኣይኮነን ምክንያቱ ዕብራውያን ምዕራፍ 10 ቁጥሪ 10 እንታይ ዝብለና ኢየሱስ ክርስቶስ ፍቃድ ኣምላክ ክፍጽም ሰብነቱ ሓንሳ እንሓዋሩን ስለሰወ ብስጉይና እንታይ ዝገበርና ዝተቀደስና ብለና ማለት ኢየሱስ ክርስቶስ ፍቃድ ኣምላክ ክፍጽም ንሰብነቱ ሓንሳ እንሓዋሩን ስለሰወ ብስጋ ክርስቶስ እንታይ ኮይና ኢና ተቀዲስና ኢና ማለት ስለዚ ስጋ ክርስቶስ ተቀደስናሊ ህይወት ዝረኸብናሊ እንጂ ስጋ ክርስቶስ አይጠቅምኒ ክንባሃል አይከልኒ ማለት ስጋ ገለ እኮ አይጠቅምኒ ዝበሎ ጎይታ ስጋው ተሓሳስባ ስጋው ትምኒት ዳኣምበር ናይ ጎይታ ስጋ ይጠቅምኒ ካብ ምባል ብእውነት ካብ ዝዓቢ ድፍረት የለን ሎቱ ስብሃት ክብሪ ንዑ ይኹኖ ናይ ጎይታ ስጋ እንታይ ዝኾናሉ ዝተቀደስናሉ ዝኸበርናሉ ዝደሓናሉ ማለት ክርስቶስ ስጋ ቆሪሲ ኣድሒንና ማለት ስለዚ ስጋ ክርስቶስ ተቀደስናሉ ስጋ ክርስቶስ አይጠቅምኒ ዝብል ድሕራ ኣሎ ንሱ መናፍቅ ማለት ወይ ከዓ ንከሓዲ ያቱ ስጋ ክርስቶስ ክቡር እዩ ስጋ ክርስቶስ ተቀደስናሉ ስለ ዝኾነ ማለት ስለዚ ነዚ ክነስተውዕለ ይግባአና ዝብል ሓሳብ ኣለኒ ማለት እዩ እዛ ኣነ ዝነገርኩም ቃላት ዝብሎ ዘሎ ግን ስለቲ ዝመሃሩ ትምህርቲ ማለት እዩ እዛ ኣነ ዝነገርኩም ዘለኹ ቃላት ህይወቴን መንፈሴን ይብል ማለት እዩ ስለዚ ናይ ጎይታ ትምህርቲ ብሙሉ ህይወት እዩ መንፈስ እዩ ማለት እዩ ጌጋ ዘይብሉ እዩ ማለት እዩ ኣይስማዕና ዶ ይሖል ድምጽ ያቱ በመንጎ
اسمع له حوت الله هذا سمع له حوت سمع له سامراوي ميت غير ምናልባሽ ናትካ ትርጉም አይተሉ سنايش ايش በቃ ወዲ ልሐን ከጠቃል حسابي ሽዑ ኣብ መጨረሻ ሽዑ እንታይ ዝሎም ጎይታ ኣስዒቡካ ስለዚ ድማ እቲ ካብ ኣቦ ዝተዋሃበኒ እንተ ዘይኮይኑ ናባይ ክመጽእ ዝኽእል ሓደ እኳ የልቦን ዝብለኩም ዘለኹ ብሎ ማለት እዩ ስለዚ ኣብዚ ክነስተውዕሎ ዝግባአና ካብ ኣቦ እግዚአብሔር ኣብ ተሓብ ወይ ካብ እግዚአብሔር ኣብ ዝተነገረ ወይ ካብ እግዚአብሔር ኣብ ዝተሰሓበ ዝተምሃረ ዘይኮይኑ ናብ ወልድ ክመጽእ ዝኽእል የለን ማለት እዩ ብዙሕ ግዜ ቦታስ ዘይተተኸለ ዘሪ ወይ ካብ ዘይተተኸለ ተኽሊ ኣይፈርም ማለት እግዚአብሔር አምላክ ዘይመደቦ ያው ዘይመደቦ ከለኻ ዘይወሰነ ምዃኑ ኣብ ሁሉ ማብ ግምት እንቱ ማለት ነው በተለይ ፕሪዴስቲኔሽን ዝብል ትምህርት ያው ናትና ትምህርት ይኮነና ናይ ካልቪን ትምህርት ናይ ፕሮቴስታንት ትምህርት እዩ ንሕና በቅድመ ውሳኔና ኣምንና ነገር ግን እግዚአብሔር አምላክ እንታይ ዘይገበረ ማለት እግዚአብሔር አምላክ ዘይመደቦ ክብል ከለኹ ናይ እግዚአብሔር አምላክ ትምህርት ሰሚዑ ዘይኣምን ወይ ከዓ ናይ እግዚአብሔር ትምህርት ተቀቢሉ ዘይመጽእ ንሕዳ ኮይኑ በምን ተኣምር ክደሕና ይከኒ ማለት ናይ ክርስቶስ ትምህርት ዝናብ ወይ ናይ ክርስቶስ ትምህርት ዘቃልል ናይ ክርስቶስ ኣምላኽነት ዘይቀበል ንሕዳ ኮይኑ ክርስቶስ ዝመሃሩ ትምህርት ካብ ሙሉ ዘይቀበል ኮይኑ ማለት ክርስቶስ ዝመሃሩ ትምህርት ብፍርቅ ዘይኮነ ብምልኣት ክንገብር ይግባአና ክንቀበል ይግባአና ማለት ንዓና ሰዓማዓና ጠቅስ ጥራሕ ዘይኮነ ክንወስድ ይግባአና ኩሉ መጽሓፍ ቅዱስ ተጻሕፈን ህይወትና ምዃኑ ክንኣምን ኣለና ስለዚ ናይ ጎይታ ትምህርቲ ናይ ጎይታ እምነት ብምልኣት ክንወስድ ይግባአና ማለት ስለዚ ድማ እቲ ካብ ኣቦ ዝተዋሃበ እንተ ዘይኮይኑ ናባይ ክመጽእ ዝኽእል ሓደ እኳ የልዎን ዝበልኩም በሎም ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱን ድሕሪ ተመልሱ ምስኡውን ምኻድ ገደፍዎ ስለዚ ኢየሱስ ነቶም 12 ንስኻትኩም ክትከዶ ትደልዩኹም በሎም ናብ ብጣዕሚ ዝገርም ማለት ብዙሕ ግዜ ጎይታ ሪኢኹም ትኾንኩም ክብር ዝበለ ትምህርቲ ወይ ከዓኒ ብምሳሌ ምሂር ድሕዳ ዘይተረድኦም ኮይኑ ይትርጉመሎም እዮም ለምሳሌ ስለ ዘርኢ ወይ ከዓ ስለ ዘርእን ዘራእን ክምህር ከሎ ሓደ ዘራኢ ወፈረ ገሊኣ ጽቡቕ መሬት ገሊኣ ብሸኽ ወደቐ ገሊኣ ካብ መንገዲ ወደቐ እንዳበለ ክምህር ከሎ ኣይተረድኦምን ሓቀይ ስለዚ ዘይተረድኦም ዝፈልጥ እንታይ ኢሉ ክትርጉመሎም ጀሚሩ እቲ ዘራኢ ዝበልኩኹም እቲ ዘራኢ እግዚአብሔር ይብል ወይ ካኒ ጎይታ ይብል እቲ ዘረኻ ቃል አምላኽ እዩ እቲ ኣብ ጽቡቕ መሬት ዝወደቐ ነቲ ምስላነቶም ቃል አምላኽ ሰሚዖም ብሓጎስ ዝቕበሉ ወይ እቲ ኣብ ከም ዝወደቐ ከምዚ እናበለ ምሳሌ ተኾይኑ የብርሃሎም ነይሩ ማለት ዮሐንስ ወንጌላዊ ንባዕሉ ከምዚ ዓይነት ልማድ ኣለዎ ማለት ብተደጋጋሚ ግዜ ስለ ዝተባሃለ ማለት ኣብዚ እንተሪእና ግን ኣማናዊ ምዃንና ንርኢ ምሳሌ ኣይኮነን ወይ ካኒ ኣብነት ንምዃን ጥራሕ ኣይኮነን ኣማናዊ ትምህርቲ ምዃን ንፈልጥ ዮሐንስ በዓል እንታይ ዓይነት ልማድ ኣለዎ ኣብ መጽሓፍ ተሪኢኹም ወንድ ሕዳና ዮሐንስ ወንጌል ተሰብቡ ከለኹ ወይ ካኒ ዮሐንስ ወንጌል ተጥንዑ ከለኹም ንሕሪኢኹም ኮንኩም ክብር ዝበለ ሓሳብ እንዳተርጎመ ይዝኸይድ ማለት ዮሐንስ ወንጌል ምዕራፍ 10 ምዕራፍ 2 ቁጥሪ 18 ሪኢና ንሕሪኢኹም ጎይታ ነዚ ቤተ መቕደስ ኣፍርሶ መብሳት ሳይ መዓልቲ ከተንሱ እየ ምስ በለ እቶም ህዝቢ ስለቲ ቤተ መቕደስ ወይ ከዓ ስለቲ ህንፃ መሲልዎም ነይሩ ዮሐንስ ግን እንታይ ይብለና ንሱ ስለ ስግኡ ወይ ከዓ ስለ ሰውነቱ ተዛረበና በለ ይትርጉመና ዮሐንስ ወንጌል ምዕራፍ 4 ንሕዳ ሪኢኹም እንታይ ዝብል ደቀ መዛሙርት ናይ ዮሐንስ ጎይታ ከም ዘጥመቀ መሲሎም ንመን ነጊሮም ይብል ደቀ መዛሙርት ናይ ዮሐንስ ጎይታ ዘጥመቀ መሲሎም ዮሐንስ ከም ዝነበረው ይነገር ማለት ግን እንታይ ብለና ሸው ወንጌላዊ ዮሐንስ ደቀ መዛሙርት ናይ ጎይታ ጥመቁ ዳንበር ጎይታ ሳይጥመቀን ለና ማለት ጎይታ ዘጥመቀ ይመስልዎም ነይሩ ነገር ግን ጎይታ ከም ዘይጥመቀ ግን ባዕሉ ይነግርና ማለት ንዕኦ መሲልዎም በር ጎይታ እንታይ ገበርን ኣይጥመቀን ደቀ መዛሙርት ናይ ጎይታ ያጥመቁ ነበሩ በር ጎይታስና ሓደ እኳ ይጥመቀን እንዳበለ ይትርጉመልና ማለት ካል ዮሐንስ ወንጌል ምዕራፍ 7 ተሪኢኹም ካብታ ኣነ ዝህቦ ማይ ሰትን ዘብል ናይ ዘለዓለም ናይ ህይወት ማይ ኣብ ከብዱ ወይ ከዓ ውሽጡ ክፍልፍል ዝበለ ሓሳብ ካንተ ይብለና ናይ ህይወት ማይ ዝተባሃለ እንታይ ይብለና መንፈስ ይብለና ማለት ወይ ከዓ ቅዱስ መንፈስ ይብለና ማለት ስለዚህ ትርጉም አለ ማለት ከምዚ ክበሃል ከሎ ከምዚ ማለት ወይ ከዓ ከምዚ ዝበልኩም ከምዚ ማለት እዩ ጎይታ ከምዚ ዝበሎም ከምዚ ክብሎም ስለዝደለ እንዳበለ በተደጋጋሚ ግዜ ክትርጉም ከሎ ንርኢ ማለት ዮሐንስ ወንጌል ምዕራፍ 6 ንሕሪና ያገ እናተደጋጋመ ዝመጽእ ሓሳብ በቃ ሊትራሊ ምዃኑ ይቃሉ ማለት እንጂ ስጋይ ዝበለኩም ከምዚ ማለት እዩ ከምዚ መናፍቃን ዝብሎ ስጋይ ዝበለኩ እምነት ማለት እዩ ደመይ ዝበለኩ እምነት ማለት ወይ ከዓ ስጋይ ዝበለኩ ቃሉ ማለት እዩ ወይ ደመይ ዝበለኩ ቃሉ ማለት ወይ መንፈስ አይወልን ማለት እዩ ዮሐንስ አይተርጎም ማለት ምክንያቱ ዘይትርጎም ሓሳብ ስለዝኾነ እንኳን ክትርጎም ጎይታ እንታይ ኢልዎም ኩሎም ተም ህዝቢ ትምህርቱ ምሰምዑ ንድሕሪት አንተ እንታይ ኢሎም ነይሩ ከመይ ጌሩ ስጎ ክንበልዕ ክበና ክእል ደሞ ክንሰትሕ ከመይ ጌሩ ክበና ክእል ምስ በሎም ብድጋሚ ኸ እንታይ ጌሩ ማለት እዩ እዚ ነገር ዝቕበሎ ዝኽእል ወይ ክሰምዖ ዝኽእል የለን ከቢድ ዝኾነ ትምህርቲ እዩ ስለዚ ኢሎም ክብተኑ ጀሚሮም ማለት እዩ ሽዑ ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ድሕሪት ተመልሱ ምስኡውን ምኻድ ገደፉ ለና ማለት ሓሙሽተ ዝኣክል ህዝቢ ክተሎ ነይሩ ኢና ሓቀም ሻዓንቶ ሓሙሽተ ዝኣክል ህዝቢ ኣንስትን ቆልዑን ከይተቆጠሩ ማለት ዝገርም ካብ ጣዕሚ ናይ መጽሓፍ ቅዱስ ካብ ብግልጽ ይነግረና ማለት ቆልዑ ተዘየለው ቆልዑ የለውን ምባል ልማድ ኣለዎ እንተለውኻ ቆልዑ ኣለዎ ማለት
ኣነስትን ቆልዑን ከይተቆፀሩ 5000 ዝኣክል ህዝቢ ይኽተሎ ነይሩ ካብዛ ግዜ ጀሚሮም ግን ኩሎም ምኽታል ገዲፎም ማለት እና ኣብዚ ክነስተውዕሎ ዝግባአና ጎይታ ኣይሓዝንን ወይ ከዓኒ ክንደይ ዝኣክል ግዜ ተኸተልዎ ንብዙሕ ግዜ ትምህርቲ ዝመሃሮም ወንጌል ዝደኸመሎም ሰባት ብምሉኦም ክምለሱ ከለዉ ምሳሌ ተዝኾኑ ነይሩ ኣይ እዚ ዝበልኩኹም ትምህርቲ እኮ ኣማናዊ ይኮነ ወይ ከዓኒ ሊትራሊ ይኮነ ሓሳቡ ምሳሌያዊ ንዕመ ንምንታይ ትውተሉ ኣለኹም ኣይበለ ማለት ከኸዱ ከለዉ ኣይሓዘኖም ጎይታ ማለት ምክንያቱ በቃ እዚ ትምህርቲ ዘይለወጥ ትምህርቲ ስለዝኾነ እንዲያም ምልስ ኢሉ ናበይ መፅእ ዝብል ስለዚ ድማ ኢየሱስ ነቶም 12 ንስኻትኩም ከ ክትከዶ ትደልዩ ኢኹም በቃ ህዝቡ ምስ ከደ ንዑ ተመልስ ከይበለ ተመሊስና መን መፅእ ናብ ሃዋርያት ማለት ንሃዋርያት መፅእኻ እንታይ ኢሎም ንስኻትኩም ከ ክትከዶ ትደልዩ ኢኹም ስለዚ ብስጋው ደሙ ድርድር የለም ማለት ብስጋው ደሙ ከምዝደይ ሓይሽ ከምዝደይ ሓይሽ አይባሃል ማለት ከዛ ኣመነ ይጸንሕ መር ዝኣመነ በቃ ከይድ ዘሎ ሕጅውን ማለት ምክንያቱ ስጋው ደሙ ናይ ጎይታ ትምህርቲ ዘይለወጥ ስለዝኾነ ሃዋርያቱም ከም ኢሎም ማለት ንስኻትኩም ከ ክትከዶ ትደልዩ ኢኹም ማለት እዚ ስጋው ደሙ አይቅበልኒ ዝበለሰ ወይ ከዓ ያምን ዝበለሰ ከምኻ ጥራሕ ኣማራጺ ማለት እዚ እንዳኸሓደ ክርስቲያን ክኾን አይከልም ተኣምር ማለት ስለዚ ንስኻትኩም ክትከዶ ትደልዩ ኢኹም በሎም ስሞን ጴጥሮስ ካ ጎይታ ንስኻ ናይ ዘላለም ህይወት ቃል ኣለካ ናብ መን ምኽን ከይድ ንሕና ንስኻት ቅዱስ ናይ ኣምላኽ ምዃንካ ኣሚናን ፈሊጥናን ኣለና ኢሉ መለሰሉ ናይ ህይወት ቃል ኣለካ ካባኻ ሙናቤት ከይድሉ ማለት ስለዚ መልስና ልክዕ ከም ናይ ሃዋርያ ጴጥሮስ ክኸውን ይግባአና እግዚአብሔር ሆይ ንስኻ ናይ ዘላለም ህይወት ዝህብ ቃል ኣለካ ስለዚ ካብ ናትካ ትምህርቲ ካብ ናትካ ትእዛዝ ናብ ሓደ ኮንታይ ንገብርና ፈቓቕ ኣይንብልና ብእውነት ኣብቲ መጨረሻ ዘመን ይብል ማለት ሃዋርያ ጳውሎስ ኣብ ካልኣይ ጢሞቴዎስ ንሕርየኹም ምዕራፍ 3 ኣብቲ መጨረሻ ዘመን ኢሉ ነቲ ሰናይ ዝኾነ ትምህርቲ ዘይቅበልዎ ሰባት ክመፁ እዮም ወይ ካኒ ነቲ ቃል ነቲ ህይወት ዝህብ ናይ እግዚአብሔር ቃል ወይ ከዓ ነቲ በረኸት ዝህብ ናይ እግዚአብሔር ኣምላኽ ቃል ዘይቅበልዎ ግዜ ክመፅእ ይብለና ማለት እና ሰባት ካብቲ ናይ ኣምላኽ ቃል ንላዕሊ ንፅንፅዋ ይዝፈትሉ ወይ ከዓኒ ናይ ሰባት ዕላል ወይ ከዓ ናይ ሰባት ሕጊ ናይ ሰባት ትምህርቲ እንታይ ዝገብርሉ ዝቕበሉ ምናልባት ከም በበልኩም ያው ኣነ ሓሳባት ከይጉድለልኩም ካልኣይ ጢሞቴዎስ ምዕራፍ 3 ቁፅሪ 1 ኣብተን ዳሕሮት መዓልታት ግና ክፉእ ግዜ ከም ዝመፅእ ፍለጥ ሽዑ ሰባት ፈተውቲ ርእሶም ፈተውቲ ገንዘብ ተጃሃርቲ ዕቡያት ተጻረፍቲ ንወለዶም ዘይእዘዙ ዘየማስው ሃይማኖት ዘይብሎም ንስድሮኦም ዘይፍቅሩ ተቐየምቲ ሓመይቲ ገዛእ ርእሶም ገቲኦም ዘይክእሉ ጨካናት ሰናይ ዘይፈቱ ከዳዓት ህውኻት ተፈኽነንቲ ካብ ንኣምላኽ ምፍቃርሲ ተድላዕ ዓዚዞም ዝፈቱ ብለና ማለት እዩ ካብ ንኣምላኽ ምፍታውሲ ካብ ንኣምላኽ ምፍቃርሲ ተድላዕ ዓዚዞም ዝፈቱ መልክዕ ኣምልኾ ዘለዎም ነቲ ሓይሉ ግን ዝክሕድዎ ክኾኑ እዮም ካብዚኣቶም ርሓ ገለ ካብኣቶም ናብ ገዛእ ሰብ እናኣተው ነተን ሓጢኣት ዝመልአን ብትምኒት ዘበለ ኩሉ ዝደፍኣ ድኹም መንፈስ ዘለዎን ኣንስቲ ዝማርኹ እዮም እዘን ኣንስቲ እዚኣተን ኩሉ ሳዕ ዝመሃራ ናብ ፍልጠት ሓቂ ክበፅሓ ግና ከቶ ዘይክእላ እየን ከምቲ እያነስን እያንበረስን ሙሴ ዝተቃውሞ እዞም ኣእምሮኦም ዝዘንበለ ኣብ እምነቶም ጽንዓት ዘይብሎም ሰባት ድማ ከምኡ ነቲ ሓቂ ይቃወሙ ኣለዉ ግናኸ ከምቲ ናይ እያነስን እያንበረስን ዕሽነት ንኩሉ ዝተገልጸ ናይዚኣቶም ከዓ ንኩሉ ክግለጽ እዩ ካብኡ ሓሊፎምን ዘስልጥዎ የብሎም ለና ማለት እና ኣብቲ መጨረሻ ዘመን ካብቲ ናይ ጎይታ ቃል ንላዕሊ ወይ ካብ ናይ ጎይታ ትምህርቲ ንላዕሊ እንታይ ዝደልዩ ማለት እዩ ትምኒት ገዛእ ርእሶም ዝፍጽሙ ወይ ከዓኒ ንገዛእ ርእሶም መምሃራን ዘዳቶም ቃል ሰምዑሉ ግዜ ኣይ ስጉይ ይኮነን ዶም ይኮነን ዝብል ዘሎ ሓደ ሰብ ናይ መን ቃል ተቐቢሉ ናይ ፓስተር ቃል ተቐቢሉ ማለት እዚ ካብ ናይ ጎይታ ቃል ንላዕሊ ንመን ዝግዛእ ማለት ወይ ከዓ ንመን ዝኣምን ንፓስተር ዝኣምን ማለት ስለዚኦም ሰባት እዚኦም ንገዛእ ርእሶም እንታይ ዝገብሩ እዮም መምሃራን ዘዳልው እዮም ማለት ካብ ናይ እግዚአብሔር ቃል ንላዕሊ ፅንፅዋ ዝፈቱ ወይ ከዓ ተረት ናይ ልቢ ወለድ ዘቐድሙ ሰባት እዮም ማለት እና ካብዚኦም ዓይነት ሰባት ክንርሓ ዝግባአና መጽሐፍ ቅዱስ ይነግረና ያው ምናልባት ቦታ ትምህርቲ ከይውስኽ ግዜ ከይሕዘኩም ማለት ብዙሕ ሰዓታት ስለዝወሰድኩ ኣብቲ መጨረሻ ክልተ ናይ ቦታ ትምህርቲ ንጠቐስና ድሕዳ ግዜ ተዋሂብና ማለት እዩ ስለዚ መሃረናን ዝመዓልና ናይ ግዜ ኣማኽናችን ዝኸበረን ዝተመስለን ይኹን ቃል ህይወት የስማዓልና ንኹላትኩም ኣሕዋት ማለት ጽኒኢልኩም ስለሰማዕኹምና እናቀጽሉ ኣሕዋት ኣባሓው ይቀጽሉ ቀጽሉ ኣሕዋት ዲያቆና ቤት ኣለኹም ኣሕዋት ኣይስማዕና ኣሎ ዲ ቃል ህይወት የስማዓልና ዲያቆን ወይና ሓውና
سمع له በቃ ቀጽሉ በልካልኩም ከፊትኩም ከለኹ ቀጽሉ دمፅ اللاتن بخينا نسي مرباش كيكونكم فرحين علي وقت يسمعنا والله محوات باتي كسع موزف كارنا قويتنا مدحين كرسوس فصوم سلامتا كما ياللخم كما يوعيلكم دحدركم كما يحليركم دعالكم كما يوعيلكم جابير أملاخنا نزغ نقبر نغالاتون هنم مهار سرزا كبنا كفترة على مساع مفتسم تعلم زخبرنا نتمسقانا نيوه نزم مهارنا حواتنا خاني نوهاوي بروكانو لأبي يزور قال كسمع لنا جابير أملاخنا أردس فادي هنا الله تمرتكو كل صبغ كمرنا صني حمل يرم حنت حساب كا تمالون كان لنا لنا حزنا يزنبرنا حساب الله أو حساب انتهابنا تخيلنا صبغ نيرو كافتا دياكون زينا جبريل عن توجه العلو زنبرنا قدامي ملأخت يوحنس زلا ك انتي تبل الله قال مالتي سغا حج ديتن كفنا خوين استرداني انا اي سمع اخوان ولا زلو سغا حج ምናልባት ከሰማዕ ኳ ዘሐለፈት ኮይና እንታይ ትብላለ ወደሙ ለኢየሱስ ክርስቶስ ያነጻህንም ጉላሃት ሀጣዊነት بالحساب አለ አፍታ ትርጉም አፍታ አንድምታ ናይ ቤተ ክርስቲያንና ከመይ ገይሩ ገሊጽዋሎ ሳተንድሪያ ጽብቆ ነይሩ መጀመርታ ቀዳማይ መልእክት ዮሐንስ ሸውዓተ ዘላ ሸውዓተ ዘላ ማለት ምዕራፍ 1 ፍቅድ ሸውዓተ ከምቲ ንሱ ብርሃን ዝኾነ ናብ ብርሃን እንተኸድና ግና ንሕና حدنا حبرت ألونا كم تنسو برهان زخنا نبرهان انتخدنا قنا نحنا حدنا حبرت ألونا دم يسوع كريستوس ودو كاب كله حادياتنا ينتهنا هايلنا له إذا دم يسوع كريستوس تبعي لزلون تايلهم فتحهم مبوتاتنا تترجموا ودوم لا يسوع كريستوس ينتهنا من كل هاتاوينا يلو ኢየሱስ ክርስቶስ ደሙ ስጋው ደሙ ከኃጢአታችን ያነጻናል ናይጎታና መድኃኒትና ኢየሱስ ክርስቶስ ደም ካብ ኃጢአትና ሁሉ የንጻህና ይሉ ሐተታ ይሉ ሽዑ ጅምር ምን ነው የምንነጻው በጥምቀት አይደለምን ወናምን ባቲ ጥምቀት ለስሬት ኃጢአት ከም ዝሎ ማለት እንነጻውስ በጥምቀት ላይ ኮነን ንምንታይ ከም ዝድብለና ዘሎ ካብ ኃጢአትና ዘንጻህና ዝብልሲ ونأمن بهاتي تمكت لسريت هذا كم زبلناش بتبقى تريكون ننصح بدم من تحلل ديلو خايخ مركلو شو عندايلو كلاي نقو عندنا كافت العالم منشو حديو يانسي يزخريو مخنياتو اتمنشو كابل على حديو عندم يلو كتمكت بفيت የሚሰራ ኃጢአት በጥምቀት ይሰራያል ከጥምቀት በኋላ የሚሰራ ኃጢአት ግን በስጋው በደሙ ይሰራያልና ቅድመ ጥምቀት ዝፍጸም ኃጢአት በምንታይ ይድምሰስ በጥምቀት ይድምሰስ ካብ ጥምቀት ነዳሐር ዝፈጸም ናይ ኃጢአት ካኒ በምንታይ ይድምሰስ ይሉ ምክንያቱ ጥምቀት ዘይድገም ስለዝኾነ ማለት ካፍቶም ዘይድገም ምስጢራት ይልና ቤተክርስቲያንና ማህበረ ምስጢራት ሓደ እዩ ስጋው ደሙ ግን ኩሉ ግዜ እንዳደጋገምና ክንወስዶ ንኽእል እዩ ማለት እዩ ድሕሪ ጥምቀት ዝገበርናዮ ኃጢአት ግና ብስጉእ ደሙን እዩ ዝድምሰሰልና ይብለና ኣሎ ኃጢአት ጥቕሲ የምፀልና ሽዑ ኃጢአት ዘም ቅድመ ጥምቀት ይሰረይ በጥምቀት ወኃጢአት ዘም ድሕረ ጥምቀት ይሰረይ በስጋሁ ወደሙ እንዲል አንድም ካልታወቀ ከደጋጉ ከጠቃቁና ኃጢአት ካብ ዘይተፈልጠ ዓበይትን ናእሽቱን ኃጢአት እንታይ ይገብረልና የድምሰሰልና ምንድን እንታይ እዩ ድምሰልና ዝባሃል ዘሎት ደሙ ናይ ጎይታና መድኃኒትና ኢየሱስ ክርስቶስ ካብ ኩሉ ኃጢአትና ይሰርየልና ማለት እዩ እቲ ሓሳብ ካብ ላዕሊ ሒዝናዮ ተመፂና ከየንውሖ ፈሪሐ ኣብ ኣፍታ ቃል ጥራይ ገይረ ብዛዕባ ኃጢአት እዩ ኃጢአት የብልናን እንተበልና ንሕሱ نصدق وناين جبراني نحكو نرتعن كاني أين جبراني نازلنا حياتنا أنت تناززنا جنا حياتنا حد قلنا أمونيون دابل خاص كأفت دحرة شعتوين ينقرني زحوا حيات مستسرين كحيات مملاسن زناجر زعاب برهانن سلمتن زناجر ملأختيو أنت كلها أنا نفلت مالتي
ግን ኣብቲኣ ደሙ ትብል ዘላ ከዓኒ ኣብዚ አንድ ብታና ኣብዚ ትርጉም ናይ ኣቦታትና እንታይ ኢሉ ሂብዋ ኣሎ ንስጉኡን ደሙን ናይ ጎይታና መድሓኒትና ኢየሱስ ክርስቶስ ሂብዩ ነጊርና ኣሎ ሓሳብ ምቕያር ተዘይኮይኑ ዲያቆን ሜሮን ሰምዓን ኣለኻ ብዛዕባ ትራንስብስታንሴሽን ኮሳብስታንሴሽን ዝብል ሓሳብ ንእሽተይ መበገስን ዶ ክንገብር ወይስ ደይወዳእና የብልናይ እሺ ኣባሓዊ ፀገም የብሉን ኣነ እንታይ ዝርዝሩ ናይ ሓድሽ ክዳን ትምህርቲ ትማል ዘይውዳእኒ ስለ ዝነበረ ንሱ ክንወደ እሞ ምናልባት ከመርሲ ፅባሕ ተሓዝና ኢኻ ምናልባት ሰዓትም ስለ ዝኸይድ ዘሎ ንእሽተይ ሓሳብ ብዛዕባ ቅዱስ ቁርባን እሞ ንገርዎም ፅባሕ ግን ከመርሲ ንሳ ትኸውን ምሽ እንታይ ምድዋጥ ማለት ከይሰፍሕና ከይተወደኺ ሓድሪ ኢለ ተጀሚሩ ክውደእ ስለ ዝደለኺ ኩላትና ግን ፅባሕ ሰዓትና እንተመፂና ናትና ትምህርቲ ምስ ካቶሊክ ምስ ፕሮቴስታንትን ዝፈልዩና ማለት እዩ ክንዛረብ ማለት ክንሪኦ ነትሰብ ግን መሰረታዊ ዝኾነ ትምህርቲ ክሓዙ ቀደም ስለ ዘለና ኢና ሓሳብ ተረዲኻ እንዲያቆን ግን ንጀምር ኢልኩም ፀገም የለን ሓሳብ እንድሕር ዳ ዘየለው ወይ ከዓ ትምህርቲ ተወዲኡ ተኮይኑ ምናልባት እሺ ከም ፍቅር እንድሕር ዳ ፈቃደኛ ኮንካ ኣባሓዊ ኣብኡ ከለካ ሒዝክያ ከለካ ቀዳማይ ቆሮንጦስ ዘሎ ሓሳብ ወላ ክትብርሃልና ትኽእል ምዕራፍ 10 እዩ ምዕራፍ 11 አንተ ወይ ዜና ሓውና ስለ ዝገለፃ ምዕራፍ 10 ቁጥሪ 16 ቀዳማይ ቆሮንጦስ ማለት እዩ ንሕና ንባርኾ ናይ በረኸት ፅዋ ምስ ደም ክርስቶስ ሕብረት ዘለዎ ዳ ኣይኮነን ዝብሎ ማለት እዩ ንእሽተይ ሓሳብ ሃቡና እሞ ወይ ብኣምሃሩና እሞ በቃ ዝያዳ ረጋ ተንጠቕሳ ስለ ዝሸፈነን ኮይኑ ስለተሰማዓኒ ሳያተ ተሪፋ ዘላ ምስለኒ ሓንቲ ሓሳብ ሰናይ ካብቲ ዝነበረ ጠባዕን ካብ መጀመርያ ቀፅሉ እንታይ ገይሩ ገሊፅልና ዲያቆን ሜራኻ ፅቡቅ ገይሩ ገሊፅልና እዚኣ ተደይ ተተንከፈት ሓሳብ መሲላን እዚኣ ወደሙ ለኢየሱስ ክርስቶስ ያነፃና ኩሉ ኃጢአትና ትብል ሓጣዊኢነ ትብል ዝነበረት እሳ ደይ ተተንከፈት መሲልኒ ፅቡቅ ገይሩ ዲያቆን ዜና ገይርልና እዩ ኣነ ወዲ ኣለኹ ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን ዝጎደለን ዝነጠበን ከዓ ብኣፈት ጓህን መላእክቱ ይኣርመና ሰናይ ዜና ሓዊ ሰማዕ ኣለኻ ምሽ ምናልባት ፈቃዳይ ወላም ስለ ዛሪና ስለ ዝነበርና ፅባሕ ተሓዝ ነይሩ ተሓይሽ ምናልባት ዘደለኸ ነገር ኣሎ أنا عليه رأون حق زمان. دحين كنت نوع حنان ده معناته أنا ولا حاسب يعني بركول عن الدحجون على استات كم استات نحل على إلنا مجمرت عن قبل زلنا أنت مسلكم تين قالوا تهايمانو ثلاث نوزين كابانا نوزين موت مسيرة أو ناتنا يعني تكشينا تمرتي بجمرتها بتلقى نرأيه دحار أتمور داتا من تسعر نقبر تيناي نقر ملوكوت يهون أي نقر هايمانوت يهون كلتيونا نازرنا نحنا بخمز ملك نقلشوه وتون قالوت كا بخمزي قلشوه نابلنا نحر لك قلسنايو تيناتنا تمرتي تعمل نتيلو مالتي الباش حار هذا جزي كم زختات كوبت تفتني خانة تخالي لتتعبي كاحت تسقعت في التنها حجي بعنا وجن كوين كحسمعو قرب دسي بلاكاي بتخال وجن كوين كحتري أجن في اللي زي تمهرة زي فلت أنت هرع خوينو نفس المعيش زوتو لازم تتمرتخب ملو يفرس الكاي مالتي نخيسم عكاس تعاقت ولا حمالت ميزان أوي زخونة من نتصر نهرع كيرنا كده تمد أختنا عب لبنا يتون كارو تكعب تخيل مو نخبر بروخا عدنا خفت لهم كوين سلسل معاني كعب صباح جميلنا لحانت النار استي بستور سنة بتي عامنا زفوتو كان ريان كفتنا معناتي حجين بتلقي بتكسرنا انتاي تبرو نزي ماتي نبي تكسرنا عامنا تمرتي أقل على زازلو كنا زي بتحنا زي مرمرنا مال جنا خلوت النازي كنا زي نعانا نتون كمان أرثوذكسيين لنا زيارتي ناتنا تمرتي بتلك أنت نريو بطلنا زبروح أنت نمر حايش بالمو حان صباح ويدا صباح أنت ورنا حايش بالبوغني يا أنا نكون حسابي زلن مالبات أبي مال حساب أمشي وأنا يورني يحدر سلزلك ساكين مسؤولي ليه نعوبني الحريج جبرنا المهنيات مسيرة هاو تمرتنا بتخشان من تخرج كرد أسب جانا بزعبة قربان زي فالسبون سلزلنا مسارتها وزخونة تمرتي ندم نعرف تكون تبغى يلعب بحاول فارك عن حدا خوين حدا زي هو خوينه ولا مسينا تينا تبعنا يرنا إحنا بعض من حسين جبر قالوا سبحوات ما مهارم مسين بس قد يزي بيزح زنبه وسبات علو ويكام مهارم نحرا له خوينه نوصل مسين توسخ حسابكم نعم إحنا ممكن سمع أخنا مهار مالتي
زياده مس انتربريت كينغبر كامس انتربريتيشن كينغبر كامس ሚስሊድ ከይንገብሩ እነቶም ካልኦቱን ብዝልክዕ ተዝብልዎ ነገራት ምእንቲ ክንርዳእ ስለ ዝሓሰብክ ማለት ስለዚ ሎማ አንተ ዛዕባ ናይ ቅዱስ ቁርባን ትምህርቲ ክንሞ ጽባሕ ካብ ናባታ ስርዓት ዘተኮረ ተትኸው ቅዱስ ቁርባን ቅድሚ ምቕባልና ኣብ ግዜ ምቕባልና ድሕሪ ምቕባልና ክንገብሮም ዝግባአና ነገራት እንተንርኢ እሞኒ ናትና ዕዮ ገዛ ጻፊፍና ሽዑ ኣፍታኒ ዓረብ ዘላ ግዜ ንጽጽራዊ መልክዕ ተንሰርሕ ወይ ከም ዝኽሎ ጽንሐ ቴዎሎጂካል ዝኾነ ቃላትን ወይ ካት ኣገላልጻ ተጠቂሞ ወይ ካት ንሕና ንኽእሉ ዓቕምና ተዛሪብና ናቶም ትምህርቲ እዚ ናትና ትምህርቲ እዚ ክንብል ይሓይሽ ንያም ዝክር ዝኾንኩም ናይ ህፃናት ጥምቀት ኣብ ዝሓለፈ ዓርቢና ጌርና ማለት ስለ ጥምቀት በቃ 4 ግዜ 4 መዓልቲ ምስተማሃርና ወይ ካን 4 መዓልታት ስለ ጥምቀት ብሰፊሕ ምስተማሃርና ተሓምሸይቲ መዓልቲ ናይ ህፃናት ጥምቀት ኢልና ከም ኤክሴፕሽናል ሪና ማለት ብኩሉ ነገራቱ ዘሎ ፖሲቢሊቲ ሪና ምንታይ ህፃናት ተጠመቁ ካብ ምንታይ አንግሊየም ተጠመቁ ስለዚህ ተጠሚቆም ከንታይ ጸገማት አለው ዝብል ሪና ይርና ማለት ናይ ፕሮቴስታንት ትምህርት እናጸርና ማለት ሕጂኻ ስለ ቅዱስ ቁርባን ብሰፊሑ ኣይፈለጥናን ኣይበጻሕናን ኮይኑ ይስማዓኒ ዝተነገረም ኣይመስለኒ ማለት ብዓቕምና ኢና ተዛሪብና ማለት ብጣዕሚ ሰፊሕ ዝኾነ ትምህርቲ እዩ ኣብ ባሕዊ ፍቓድካ እንድሕዳ ኮይኑ ግዜ ተዝወሃቦምን ኣብ ዘሎ ሕዋትን አንቢቦም ንኽመፁ ማለት ያው ግልጽ ኾነልኩም ተሓሳብ እንታይ ካልእ ይመስልካ ሕጂ ዘረባው ስለ ናይ ክርስቶስ ስጋ እንደም ማለት ነው ስለ ቅዱስ ቁርባን ማለት ዝግለጹ አገላልጻ አለው ትራንስሳብስታንቴሽን ትራንስሳብስታንቴሽን ዝብል ማለት ሕብስቱን ደሙን ለውጥ ሎ ክንብል ከላንቲ ዓይነት ለውጥ እዩ ዘሎ ፊዚካሊ ለውጥ ሎ ዝብልለው ሚስቲካል ለውጥ አሎ ዝብልለው ቶታሊ ማይልወጥን እዩ ዝብልለው ያው ሕብስቲ ወይን እዩ ዝብሉ ሰባት አለውና ቤተክርስቲያን እንታይ ላይ ተቀበለው የካኔ ናይ ትምህርት ተአምነሉ ተአምነሉ ከላኸ በየናይ ናይ መጽሐፍቲ ምስክርነት ወይ ካበየና ናይ ቦታት ትምህርቲ ዝብል ሓሳብ ማለት ካለ ሓሳብ ከይመስለኩም ማለት እዚ ካብ ብጣዕሚ ዕሙቕ ዝበለ ብዙሕ ንባብ ዘልዮ ያው ናው ብደረጃና ዝብጣሕኒ ነገራት ኩሉ ስለ ዝኽእል ግዜ እንተሃብና ይሓይሽ ካብ ዝብል ማለት እዩ ስለዚህ ዓርብ ተተኾነናታ ግዜ እሞኒ ዝበዝሕ ሕቶታት ዝነበረ እንዲያ ኣብ ስርዓት ስለ ዝነበረ ጽባሕ ካብ ስርዓት ዝምልከት አንቢብና ተንመጽእ ወይ ካን ስርዓት ዝምልከት ሪና ተንመጽእ እሞኒ ኣብ ቅዱስ ቁርባን ኮይኑ ግን ቅዱስ ቁርባን ብተግባር ማለት ልክ ኣብ ሸውዓተ ምስጢራት ቤተክርስቲያን ክንመሃር ከለና ተግባራዊ ዝኾነ ማለት ቅድሚ ቅዱስ ቁርባን ምቕባልና ክንገብሮም ዝግባአና ምድላዋት እንታይ ክኾን ኣለዎ ግዜ ቅዱስ ቁርባን እንታይ ክንገብራልና ቅዱስ ቁርባን ምስተቐበልና እንታይ ክንገብራልና ቅዱስ ቁርባን ክንቅበል እንታይ ክንገብራልና ወይ ካን እንታይ ዓይነት ምድላዋት ወይ መስፈርቲ ክህልዎ ኣለዎ ናይ ቤተክርስቲያን ናይ ስርዓት መጽሓፍቲ እንታይ ይብሉ ስለ ቅዱስ ቁርባን ከም ፍቃድ ኣምላኽ ጽባሕ እንተንርኢ ሎማ ዓንቲ ግን ቅዱስ ቁርባን ብመጽሓፍ ቅዱስ ብናይ ቦታት ትምህርቲ እንተንውድእ ይሓይሽ ይመስለኒ ንዓይ ተረጋጋሚ ሓሳብ ምእንቲ ከይኮን ኣብ ባሕወይ ናስለት ሓሳቡ ግን ብጣዕሚ እግዚአብሔር ይኽብረልና ጸጉየ ዝሓልኩም ማለት ንኹላትኩም ሕዋት ሓሳብ ስለ ዘምጻኹሞ ሳምራዊ ሓወይ ዲያቆን ሓሳብ ሃብሞ ካብ ጆስክ ሳይ ሓሳብ ክትቡ ሕቶ መልሲ ከና ናይቶም ሕዋት ሕቶ ተተቐበልና ይሓይሽ መስለኝ ዲያቆን ሳምራዊ ኣለኻ الله ዲያቆን ሓወይ زارو ابني أملاك قالوا تسمع لنا قلقلس مبارك بحقي تصبوا تمهيرنا بس ندبلنا نسمعكم زينا بحقي يا بقى آخره أو أنا سأخذني بقى يعني في سنة بقى من حسب أبزل نادر حسب نزار دخل أنا قد كل محبي جلس حاولنا سلام بلنا مون ካብ ኣምላኽና ካብ እግዚአብሔር ኣቦና ካብ ጎይታና ካብ ኢየሱስ ክርስቶስ ጸጋን ሰላምን ምስ ኩላትኩም ይኹን ድንግል በጸሎት ቅዱሳን በጸጋ መላእክት በሓለዋ ካብ ኩላትና ኣይፈለዩ ኦርቶዶክስ ሃይማኖት እምነት ኣቦታትና ኣባና ከይተሸርፈ ጸኒዓተ ንበር ከመይ ውዒልኩም ከመይ ኣለኹም ግዜ ንኽቁጥበልኩም ኣነ እውን እቲ ትምህርቲ ኣዝዩ ደስ ስለ ዝበለኒ ከም መጀመርታት ሒዘ ክከታተል ጸኒሐ ቃል እግዚአብሔር ብእውነት ውሽጥኻ ዝመልእ ኣእምሮኻ ዝህድእ ቤተ ክርስቲያን ተዚሙ ዜማ ቤተ ክርስቲያን ትትርጉሞ ትርጓሜ ቤተ ክርስቲያን ትምህሮ አስተምህሮ ቤተ ክርስቲያን ትምስክሮ ወንጌል ክንገር ስለ ዝጽንሐስ ልበይ ደስ ስለ ዝበለኒ ወይ ውሽጠይ ስለ ዝዓገበለይ ቃል እግዚአብሔር ቃል ሕይወት ይስማዓልና ክብል እንተዘይኮይነ ዝውስኹ ነገር ወላ ሓንቲ የብለይ ናብዚ ኣብታ ዮሐንስ ወንጌል ሊቁ መምህርና መምህር ዲያቆን ሜሮን ሒዝካያ ዝጽናሕካ ብኣኣት ዓንቀፉ ትብል ቃል
ቅዱስ ጴጥሮስ ንስኻ ናይ ዘለዓለም ቃል ኣሎካ ካባኻ እሞ ናበይ ክንከይድ ኢልዎ ነይሩ። እንታይ ምስ በሎ ክትከይድ ዶ ትደሊኻ? ፕራይቬትሊ ኣይኮነን ግን ንሃዋርያት ኩሎም ክትከዱ ዶ ትደልዩ ኢኹም? ንስኻትኩም ከ ኣትብል ነይራ። ሕጂ እታ ሕቶ ካብ ምንታይ ተበጊሳ ስጋይ ዘይበልዐ ደመይ ዘይሰተየ ናይ ወዲ ሰብ ስጋን ደምን ዘይበልዐ መንግስቲ ኣምላኽ የብሉን ብለኩም ኣለኹ ኢሉ ኣማን ኣማን ኢሉ ኣሰርት ምስ ገበረ ወይም ኮንፈርም ምስ ገበረ ወይም ብርግፀኛነት ብዘይ ስጉኡን ብዘይ ደሙን ምንጻሕ ኮነ መንግስቲ ሰማያት ምእታው ከምዘየለ ኣረጋጊጹ ምስ ተዛረበ እዩ ምዕንቃፍ መጺኡ። ሽዑ እንታይ ኢሉ ተሓቲቱ ንስኻትኩም ክትከዱ ዶ ትደልዩኹም? መልሲ ናይ ቅዱስ ጴጥሮስ ምሳኻ ናይ ዘለዓለም ቃል ኣሎ ኢልዎ ነይሩ። ናይ ህይወት ቃል ኣሎካ ኢሉ ናይ ህይወት ቃል ተባሂሉ ዘሎ ትምህርተ ክርስቶስ ሽዑ ዝተምሃረ ትምህርቲ ድማ ቅዱስ ቁርባን እዩ። ቅዱስ ቁርባን ገዲፍና ነዚ ህይወት ዝህብ ትምህርትኻን ነዚ ህይወት ዝህብ ንዓና ተኸፍሎ ዝኸፈልካዮ መስዋዕትን ገዲፍና እሞ ናበይ ክንከይድ እዩ? ምሳኻ ናይ ዘለዓለም ህይወት ቃል ኣሎ። ስለዚ ካባኻ ናበይ ክንከይድ? ቅዱስ መጽሓፍ ብጣዕሚ ህድእ ኢልካ ብምርኣይ ዘሎ መንፈሳዊ ረብሓ እዩ ዘስተምረና። ዲያቆን ኣቦሓውና እንታይ ኢሉ ነይሩ? ወብደሙ ያነጽሐና ማኃጣዊና ብደሙ ካብ ሓጢአትና የንጽሐና ኢሉሎ። ቅዱስ ጴጥሮስ ካባኻ እሞ ናይ ዘለዓለም ህይወት ቃል ኣሎካ ካብ ናበይ ክንከይድ ኢሉ ነይሩ። ነዚያ ካበይ ክንከይድ መሰረቱ ሓደ እዩ ኢሉሎ። ክርስቶስ ብገቦ ምስ ተወግአ ኣብ ቀራንዮ ዘወሓዞ ማይ ጥራይ ኣይነበረን፣ ደም ጥራይ እውን ኣይነበረን። ካብ ጎኑ ዝወሓዙ ደምን ማይን እዮም። ደሙ ዳግም ምልደት፣ ማዩ ዳግም ምልደት፣ ደሙ ምንጻሕ ሓጢአት። ማዩ ብልደት ዘሎ ሓድሽ ናይ ምዃን ኣረጊት ሰብነት ናይ ምድርባይ በጎ ህልና ናይ ምጥራይ ንጹህ ኣእምሮ ንጹህ ህሊና ንጹህ ማንነት ናይ ምጥራይ ምንጪ ከንከሎ ብስጉ ምንጻሕ ሓጢአት ኢሉ ዘሎ ድሕሪ ጥምቀት ዘሎ መንፈሳዊ ህይወት ፈተና ዝመልአት ስለ ዝኾነት ዋጋ ደሙ ዝተኸፈለልና ስለ ዝኾንና ብምንጻሕ ደሙ ይላል። በመድኃኒት ደሙ ብምንጻግ ደሙ ናበለ ብዝተፈላለየ አንቀጽ ኣብ ዝተፈላለየ ምዕራፍ ስለ ደሙ ዘይተዘርበ ዘይተተርጎመ የለን እሞ ናይ ህይወት ቃል ምሳኻ ኣሎ። ካባኻ እሞ ናበይ ክንከይድ? ብዘይ ቁርባን መንግስቲ ኣምላኽ የላን። ቁርባን ዝኸሓደ ሰብ ክትከድዶ ትደልዩኹም ተባሂሉ ከም ዝተሓተተ እሞ ነታ ምኻድ ከም ዝተሰማምዐ እዩ ዝቁፀር። ንምንታይ? ትምህርተ ክርስቶስ ቀዳማይ ዮሐንስ ምዕራፍ 1:9 ወይ ምዕራፍ 2:9 እንደዚህ ተጋጊ ኣርሙኒ እቲ ሓቂ ናይ ክርስቶስ ትምህርቲ ዘይብሉ ሰብ ወልድ ኣብኡ የለን ኣቦም የብሉን ይሎ። ኣብ ዘይብሉ ወልድ ዘይብሉ መንፈሳዊ ህይወት ንድሕነት ኣይከውን ንበረኸት፣ ንምንጻሕ ሓጢአት ኣይከውን ንድሕነት። በቃ እቲ ንዓይ ዘፍቅር ኣቦ ያቦ ኣሎ ኣነ ድማ የፍቅሮ እየ ይልሉ። ናይ ክርስቶስ ፍቕሪ ብዋጋ ደሙ ንዕዳና ብምኽፋል ዘሎ ዘለዓለማዊ ህይወት ምንጻሕ ስለ ዝኾነ በዚ ትምህርቲ እዚ ተዓንቂፍኩም ንስኻትኩም ዶ ክትከዱ ትደልዩ ኣለኹም? ለያ ኣይፋልናን ጌታ። ንስኻ ናይ ዘለዓለም ቃል ኣሎካ፣ ናይ ዘለዓለም ህይወት ዝብ ቃል ምሳኻ ኣሎ። ካባኻ መናበይ ክንከይድ? ስለዚ ምስኡ ጠቢቕና ከምብረና ዝኽእል ናይ ምጥባቕ ፍጹም ንጹህ መድኃኒት ሓጢአትና ይቕረ ክብል ዝከኣሎ ፍጹም መድኃኒት ንመንግስተ ሰማያት ክንኣቱ ብቑዓት ዝገብረና ፍጹም መድኃኒት ንጽህና ደይኮነስ ንምንጻሕ ንወስዶ እሞ ዘንጻሃና ናይ ተስፋና ስንቂ ቅዱስ ቁርባን ምዃኑ ቤተ ክርስቲያን ትምህረና። እውነት ወንጌል ዝነግረና ግልጽ ብስራት ምዃኑ ትነግሩና ጽኒሕኩም ቃልየት ይስማዓላ። ዝተጋገኹ ብኣፈ መልእኽቲ ይታርምለይ። ኣገልግሎትኩም ይባርኽ፣ ክብረት ይሃበለይ። አሜን። ቃልዮት ይስማዓልና።
ቃል ህይወት ይስማዓልና ናይ ቅዱሳን ዋጋን ዓስቲ ንኽፈለልና ድጋሚ ቃል ህይወት ይስማዓልና ሓውና ዮሴፍ ሓውና መንፈራይቲ ወልኑ ካተበልከን ቃል ህይወት ይስማዓልና ማለት ድጋሚ ዜና ሓውና ኣሎ ዲቱ ትወስኮ ሓሳብ እቲ ትምህርቲ እኳ ኩሉ ተማሂሩ ግን እቲ ቃል ኣምላኽ ከዓ ስለ ዘይፅገብ ኣብኡ ሓሳበይ እንተሃብኩን ምናልባሽ ዝጋግያ ኣይመስለንን ተተጋጊኻ ድሓን ትእርሙኒ እታ ናይ ቀዳማይ መልእኽቲ ቆሮንቶስ ናይ ሐዋርያ ጳውሎስ ናብ ቆሮንቶስ ዝሓፈ ምዕራፍ 17 ዘላ ቃል እንድሕር ሪእና እታ ቃል ተንቢብናያ ንቅዱስ ቁርባን ዝያዳ ገላፂ ኮይና ንረኽባ ማለት እዩ እንታይ እዩ ዝብል ካብ 14 ድሕሪ ኣንቢበ እንታይ ይብል ተንቢብ ስለዚ ፍቁራቴ ካብ መምለኽ ጣዖት ደሞ ከም ነስተውዓልቲ እየ ዝዛረብ ዘለኹ እሞ ነዚ ዝብሎ ዘለኹ ባዕላትኩም ፍረድዎ እታ ንሕና እንባርኻ ናይ በረኸት ፅዋዕ ምስ ደም ክርስቶስ ሕብረት ዘለዋ ዶ ይኮነት እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ይኮነት ሓንቲ እንጌራ ካብ እትኸውንሲ ንሕና ብዙሓት ኮለና ሓደ ስጋ ኢና ከመይ ካብ ሓንቲ እንጌራ ኢና ተሳቲፍና ይብል ስለዚ ምናልባሽ አንተ ወይ ክብላ ሓሲበ ነይረ ቅዱስ ቁርባን ምስ ክርስቶስ ጥራይ ሕብረት ዝገብረና ኣይኮነን እንታይ ደኣ ንሕና ነንሕድና ሓንቲ ቤተ ክርስቲያን ንክንከውን ኣሲሩ ጠሚሩ ሒዙና ዘሎ ምስጢር እዩ ማለት እዩ ንሕና ነንሕድና ኣብ ስጋ ክርስቶስ ሓደ ክንከውን እንድሕዳ ኮይና ግድን ቅዱስ ቁርባን ክህሉ ኣለዎ ማለት እዩ አንተ ወይ ሓውና እግዚአብሔር ሽም ረታ ሽም ሕዝን ያነ ዘሎ እንታይ ኢሉ ነይሩ እቲ ካብ ጥምቀት ቅድሚ ንቅድሚት ዝተሰርሐ ሓጢአት ብጥምቀት ይስረ እቲ ብድሕሪኡ ዘሎ ከዓ ብቅዱስ ቁርባን ይስረ ኢሉና ነይሩ ምናልባሽ ኣብ ቁርብ ክፍተት ከይትኽፈጥር ከብርሃ ስለ ዝደልኸ ሕጂ ونعمل بعهد ጥምቀት ለስረት ኃጢአት ትብል አላትና እንዳብታ ናይ ኣብታ መግለጽ እምነትና ኣብታ ጸሎት ሃይማኖት ኣብ ጉባኤ ቁስጥንጥንያ ተወሰነት ኣቦታትና ክሳይ ዝገብሮ ማለት እዩ ሱኻ ካብቲ ናይ ግብረ ሐዋርያት ዝተወሰደ ምዕራፍ 2 ከም ምዃኑ 22 ከም ምዃኑ ብዓብ ዝሓለፈ ናይ ጥምቀት ርኢና ነርና ማለት ሕጂ ኣብ ቀዳማይ መልእኽቲ ዮሃንስ ያንተ ዝተጋገ መስለኒ 5 شوعت خالاتنا حانتي قال جي اذا قال زي انت هيتبل مسلكم نالباش ابتي ناي تبرينيا اكو صبو غيرا اي تتصحفتن انت دي تغاغيتا طفي 15 ده 17 ده مسلنا على شعات توم زمسكرو فلسطين أول شيء كاب شدشته أتي بماين بدمن زمز يسوع كريستوس يو بماين بدمن ينبر بماي تراعي مثلا أتي منفس كع حق سلزخنا نسي زمسكريلو وتوم زمسكرو سلستيوم منفس ماي دم سلستيوم حد عينت مسكر يبو سبب هو مسكر نقبلينا عم ناخذ هو مسكرنا كاول عبي بل جي ሓደ ሰብ ምስ ኣመነ ቃል ኣምላኽ ተበሲሩ ሰሚዑ ክርስቲያን ክኸውን ምስ ፈቐደ መጀመርታ ቤተክርስቲያን ትገብሮ እንታይ እቲ ንእሱ ክርስቲያን ዝግበኦን ትምህርቲ ምሂራ ተዳልዎ ብድሕሪኡ ንስሓ ወሲዱ ይጥመቕ ተጠሚቑ ከዓ ሜሮን ይቕባእ ሜሮን ምስ ተቐብአ ቅዱስ ቁርባን ይወስድ ማለት እዩ በብመስርዑ ማለት እዩ ሕጂ ኣብዛ እትመጽእ ምናልባሽ ኣብታ ናይ ኪንግ ጄምስ እንድሕር ዳዕሪኹማ ወይ ከዓ እቲ ጥንታዊ ናይ ግሪክ ብራናታት ወይ ከዓ ናይ ግዕዝ ብራናታት ዳዕሪኹሞ እቶም ዝምስክሩ ከዓ ሰለስተ እዮም ዝብሎም ኣብ ሰማይ ዝምስክሩ እንዳበለ ይፈሊ ኣብ ሰማይ ዝምስክሩ ኣብ ወልድ መንፈስ ቅዱስ ይብል ኣብ ምድሪ ዝምስክሩ ከዓ ማይን ደምን መንፈስን እዮም ኢሉ ሰለስተ እዮም ዝፈላለዮም ማለት እዩ ሕጂ ንሕና
بتي ጥምቀት አቢሉ ክልተ ነገራት እዩ ዝስረየልና ሓደ ካብቲ ንፍጽሞ ሓጢያት ኣሎ ካልኣይ ከዓ ካብቲ ካብ ኣዳም ንመርሶ ሞት እውን ሽዑ እዩ ምክንያቱ ሞት ኮይና ስለንውለድ ብጥምቀት አቢልና ውሉድ ኣምላኽ ንኸውን ማለት እዩ ስለዚ እታ ጥምቀትን ሜሮንን ቁርባንን ሰለስቲአን እንተን ምስ ኣምላኽ ሕብረት ውልድነት ተሳትፎ ዝህባና ማለት እዩ ስለዚ ሓንቲ ካብ ሓንቲ ነፂልና ንሪአና ሕጂ እቲ እዚኣ ጥምቀት ጥራያ ምስ እግዚኣብሔር ትሕብረና ወይ ጥምቀት ጥራያ ስረታ ሓጢያት ትበልና ኣይኮንናን ንብል እንታይ እዩ እታ ጥምቀት ብዘይ ቁርባን ምልእቲ ክትኮን ኣይትኽእልን ምክንያቱ እቶም መሰኻኽር ሰለስተ ስለ ዝኾኑ ማለት ካብቲ ሰለስተ ምስክርነት ወፃኢ የለን እቶም ኣብ ሰማያት ዝምስክሩ ኣቦን ወልድን መንፈስ ቅዱስን እዮም እቶም ኣብዚ ምድሪ ዝምስክሩ ከዓ ማይን መንፈስን ደምን እዮም ሕጂ እታ ማይ ማለት ጥምቀት እያ እታ ደም ማለት ቁርባን እያ እታ መንፈስ ማለት ከዓ እታ ምንባር ዕዳው ድሓር ከዓ ናብ ቅብዓት ሜሮስ ተቐይረት ማለት እዩ ስለዚ እዚአን ካብዚአን ሰለስቲአን ወፃኢ ክሳይ ክኾን ኣይክእልን ማለት ሕጂ ኣብኡ ግን ኣብቲ ስርዓት ቤተክርስትያንና እንታይ እዩ ዝድገም ዘይድገምን ኣለና ሓደ ሰብ ኣካል ቤተክርስትያን ምስ ኮነ እታ ሜሮን ምስ ተጠምቀ ሜሮን ምስ ተቐበ እዚአን ክልቲአን ኣይድገማን እየን ምክንያቱ እዚ ሰብዚ ኣካል ቤተክርስትያን ኮይኑ ውልድነት ከዓ ረኺቡ እዩ ስለዚ ነዚ ኣካል ቤተክርስትያን ዝኾና ውሉድ እግዚኣብሔር ዝኾና ግን ምናልባሽ ሓጢያት ምስ ሰርሐ እንታይ እዩ ዝገብር ዘሎ ይወድቕ እዩ ዘሎ ምክንያቱ ዓስብ ሓጢያት ሞት እዩ ሞት ማለት ከዓ ካብ እግዚኣብሔር ምፍላይ እዩ ሓደ ሰብ ሓጢያት ንሕና ሰሪሑ እንታይ እዩ ዝኸውን ዘሎ ይወድቕ እዩ ዘሎ ስለዚ ካብታ ምውዳቕ ትተስኦ እንታይ እያ እታ ቅዱስ ቁርባን እያ ተነሲሑ ሓጢያቱ ተናዚዙ ንቤተ ክርስቲያን ነጊሩ እንታይ ይኸውን እቲ ምክንያቱ ክርስቶስ ሓንሳእ ንሓዋርን ስለተሰውዐ ክልተ መስዋዕቲ የለን ናይ ክርስቶስ ሓንቲ መስዋዕቲ እያ ስለዚ እታ ቁርባን እታ ንብላ ዘለና ሓንቲ ስለዝኾነት እታ መስዋዕቲ በታ ቁርባን ኣቢሉ እንታይ ይገብር ይትስእ ማለት ካብ ውድቆቱ ይትስእ ምክንያቱ እንድሕር ሓጢያት ጌርካ ካብ እግዚኣብሔር ተፈሊኻ ኣለካ ማለት ካብ ቤተክርስትያን ተፈሊኻ ኣለካ ማለት ስለዚ ናብ ቤተክርስትያን ክትምለስ ናብ እግዚኣብሔር ክትምለስ ትኾንካ ግድ እንታይ ክትድልየካ እታ ሓጢያት ተናዚዝካ ናብ እግዚኣብሔር ምምላስ ክትድልየካ ማለት እዩ ምክንያቱ ሃርያ ቅዱስ ዮሃንስ ንሳ እዩ ዝገልፅ ኣብታ እንድሕር ርኢናያ እንታይ እዩ ዝብል ኣብታ ቀዳመይቲ ምዕራፍ ፍቕዲ 8 ሓጢያት የብልናን እንተበልና ንገዛእ ርእስና ንጥብር ኣለና እቲ ሓቂ እውን ኣባና የላ ሓጢያትና እንተተናዘዝና ኣምላኽ እውን ጻድቕ ስለዝኾነ ንሓጢያትና ይቕበለልና ካብ ኩሉ በደልና እውን ከንፀሃና እዩ ሓጢያት ኣይገበርና እንተበልና ሓሳብ ንገብሮ ቃል እውን ኣባና የለን ይብል ብተመሳሳሊ እውን ኣብ ዕብራውያን 10 ፍቕዲ 29 እንድሕር ዳኣሪኹም እንታይ ትብል እዛ ቃል እዚኣ ራእይዋ ንወዲ ኣምላኽ ዝነዓቐ ነቲ ዝተቐደሰሉ ደም ኪዳን ከዓ ዘርከሰ ነቲ ፀጋ ዝህብ መንፈስ እውን ዝፀረፈ ግዳ ክንደይ ዝገለለ ቅፅዓት ዘይግብኦ ይመስለኩም ይብል ሕጂ ሓደ ሰብ ሓጢያት እንድሕር ዳኣ ሰሪሑ ካብ እግዚኣብሔር እንድሕር ዳኣ ዓሳይ ኮይኑ እንታይ እዩ ኮይኑ ዘሎ ማለት ክርስቲያን ኮይኑ ውልድነት ዝረኸበ ሰብ ብገዛእ ርእሱ ናብ ሓጢያት ናብ ዓለም እንድሕር ዳኣ ተመሊሱ ናብ ርክሰት እንድሕር ዳኣ ተመሊሱ ንወዲ ኣምላኽ እዩ ንዕቁ ዘሎ ነቲ ዝተቐደሰሉ ደም ኪዳን ከዓ ዘርከሰ ነቲ ዝተቐደሰሉ ደም ኪዳን ዘርከሰ ዝብሎ ዘሎ ነቲ ክርስቶስ ኣብ መስቀል ዝፈፀሞ ደም ዘፍሰሶ ደም ወይ ነቲ ስቕለት ናይ ክርስቶስ ወይ ከዓ ነቲ መስቀል ናይ ክርስቶስ እዩ ማለት ስለዚ ንሱ እንታይ እዩ ዝኸውን ዘሎ ቅዱስ ቁርባን ዝኸውን ዘሎ ማለት ስለዚ እንድሕሪ ሓደ ሰብ ሓጢያት ኮይኑ ከዓ እንድሕሪ ሓጢያት ገይሩ ከዓ በቲ ናይ ደም ኪዳን እዩ ከዓ ዝቕደስ ማለት እዩ ድሕሪ ሞት ሓጢያት ገይሩ ነቲ ደም ኪዳን እዩ ዝንዕቕ ዘሎ ወይ ዘዋርድ ዘሎ ወይ ዝፀርፍ ዘሎ እንድሕር ክቅደስ ኮይኑ ከዓ በቲ ደም ኪዳን ዝቕደስ ማለት እዩ ስለዚ እቲ ደም ክርስቶስ ሓጢያትና ከይተናዘዝና ክንወስዶ የብልናን እንብለሉ ምክንያት ሓደ እዚ እዩ ማለት ኣብታ ናይ
ቀዳማይ ቆሮንቶስ 11:27 ዓንተ ሪናያ ዝነበርና 11:24 ሪናያ ዝነበርና እንታይ እዩ ሃርያ ጳውሎስ ነቲ ስጋን ደም ናይ ክርስቶስ ከይተነስሑ ወይ ነፍሶም ከየፅረዩ ክወስድዎ ከም ዘይብሎም ዝያዳት መልእኽቲ ንኾም ይምክሮም እዩ ዘሎ ማለት እዩ ልክዕ ካብዚኣ ከምኣ ማለት እያ ወዲ ኣምላኽ ዝነዓቐ ዝተቐደሰሉ ደም ኪዳን ከዓ ዘርከሰ ነቲ ዝተቐደሰሉ ደም ኪዳን ተባሂሉ ዘሎ እቲ ክርስቶስ ኣብ መስቀል ዘፍሰሶ ደም እዩ እሱ ከዓ ስጋን ደም ናይ ክርስቶስ እዩ ማለት እዚ ምእንቲ ሓዱሽ ኪዳን ዝፈስስ ዘሎ ደመ እዩ ስተይዎ ኢሉ ዝሃበና ማለት እዩ ስለዚ ሓደ ሰብ ብብቕዓት ክወስዶ ኣለዎ ብንፅህና ክወስዶ ኣለዎ ብትሕትና ክወስዶ ኣለዎ ሓጢኣቱ ብምእማን ብስቡር ልቢ ክወስዶ ኣለዎ ብትዕቢት ዘይኮነ ከምቲ ናይ ሰብ ቆሮንቶስ ምናልባሽ ኣብ መፅናዕቲ መፅሓፍ ቅዱስ ኣሕዋት እንድሕር ጀሚርኩም ሰብ ቆሮንቶስ ከመይ ከም ዝነበሩ ዝያዳት ታሪኮም ነቲ ቅዱስ ቁርባን ሒዞሞ ናብቲ ክሳይ ይኸዱ ስለ ዝነበሩ ብብዝሒ ኣብቲ ናይ ኦሎምፒክ ዝግበረሉ ዝነበረ ስታድያማት ከይተረፈ ሒዞም ይኸዱ ስለ ዝነበረ ሃርያ ጳውሎስ መሪርዎ እዩ ዝገልፅ ነይሩ ማለት እዩ ስለዚ እንታይ እዩ ብኸመይ ክውሰድ ዘለዎ ቅዱስ ቁርባን እንድሕር ኢልና ግን ብትሕትናን ብስቡር ልብን ብንስሓን ብንብዓትን እዩ ክውሰድ ዘለዎ ማለት እዩ ስለዚ ደም ናይ ጎይታና መድሓኒትና ኢየሱስ ክርስቶስ ካብ ኩሉ ሓጢኣትና የንፅሓና እዩ ክንብል ከለና እቲ እንኮን ሓሳብን ኣብ መስቀል ዝተፈፀመ መስዋዕቲ ስለ ዝኾነ እዩ ንሱ ኣይተደግመን ስለዚ ንሕና በቲ ሓሳብ ኣብ መስቀል ዝተሰውዐ መስዋዕቲ ጌርና ውሉድ ኣምላኽ ንኸውን ደቂ እግዚኣብሔር ንኸውን ኣካላት ቤተክርስትያን ንኸውን ካብቲ ቤተክርስትያን ንኸይንወፅእ ከዓ ኩሉ ሻዕ ጠሚሩ ዝሕዘና ወይ ንኸይንወድቕ ውሉድነትና ንኸይጥፍእ ከዓ ኣሲሩ ዝሕዘና ከዓ ቅዱስ ቁርባን እዩ ማለት እዩ ስለዚ ምናልባሽ እቲ ሓሳባት ደጋጊምያ ንሕያ ከይከውን ነታ ሓወይ ዘምፅኣ ሓሳባት ክምላኣላ ኢለ ይኣኒለ ቃል ህይወት የስማዓልና ዲያቆን ዜና ገብርኤል ካልኦት ኣሕዋት ሰላም ብሉና ረዝጊ ቃና ካልኦት ኣሕዋትን ትውስኾ እንተለኩም ሓሳብ ንወስኑ ቃል ህይወት የስማዓልና ሰላም ክርስቶስ ኣብ ልብኹም ፍቕሩ ኣብ ናብራኹም ኣብ ገዛኹም ኣብ ሕብረትኩም ዓዚዙን በዚሕን ይንበር ኩልኹም መምህራንና ስለትዝሃብኩምና ህይወት ዝህብ ቃል ወንጌል ፀጉን በረኸቱን ይብዛሓልኩም ዘበን ኣገልግሎትኩም ባሪኹ ነዊሕ ዕድመን ጥዕናን ይሃብኩም ናይ ብሓቂ ቃል ህይወት የስማዓልና ብጣዕሚ ሰፊሕ ጥልቀት ዘለዎ ትምህርቲ ክወሃበና ምስዩ ምስጢረ ቁርባን ሓደ ካብቶም ዝዓበዩ ወይ ከዓ ርእሲ ወይ ከዓ ኣኽሊል ናይ ምስጢራተ ቤተ ክርስቲያን ስለ ዝኾነ ዝያዳ ኣስፊሕካ ትምህርቲ ክወሃቦ ፅቡቕ እዩ ማለት እዩ ሓፈሻዊ ኩሉ ትምህርቲ በፂሕኩም ኢኹም ሓንቲ ሓሳብ ጥራሕ ክህብ ኣነ ደስ ይብለኒ ንሳ እንታይ እያ ብፍላይ ኣብዛ ሕጂ ዜና ሓውና ክብሎ ፀንሐ እቲ ሕብረትና ምስ ኣምላኽ ወይ ከዓ ምስ ጎይታ ጥራሕ ዘይኮነ ምስ ደቂ ማሕበርና እውን ምዃኑ ወይ እውን ምስቶም ንዓና ዝመስሉ ክርስቲያን እውን ምዃኑ ክጠቅስ ፀኒሑ ኣቐዲሞም ኣብ ምእታዎም እውን እንታይ ይብሉና ነይሮም ኣሕዋትና ምናልባት እቲ ብብልዒ ዝወደቐ ኣዳም ብብልዒኻ ክምለስ ንገነት ስለተደለየ ከምቲ ቅዱስ ኤፍሬም ኣብ ውዳሴ ማርያም በእንተ ሔዋን ተኣጽሖ ተገነት ወበእንተ ማርያም ድንግል ተረኸበለነ ዳግመ ከፈለነ ንብላ መጽ ህይወት ዝበሎ ብብልዒ ብሰንኪ ኣዳምን ሔዋን ዝሰሓትዎ ከም ዝወረዱ ዳግማይ ከዓ ንክርስቶስ በሊዕና ሰቲና ንክቡር ስግኡ በሊዕና ንቅዱስ ደሙ ሰቲና ክንኣትዋ ከም ዝግባአና ብከምዚ መልክዕ ይነግረና ቅዱስ ኤፍሬም ሶርያዊ ኣብቲ ናይ ውዳሴ ማርያም ናይ ሐሙስ ማለት እዩ እና እንታይ ክብል ደሊ ሕጂ ኩሉ ግዜ ቤተ ክርስቲያን ኣዴና ክርስቶስ ኣቦና ነዛ ኣካል ዝኾነት ቤተ ክርስቲያን ሰሪዕልና ክኸይድ እንከሎ
ዘማራይ ዳዊት ኣብ መዝሙር 23 ሓደ ቃል ተዛሪቡ ነይሩ ኣብ ትሕቲ ጉስነት እግዚኣብሔር ከም ዝነብር ሕያዋይ ጓሳ ዝብል ኣርእስቲ ተዋሂቦ እቲ መዝሙር ከምዚ ይብለና ማለት እግዚኣብሔር ጓሳየ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመንገዲ ጽድቂ ይመርሓኒ ግብ ዝበለ ጸልማት ብዘለዎ ርባ እኳ እንተኸድኩ እግዚኣብሔር ምሳይ እዩ እሞ ክፉእ ኣይፈርህን እየ ብበትርኻ ምርኩስካን ይሕልዋኒ እየን በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ኣብ ቅድሚ ጸላእተይ መኣዲ ትሰርዓለይ እዛ መኣዲ እዚኣ እንታይ እያ ናብ ዝብል እንድሕር መፂና እዚ ሰሙን ሙሉእ ክወሃበና ፀንሐ እዩ ማለት እዩ እቲ ቀዳማይ ትርጉሙን ወንጌል ክኸውን ከሎ እዚ ካልኣይ ከዓ ኣብቲ ወንጌል ክቱት ወይ ከዓ እትው ዝኾነ ቅዱስ ቁርባኑ እዩ ማለት እዩ ምክንያቱ መኣዲ ትሰርዓለይ ምስ በለ ከም ክቡር ጋሻ ንርእሰይ ብዘይ ተቐባእካ ብፍቅርኻ ጽዋይ መሊኡ የንጀርብብ ኣሎ መኣዲ ኢሉሎ ዘይቲ ኢሉሎ ጽዋይ መሊኡ የንጀርብብ ኣሎ ካብለና ኣሎ ፍቅርኻን ምሕረትካን ብኩሉ ዕድመይ ምሳይ ከም ዝኾነ እፈልጥ እየ እሞ ኣብ ቤትካ ንዘለኣለም ክነብር እየ ይብል እቲ መዝሙር ሙሉእ ክነንብቦ ከለና ስለዚ እቲ መኣዲ እቲ ጉስነት መጀመርታ እንተዳሪናዮ ጓሳይና መን እግዚኣብሔር ኣምላኽ እዩ ንሱ ምዃኑ ጓሳይና ኣብ ዮሃንስ ወንጌል ምዕራፍ 10 ሕያዋይ ጓሳ ኣነ ኢሉና ኣሎ ጎይታ እግዚኣብሔር ጓሳይና ምዃኑ ብጉስነት ናይ እግዚኣብሔር መኣዲ ተሰሪዕሉ ጽውኡ እንዳንጀርበበ ከም ዝነብር ዋጽሓድ ከበቀበ ርእስየ እንዳበለ ከዓ ኣመስጊኑ ነይሩ ዳዊት እንደገና እዚ ኣማናዊ ፍጻሜ ዝረኸበሉ ከዓ ባዕሉ ጎይታ መድኃኔዓለም ክርስቶስ ኣብ ዮሃንስ ወንጌል ምዕራፍ 10 እንታይ ኢልና ኣሎ እቲ ሕያዋይ ጓሳ ከመይ ዝበለ ምዃኑ ንሱ እቲ ሕያዋይ ጓሳ ብዛዕባኡ ክዛረብ ጸኒሑ እንደገና ኣነ እቲ ሕያዋይ ጓሳ ኣነ እቲ ሕያዋይ ጓሳ ህይወቱ በጃ ኣባጊዑ ኣዕሊፉ ይህብ ኢሉ ንሕና ንፈልጦ ጓሳ ዝበሃል ኣባጊዑ የብልዐን የስትየን የዕርፈን ይሕልወን ካብ ተኹላ ካብ በላዒ ይከናኸነን ካብ ሕማም ይከናኸነን እዩ መወዳእቱ ግን ዕላሙ እንታይ ወይ ሸይጡ ገንዘብ ይዝረብሓለን ወይ ከዓ ንዕአን ይሓሪዱ ዝበልዐን እዚ ሕያዋይ ጓሳ እዚ ግን ፍልይ ዝበለ በጃ ኣባጊዑ ነብሱ ሕሊፉ ዝህብ ማለት እዩ እንደገና ነፍሱ ሂቡ ከም ዘሕልፍ ስለ ዝፈልጥ ከዓ እንታይ ኢሉ ኣብ ዮሃንስ ወንጌል ምዕራፍ 6 ቀዲሙ እንታይ ኢሉ ነይሩ ስጋይ ብልዕ ሓቂ ደመይ መስተ ሓቂ እዩ እቲ ካብ ሰማይ ዝወረደ ሓቀኛ መግቢ ወይ ከዓ ሕብስቲ ህይወት ዝህብ እንጀራ ኣነኤ ኢሉ ነጊርዎም ነይሩ ሽዑ ኣብዚ ከዓ ቀፂሉ ነተን ኣባጊዑ ንምእመናን ኣብ መስቀል ስጉ ቆሪሱ ደሞ ኣፍሲሱ ዝምግብ ምዃኑ ኣብዚ ነጊሩና ኣብ መወዳእታ ንቤተ ክርስቲያን ሓደራ ገዲፉላ ክኸይድ እንከሎ ንቅዱስ ጴጥሮስ ኣብ ዮሃንስ ወንጌል ምዕራፍ 21 እንድሕር ራኺብናኻ ኣቡኻ ሓደራ ዝህቦ ካብ ፍቕዲ 15 እንድሕር ዳሪና ሰለስተ ግዜ ስምዖን ወዲዮና ተፍቅረኒ ዶ ኢኻ እንዳበለ ክሓቶ እንከሎ ንሰምዕ ማለት እዩ ቅዱስ ጴጥሮስ ጎይታይ እወ ከም ተፍቅረኒ ከም ዘፍቅረካ ትፈልጥ ኢኻ እንዳበለ ዝምልሰሉ ኣብ እንታይ ዝብሎ መጀመርታ ዕያውተይ ኣብልዕ እዩ ዝብሎ እንታይ እዩ ዝብላዕ እንደገና ኣብታ ካልአይቲ ኸ ኣባጊዐይ ሓሉ ኣብታ ሳልሰይቲ ኸ ሽዑ እንታይ ይብሎ ኣባጊዐይ ኣብልዕ ክልተ ግዜ ኣብልዕ ሓደ ግዜ ሓሉ ኢልዎ ዘሎ ብዚ ማለት እዩ ስለዚ እቲ ዝብላዕ እቲ ብቐዳምነት ትምህርቲ እዩ ብተኹላ ከይብልዓ ነተን ኣባጊዕ ብወንጌል ክምግበን ከም ዘለዎ በቲ ሓቀኛ
ፅኑዕ ትምህርቲ ክምህረን ከም ዘለዎ ይመግበን ተባሂሉ ዘሎ ኣብላዕየን ተባሂሉ ዘሎ ብኻልኣይ ከዓ ክቡር ስጉኡን ቅዱስ ደሙን እዩ ማለት እዩ እዚ ዘይበልዓ ግና ከምቲ ዘይበልዐት በጊዕ ብጥሜት ዓቢራ እትመውት ወይ እውን ብሂወት ክትነብር ዘይትኽእል ቅዱስ ወንጌል ዘይተማሃረ ትምህርቲ ሐዋርያት ዘይተሰብከ ዘይበፅሖ ዘይፈለጠ ብዕብራን ናይ ነፍሲ ወይ ተሰኒፉ መንፍቅና ኣብ ዝመጻሉ ተመንዚዑ ዝተርፍ ዝኸውን ማለት እዩ በቶም ተኻሉ ዝተመሰሉ ናይ ሓሶት መማህራን ንኽምንጠል ዋጋ ዘይብሉ ይኸውን ልክዕ ብተመሳሳሊ ብኣጋንንቲ ንኸይወድቕ ብሓጢኣት ንኸይስነፍ ክቡር ስጉኡን ቅዱስ ደሙን ወሲዱ ክድልድል ክብርትዕ ከም ዝግብኦ ምእመን ከዓ ኣብልዕ መሃር ሓሉ እንዳተባሃለ ሓደራ ተዋሂቡ እሞ ነዚኣ ቅዱስ ቤተ ክርስቲያን እዚ ነቲ ርእሳ ዝኾነ ክርስቶስ ሰሚዓ ንህዝባ ቅዱስ ስጉኡን ክቡር ደሙን እናመገበትን ጽሩይ ስርናይ ዝተመሰለ ጽሩይ ትምህርቲ ወንጌል እንዳመሃረትን ትነብር ማለት እዩ እዚኣ ታኒሽ ሓሳብ ክውስኽ ደለኹ ኣብዚ ኣኽለኒ ብዓቢኡ ብሰፊዑ ኣሕዋት ምሂርኩምና ስለ ዝኾንኩም ብድጋሚ ቃለ ህይወት የስማዓልና ጽኒኢልኩም ስለ ሰማዕኩምኒ ኣብ ትገብርዎ ጾምን ጸሎትን ጽኒኢሉ ይስማዓኩም እግዚአብሔር ኣምላኽ ዝነጠበ ዝጎደለ ብኣፍቲ ብርሃን መላእኽቲ ይተኣረመለይ ወስብሐት ለእግዚአብሔር ቀጽሉ ኣሕዋት ቃለ ህይወት ይስማዓልና ቃለ ህይወት ይስማዓልና አቡነ ወልደ ኢየሱስ ቃለ ህይወት ይስማዓልና ብድጋሚ በለና ፍቃሪ ተኻንተ ይፋዝ ለካ ኢለን አርቲስት ካስለዝ መጽሐፍ አጣካ ኢሊ ሓሲዮማ ናይ ሰዓት ተኻፈለ ደሞ ይሓን አላህሪ አኒ አሎ ከመያም ሲኹም መሃራና ዳሕንዲኹም እንኳን ዳሕን ጸናኹም ቃለ ህይወት ካ ይስማዓና ኩላቱ መስገን አምላክ ዳሕን አሜን አሜን ቃለ ህይወት ይስማዓልና እሺ ነገር ሐሳብ በለን መሃር አለኹ አነ መሃር አለኹ ሰማዕ አለኹ ቃለ ህይወት ይስማዓና በቃሽ ደሃን ከኝ ህዝብኩም ዲያቆን ልካዓጽሐ ሕቶ ዘለዎ ኣሕዋት ኣለኹም ኣብ ታሕቲ ተሓፍልና ሞ በዚ ዝተማሃርና ያሎ ማዓንቲ ሕቶን መልስ እንዳገበና እውን ክንመሃር ክንቅፅል ማለት እዩ ሓውና ኣብኣ ከለኹ ግን ኣስተኒዕ ዜና ሓሳብ ዘለዓላሲ ክንማ ሰናይ እሺ ሓንቲ ሓሳብ ኣላ ከለኹ ሰናይ እሺ ሕቶ መልስና ኣለዎም أو كله دعنا ثاني عن زينا زل على حساب مالتي نشتي حساب كوس خلي يفكر ليتو كوينو درا ودا بي حيكون لما أنت براريس أبي فادي هنقدر قتلوا دياكون هو تاني دي بتحكم زول مثلا نتنا دمسي كونكشن من قتلوا بهم سوق الى تاني سمع له ابو حبيب هو سمع له هو جن كسر كوين له مثلا سمع له دياكون ابيل ويك انا يسمع له دياكون سلام سمع له حبريات الكالا ديقول ميرون كاي حبريات الكاسلا زلا ولا نحنا وندمص قصير مصاكا زلو مثل يسمع له هو سمع له ديقون
ደንጊ በጣም ለው ምናልባት አታኒ አንተ ይዘል ዓላማይ دحين ثلاثة لاكو ثلاثة كترين لكن دخيني بساخن دو دخيمو عندنا نيتورك يا ريت انت استنى ايش عرفت انت زي نازل على حسب مالتي عرفت سفي نغيرناي كنت هو خلي سنه قداماي كونتوس هو غسيل ما يطن الله سنه دحين سيله خاطر شجر يله ساعات سمعالو ساعات زبلكمني عرفت انت يحاونا دياقون زل علامات قداماي كونتوس معرف 10 توضع 10 شدشه مالتي سلقت طبعا بخون انت ولا نجينا مالتي كريستوس انه اي برخه صوا مس دم كريستوس حبر زلو دا يكون لنا مالت ስለዚህ ነባረኹ ሕብስትን ነባረኹ ጽዋ አና ለ ማለት ስለዚህ ነባረኹ ሕብስቲ ምስጋ ክርስቶስ ታይዘሉ ሕብረ ስጋ ሕብስቲ ስጋ ክርስቶስ ሕብረ ጎዶ አይኮንም ለና ማለት እቲ ንቆርሶ እንግላኸ ምስጋ እቲ ነባረኹ ናይ በረኸ ጽዋ ምስ ደም ክርስቶስ ሕብረ ዘለዎ ዶ አይኮነን እቲ ንቆርሶ እንግላኸ ምስ ክርስቶስ ሕብረ አይኮንም ለና ማለት እቲ ነባረኹ ጽዋ ምስ ደም ክርስቶስ ሕብረ ዘለዎ ዶ አይኮነን እቲ ንቆርሶ እንግላኸ ምስ ስጋ ክርስቶስ ሕብረ ዘለዎ ዶ አይኮንም ለና ማለት ስለዚህ ኣብ ሕብስቲ ክርስቶስ ከም ዘለዎ ይገልጸልና ሓንቲ እንጌራ ተኸውንሲ ንሕና ብዙሓት ከልና ሓደና ከመይ ካብ ሓንቲ እንጌራ ኢና ተሳቲፍና ለና ማለት ስለዚህ ኩላትና ብዙሓት ከልና ሓደ ንኸውን ካብዚ ሕብረት ወይ ካብቲ ተባረኸ እንጌራን ካብቲ ተባረኸ ጽዋዕን ወይ ካብቲ ምስ ክርስቶስ ሕብረ ዘለዎ ስጋን ካብቲ ምስ ክርስቶስ ሕብረ ዘለዎ ስጋን ካብቲ ምስ ክርስቶስ ሕብረ ዘለዎ ጽዋዕን ምሳይና ኩላትና ብዙሓት ከልና ብክርስቶስ ክንደይ ንኸውን ሓደ ንኸውን ማለት እዩ ሓንቲ እንጌራ ካብ ትኸውን ንሕና ብዙሓት ከልና ሓደ ስጋ ኢና ሓንቲ እንጌራ ካብ ትኸውን እሳማቲ ትነባርኾ ስጋን ትነባርኾ ጽዋን ሓንቲ እንጌራን ሓንቲ ጽዋን ካብ ኮለት ንሕና ካብ ብዙሓት ከልና ብክርስቶስ ግን ክንደይ ስጋ ኢና ሓደ ስጋ ኢና ከመይ ካብ ሓንቲ እንጌራ ኢና ተሳቲፍና ንህዝቢ እስራኤል ሞራዮቶም ካብ መስዋዕት ዝበልዑ ምስ መስዋዕት ሕብረት ደይብሎም ለና ማለት ስለዚህ ካብ መስዋዕት ዝሳተፍ ኩሉ ምስ መስዋዕት እንታይ ኣለዎ ሕብረት ኣለዎ ማለት ካብ መስዋዕት ዝሳተፍ ካብ መስዋዕት ዝበልዕ ኩሉ ምስ መስዋዕት ሕብረት ሓድነት ኣለዎ ማለት ስለዚህ ሓደ እዩ ማለት እዩ ንቆርሶ ስጋን እቲ ንቆርሶ ሕብስትን እቲ ስጋን ሓደ እዩ እቲ ንባረኾ ጽዋን እቲ ደምንካ ሓደ ይብለና ኣሎ ማለት እዩ ልክ ከም ህዝቢ እስራኤል ምስ መስዋዕት ሓደ ከም ዝነበሩ ንሕና ምስ ንስውዖ እንታይ ንኸውን ሓደ ንኸውን ኩላትና ብዙሓት ከልና ብዙሓት ኣካላት ከልና ግን በቲ ስጋን በቲ ደምን ግን ክንደይ ንኸውን ሓደ ንኸውን ስለዚህ ኣብ መንጎና ሕብረት ዝህሉ ቤተክርስቲያን ክትህሉ ትኽእል ስጋው ደሙ የማንተ ዜና ጽቡቕ ጌር ገሊጽና ነይሩ ማለት እዩ ቤተክርስቲያን ሕብረት ክልዋ ዝኽእል ብስጋው ደሙ እዩ እቲ መጽሓፍ ቅዱስ ተጻሕፈ ከዓኒ ነታ ብስጋው ደሙ ሓደ ዝኾነት ቤተክርስቲያን ንዓ ትምህርቲ ክኸውን ወይ ከዓ ንዓ ንመጽናዕቲ ንዓ ንተግሳጽ ንትምህርቲ ክኸውን ተጻሕፈ መጽሓፍቲ ማለት ግን ነታ ብስጋው ደሙ ሓደ ዝኾነት ቤተክርስቲያን ማለት ነታ ካብ ስጋው ደሙ ወፃ ዘላ ኣይኮነን ነታ ብስጋው ደሙ ሓደ ዝኾነት ማለት ስለዚህ ከም ትልቅ አይሁድ ካብቲ መስዋዕት ክሳተፉ ከለዉ ወይ ከዓ ካብቲ መሰውኡ ክበልዑ ከለዉ መሰውኡ እንታይ ክኾኑ ነይሮም ሓደ ከም ዝኾኑ ንሕና እውን ክርስቲያን ካብቲ ናይ ክርስቶስ መኣዲ ክንሳተፍ ከልና ካብ ናይ ክርስቶስ ስጋን ደምን ክንቅበል ከልና እንታይ ንኸውን ማለት ሓደ ንኸውን ከምኡ እሞኸዳ እዚ ክብል ከለኹ ንጣዖታት እሞኸዳ እዚ ክብል ከለኹ ንጣዖታት ተሰውኦ ዝጠቅም ነገር ኣለዎ ድዩ ወይስ ጣዖት ዝጠቅም ነገር ኣለዎ ማለተይ ድዩ ኣይፋለይን እቲ ንኣሕዛብ ዝስውእዎ እቲ ኣሕዛብ ዝስውእዎ ነጋንንት በር ንኣምላኽ ኣይኮነን ዝስውኡ ንስኻትኩም ምስ ኣጋንንቲ ሕብረት ክህልወኩም ከኣይፈቱን እየ ስለዚ ልክ እቲ ኣሕዛብ ዝስውእዎ ነጋንንቲ ከም ዝስውእዎ እቶም ንእግዚኣብሔር ኢሎም ዝስውእዎ ከዓኒ ንመን ኢሎም ዝስውእ ንጎይታ ኢሎም ጽዋዕ ጎይታ ጽዋዕ ኣጋንንቲ ክትሰትዩ ኣይከኣለኩምን እዩ ካብ መኣዲ ጎይታን ካብ መኣዲ ኣጋንንቲ ትከኣለኩም እሞ ንጎይታ ንዓቕናዮ ንሕና ዶ ካብውን ንብርትዮ ማለት ንኣጋንንቲ ካቶም ኣሕዛብ ንጣዖት ከም ዝስውኡ እቶም ናይ ኣምላኽ ከዓ ንመን እዮም ዝስውኡ ንእግዚኣብሔር እዮም ዝስውኡ ማለት ስለዚ ካብቲ መኣዲ እግዚኣብሔር ክንበልዕ ከለና ምስ ክርስቶስን ምስቶም ምእመናንን ሓደ ንኸውን ማለት ብዙሓት ከልና ዓድን ስለንሕብ ዘለና እዩ ማለት ስለዚ እቲ ንቆርሶ እንጌራን እቲ ንባርኾ ጽዋዕን ምስ መን ሕብረት ዘለዎ ምስ ስጋ ክርስቶስ ምስ ደም ክርስቶስ ሕብረት ዘለዎ ማለት ስለዚ በዚ ንሕና ኩላትና ሓደ ንኸውን ዝብል ሓሳብ ካብቲ መኣዲ ናይ ኣሕዛብ ሳተፍ ካብ መኣዲ ጋንንቲ ከም ዝሳተፍ ካብቲ መኣዲ ናይቶም ክርስቲያን ሳተፍ ካብ መኣዲ ኣምላኽ ከም ዝሳተፍ ኣብ ሓደ ግዜ ከዓ ካብ መኣዲ ጎይታን ካብ መኣዲ ኣጋንንትን ክንሳተፍ ከም ዘይንኽእል ማለት እዩ ካብ መኣዲ ጎይታን ካብ መኣዲ ኣጋንንትን ብሓደ ግዜ ክንገብራ ይኽእልና እዚኣ ተሓሳብ ክውስኽ ሓሲበ ሕጂ እኮ ጭራሽ ታውቀ ሓሊፋ ስማዕ ኣለኹ ኣሕዋት ሄሎ ኣሎ ስማዕ ኣሎ
قال هو يسمع الله يسمع امين ابحو يكسمع صنيحو سمع صنيح قاتل دياكون قاتل سنة بقى شي قاتل لحن منابات بنيتورك زان ዝቕፅል ኣይመስለንን በቃ ያኽለኒ ይመስለኒ ናይ ቦታ ትምህርቲ ሓንቲ ክውስኽ ሓሲቦ እሞ ኔትወርክ ግን የሸገረ እዋ ቆረብ ቆራረፅ እንዲ ዘሎ ዲያቆን በቃ ደሓን ዲያቆን አቤል ወይ ወልደየሱስ ተኺልኩም ሓፍትና ፅሒፋ ደላሲ ዲፈረንስ ቢትዊን ናይ ንስሓን ናይ ቁርባን ኣለኹም ዶ ክልቲኡ ትብላ ኣላ እሞ ኣብ ታሕቲ ፅሒፋ ኣላ ክትምልሱላ ንዓ ከለኹም ነዛ ሓቱ እዚኣ ክትምልሳ ዲያቆን አቤል ወይ ካሰ ይቀበሉ ምን ሕቶ ቀጥሉ ዲያቆን አቤል አለሁን ወለ የስሓውና መልሱ ለዚያ ካልኦት ኣሕዋት እውን ሰላም በሉና እሞ ሰላም በሉና ቅድማ بفقرينا نبر تبدأ جوني كما يمسكون كل سلام ديو سلام جوني كما يمسها الرأي أبزز الله أمو اتفتصم زخونا سلام كرسان مسكولو خاتكم يخون نايبا حكي كابتا زاعت خوا صبوك علاتنا نسمعت عن هنا እግዚአብሔር ጸጋ ርዕሰ ጸጋ ይሃብኩም ከምዚልኩም ቲ ቃል እግዚአብሔር ብቁኑዕ መንገዲ ንሓድሕድና ክንላጥን ንሓድሕድና ክንመሃሃርን ነቲ ቃል እግዚአብሔር ድማ ናብ ኩሉ በብቲ ዘሎ ፕላትፎርም ክንመሓላለፍ ሰብ ካብ ዘየድሊ ኮንቱ ዝኾነ ዕላል ምርኢት ካልእን ተሰዊሩ ምስ እግዚአብሔር ከምስ ምግባርኩም ናይ ሓቂ ክተባባዕ ዘለዎ እዩ ብኡ መንፅር ድማ ከምኡ ዓይነት ዝግበር እናኣተኹ ንእሽተይ ታ ድፈልጣ በታ ዓቕሚ ሓሳብ የሳት የካፍል ማለት እዩ ኣብዛ ድበልኩም ብዛዕባ ቅዱስ ቁርባን ብሕፅር ዝበለ እቲ ዝበዝሐ ስለ ዝገለፅኩም ሞ ናይ ራሻ ኦርቶዶክስ ፓትርያርክ እንታይ ኢሎም ነይሮም መስለኩም ኣብቲ ናይ ኮሮና ግዜ ቤተ ክርስቲያን ክትዕፅያ ቅዳሴ ዝበሃል የለን ሰብ ምእካቡን ስለ ዘይግባእ ዝብል بكل عالم مستمحلالفه هلونا بيت كريستيان ابزي خبقع مالتي لهم مخنياتو بيت كريستيان نسغا ودمو تدالو سغا ودمو قدوس قربان دما نهلونا بيت كريستيان سلازصني هلونا نايتا بيت كريستيان مسرتا سغا ودمو سلازخونه اب كل غعزو منفساوي تلقونا ኣብ ኩሉ ናይ ምስጋና ናይ ጸሎት ናይ ማህሌት ስብሃትን ኣብጽሕና መጨረሽታ ናይ ኩሉ ጸሎትና መዛዘሚ ናይ ኩሉ ሚስጥራት መደምደሚ መንፈሳዊ ማህተም ቅዱስ ቁርባን እዩ ሚስጥረ ጥምቀት ሚስጥረ ተሓነበል تكليل نور لونا نخونه مس كريستوس حدا نخونلو مس كمانا زامسل دما افت حنت اكل ناي بيت كريستيان ፍጹም ዝኾነ ሕብረታዊ ሓድነት ስላሴያዊ ህይወት እንጥሬሉ እዩ ምክንያቱ ሚስጥረ ስላሴ በመንጽር ትምህርቲ ጥራሕ ዘይኮነስ ቤተ ክርስቲያን ወነዚ ሚስጥረ ስላሴ እዚ ተግባራዊ ትገብረሉ ሰለስተ ክን አካላት በሓደ መለኮት ሓደ ዝኾኑሉ ሓደ ከሎ ሰለስተ ከሎ ሓደ ተባሂሉ ኣዝዩ ርቁቕ ድበለ ዓሚቑን ሚስጥርን ነገረ ስላሴ ትምህረሉ ተግባራዊ ድማ ብስጋ ወደሙ ብዙሓት ክንስና ሓደ ንኾነሉ ኣብቲ ሓደ ርእሲ አካላት ኮይና ገሌና አዳው ገሌና አጋሩና ወለ ሐዋርያ ጳውሎስ በሚስጥር ዝተናገሮ ናይ ሓደ ሕድና ህልውና በዚ ቅዱስ ዝኾነ
መኣዲ ሕብረታዊ ሓድነት እንረኽበሉ ስለ ዝኾነ እቲ ነገረ ስላሴ ወይ ሚስጥረ ስላሴ ብተግባር ኣብ ነፍሲ ወከፍ ኣማኒ ክርስቲያን ይድፍፀም። ስለዚ ቅዱስ ቁርባን በዚ መንፅር ድማ ቤተ ክርስቲያን ቁርባናዊ ተባሂላ ትፅዋዕ። ቅዳሴ ቀዲሳ ስጋ ወደሙ ፈቲታ ምስቲ ሓንሳብ በዕለተ ዓርብ ዝተፈፀመ ናይ መጨረሽታን መደምደምታን ፍጹም መስዋእቲ ጎይታናን መድሓኒናን ኢየሱስ ክርስቶስ ዝገብረልና ውዕለት ምስኡ ፍጹም ሓድነት ዘለዎ ካብኡ እናቐድሐት ካብኡ እናቆረሰት እዚ ስጋ ክርስቶስ ይብልዑ እዚ ደም ክርስቶስ ይመስተዩ ህይወት ክትረኽቡ ይብለና። ስለዚ ቤተ ክርስቲያን ነዚ ሐዋርያዊ ተልእኮ ክርስቶስ ዝመስረቶ ሐዋርያቱን ብተግባር ዝፈጸምዎ ህልውናን ተግባር ናይ ቤተ ክርስቲያን ዝኾነ ቅዱስ ቁርባን እዩ። ስለዚ ድማ እዩ ቅዱስ ቁርባን ዘይቆርብ ወይ ካብኡ ዝተፈለየ ብኣካለ ስጋ ክህሉ ይኽእል ይኸውን ብመንፈሱ ግና ብሕልንኡ ዝሞተ ተባሂሉ ዝግለጽ። ስለዚ ህልውና ናትና ንሱ ስለ ዝኾነ ከምቲ ኣብ ዘፀኣት ዝገለጾ ቅዱስ ሊቀ ነቢያት ሙሴ ቅልጥፍ ቅልጥፍ እናበልኩም ብልዕዎ ከም ዝብሎ በቲ እዋን እቲ ፈርዖናውያን ኣሰሮም ዝስዕብሉ እቲ ጉዕዞ ድማ ግዜ ዘይህብ ኩሉ ግዜ ድልዋን ኮይኖም ክነብሩ ዝግብኦም ነዊሕ ጉዕዞ ድማ ዝተዳለወ ጉዕዞ ስለ ዘለዎም ቅልጥፍ ቅልጥፍ ኢልኩም ብልዕዎ ብሎም። ስለዚ ንሕና እውን ኣብዚ መንፈሳዊ ምቅድዳም ዝበዝሖ ፀላእ ሰናያት ድማ ብቅድሚት ብድሕሪት ዘሸግረሉ ዘሎ ግዜ እቲ ስምዒት ስጋና ንገትአሉ ንገዛእ ርእስና ንቆፃፀረሉ ብመንፈሳዊ ኣእምሮ ብመንፈሳዊ ሕልና ነገረ ሰማይ እናሓስበሉ ዝኽእለና ቅዱስ ቁርባን እዩ። ስለዚ በዚ መንፅር እዚ እዚ ኩሉ ክበሃል ዝፀንሐ መደምደምታ ኩሉ ስለ ዝኾነ ድማ እዩ ናይ ሚስጥራት ሚስጥር ተባሂሉ ቅዱስ ቁርባን ዝግለጽ። ስለዚ እቲ ዝበልናዮ ናይ ብሓቂ ቁኑዕ ትምህርቲ ናይ ቤተ ክርስቲያን ትምህርቲ እሞ ኩልና ነቲ ዝተነግረ ኣብ ልብና ይሕድረልና። ክብረት ይሃበለይ ሳኽብል ኢለ እየ። እሺ ሕረ ካልኣይ ተስማዐልና ካለ ሰናይ ጆኒ ሓውና ማለት እዩ ወይ ኣቦና ዳህን ዘይፈና ካ ክንኸውን ሽትፅቡቅ ኣሕዋት ኣጆኹም ሓውኹም ኣቦና ኣይኮንኩን ከማኹም ናይ ቤት ትምህርቲ ሰንበት ኣገልጋሊ እየ ብኸም ነቲ ቅዱስ መንፈሳዊ ዕላማ ዘኩልክ እምበር ክብሪ ሃብኩም ክብሪ ስላዝሃብኩምኒ። እሺ ቴንክ ዩ ሰላም ሰላም ከመይ ኣምሲኹም ኩላትኩም ደሓን ኣምሲኹም? ሰላም ሰላም ካልእ ዓመትኩም ሰላም ኣምላኽ ንዓኹም ይኹን። ኩላትኩም ደቂ ኦርቶዶክስ ተዋህዶ ቤተ ክርስቲያን ኣሕዋተይ ከመይ ኣለኹም? ኣመንቲ ኣፍቀርቲ ኣዴና ቅድስቲ ድንግል ማርያም ወላዲተ ኣምላክ ፅዮን ኣዴና ኣፍቀርቲ ኩሎም ቅዱሳን መላእክት ነቢያት ሃዋርያት ሰማዕታን ጻድቃን በረከቶም ረድኤቶም ኣይፈለየና። በረከት ናይ ኣዴና ቅድስቲ ኣርሴማ ኣይፈለየና። በረከት ናይ ቅዱሳን ኣቦታትና ኣብርሃም ይስሐቅ ወያዕቆብ ኣይፈለየና። እምበርከስ ከምዚ ክትብልዎ ፀናሕኩም ኩሉ እኳ ፅቡቅ ገሊፅኩም ኢኹም ኣነ እኳ ሕጂ እኳ ካባኹም ክመሃር እምበር ዝምልኦ ወይ ዘብሎ የብለይን። ግን እቲ ሰላምታ ክብለኩም ስለ ዘለኒ ሰላም ኣምላኽ ምስ ኩላትና ይኹን። እግዚኣብሔር ኣምላኽ ከዓ ምስጢሩን ጥበቡን ይግለፀልና። 30 ሚእቲ ከዓበት ክንፈርየሉ ከዓ እግዚኣብሔር ኣምላኽ ቅዱስ ፈቃድ ይኹን። ናባኹም ክብለ ኣነ ክሰሚዐ ክመሃር እየ ካባኹም። እሺ ቃል ሂወት የስማዕና ኣሕዋት ኩላኹም ሰማዕና ከዓ ፅላት ልቦና ናይ ፃሕፈልና እግዚኣብሔር ኣምላኽና ሓፍትና እንተልያ ወይ ሓወይታ ዳሓተተት ወፅያ ከይትኸውን ዳ ተሕቱ ዝነበረት ንምትንካፍ ሕቶናታ ናይ ንስሓን ናይ ቁርባን ፍልዩ ይመስለኒ ነይሩ።
حجي فلليو إلنا كوا فلاليوم كوا تزيك ألا أنت يجن قدم قدس قربان أنت يلينا ينسح خنوسد بيت كريستيانات الزنا ينسح وسيدنا أنتينا متاع قدسون سيزنا أبز حواتنا خمرنا زم سوي أنت يدل نيرو كقدام يكون دوس عصر تحدا أو عشران شومون تنزل زلوا بزعواتنا قويتها سجان دمن بحفشة قدمي زلون بزعواتنا قويتها سجان دمن ناقل شفت 20 شوعة مس حن تايبل عندما يكون توس مراف 10 حدا في 20 شوعة نحجر ما كي تجبؤ أنا زحفت زي زبالة نزت وازي زساتية ما أنت زجان قويتان من عنا يسوع كرسوس هاش عب جزية فردي يمرمر بو 20 شو مونتن كيدو شو خان تايبلنا زي 20 شوعة 20 شو مونتن حجي سبر وسو مرميرون أنت يهون كابز حبست أزي يبلع انت يا زل حجي مالتي قدمي قدس قربان موسادنا حجي ساب روسم مرميرون أنتيهون كابز حبست أزي يبلع ولا كاهن كمان يدو كحساب كله انتي تنسيحكم وسروا تزيكونا كنت تزي وسركم أنا خاب حياتكم حصوا بيه دابل كل زي كلمة نافت القربان أنا المهابو يدو تحسي بيو استايز قبل مالتي انتي تنسيحنا نتيهنا نكون وسدو زلنا يو تقدس قربان حاتياتنا تنازيزنا نسحاتينا نسحة مالت انتي مالتي ونت زقبرنا يا حاتيات بدل كم زغونو حاتياتن بدل مالتي أبسا وحاتياتن زلو كلتيو فريقنا زقبرنا بدل أبسا مالتي تقاقينا ونسحاتنا يا خانا حاتياتنا زخلتيو تنازيزنا كأننا نودينا قدس قربان كنوسر كم زلنا اجي كي تقبأنا دحر قدس نسحنا خي وسدنا كأنه أخي بدأنا توصينا جن بمتاعي أفتفرد جزء كن مرمرينا مالتي كن حتى هنا بزنا جرزي كن حتى هنا فردونا أو جزار سنانا متعلنا مالتي جي كي تجبؤ زوسل زبلو زلو حج انتايو كي تنسحه كي نسحه زوسل أفتنا يدمنا يقولنا من حين يسكرسوس يزعجب زلو يلو هاري باولوس يغلنا له مال أختنا جيرنا له عندما يكون توس 10 عادة 20 شوعة 20 شومون تنزلوا توستات بحطر زبالة استرفنت اللقاء تسكملون صبوا لكم والله عليه هو أنا هقر فوكم يا حوات بروح ليتي قبر الناس على توجي أبير أملاخنا زخبر نستمز ترى ساعاتي وتناي ورخنا يقدسلنا بقى وخلهم ما أصورنا ده عندي أكون صلاة غيركم مسينا عندي نخلاتنا خلنا ده عن صلاة غيركم أصورنا دي أكون ميران صلاة غيركم قلنا نسبسب أكون مجزي أبير دوكم زبلنا ده حسبنا قطنا الله سبنا ثنان بتمرت مسكالنا معتب بسم أب وولد ومنفس قدوس هذا أملاك آمين بسم أب وولد ومنفس قدوس هذا أملاك بسم أب وولد ومنفس قدوس هذا أملاك آمين زيهير أملاكنا زمهرنا زقسطنا نقالو نخنم مهار حلينا أغنيعو ناب قالو زادت كهنا زيهير أملاكنا زخبرنا سمسكنا يهون كلهم قدسانا زيهير أدينا قدسنا مريم كلهم ملاخت معروقهم كلهم قدسانون كم زيهير زخبروا من زهبوا من زخبر يخونوا يستمسكنون يخونوا زيهير أملاكنا ساعات نايم عالتي زبارخ لنا استرفه ساعات يوتنون ساعات نايلتي ساعات نايم عالتون يبارخ لنا زيهير أملاكنا قعزنا قعز قدسان فصاميناون فصام قدسان قبرنا زيهير أملاكنا قدس فؤاد يخوننا أموداتاون نو هابي بركانو لابي زبل دمص خسمعنا قدس فؤاد يخوننا كم زبز سبسبنا افتازي تحلف سماوات يروساليم بيتون كسبسبنا قدس فؤاد يخوننا ناي حالوانا ملائكتي ناي كلهم قدسان ترادنتن ابس كل هيوتنا يفلينا እግዚአብሔር አምላክና ከምቲ ንኩሎም ቅዱሳን ዝረድኦም ረዲኡ ፍጻሜ ህይወትና ከጸብቀልና ቅዱስ ፈቃድ ይኹነልና አቡነ ዘበሰማያት አሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወኅድግ ለነ አበሳነ ወጌጋየነ
كما نهناني نهدك لزأبس لنا إثابة أن نجيو سمسوت ألا أدهنن وبلاهن كل كوي اسم زياك يث منقست هاي لو سبات العالم عالم بسلام قدوس جبريل ملاك أو زيتي مريم سلام لك دنقل وهلناك ودنقل وسقاك مجيا بيرز أو سلام لك بروك أنتي مانجستو بروك فريكرس تفسي بسيط وملا تتقى እግዚአብሔር مثلك سالي وصلي مهرات وانتي أنا بقول لك ኢየሱስ ክርስቶስ أتلاول لهم فاس قدوس العالم والعالم أنا وقذاتي ولا تفرم لمدن ما هتقلنا بجحل እግዚአብሔር شبال والحواس بوليتي شي آمين نكو حسن يغلل الله ولو نخلاتكم كأننا حوي نكو عدا حمد